ሰላም ሰላም ብሓበራ፣ ኣነ ተስፋ ጋብር ካብ ስዊዘርላንድ እየ። ከመይ ኣምሲኹም? ከመይ ቀኒኹም? ከመይ ኣለኹም ክብል እፈቱ። መርሓባ መርሓባ። ተስፋ ጋብር። ክንጅምር ላይቭ ኦልሬዲ ኣቲና ኣለና። ሰላም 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 ንኩልኩም ኣብዚ ምሳና ኣብዚ ናይ ዙም ዘለኹም ይኹን ከምኡውን ነቶም ብፌስቡክ ትከታተሉና። ሎሚ እውን እቲ ሰሙናዊ ሰሚናርና ልክዕ ከምቲ ኣብ ዝሓለፈ ሰሙናት ከነቕርቦ ዝቐነና ሎሚ እውን ኣረኣእያ ሰልፊ ዲሞክራሲ ህዝቢ ኤርትራ ኣብ ቀርኒ ኣፍሪቃን ኤርትራን ኣንጸላልዩ ዘሎ ምዕባሌታት ብዝብል ኣርእስቲ ክቡር ጋሻና ኣቶ ተስፋይ ወልደሚካኤል ደጊጋ ክኸውን እዩ፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ክቡር ጋሻና ኣቶ ተስፋይ እንኳዕ ብደሓን መጻእካ። መጀመርያ እንኳዕ ደሓን ጸናሕኩም። የቐንየለይ ኣሚና፣ የቐንየለይ። Thank you. تفضل ግርማይ፣ ፈታ ማይክ። سيداتي سادتي، أهلا وسهلا بكم وبضيف هذه السمينار المناضل تسفاي ولد ميكائيل دقيقة، رئيس حزب الشعب الديمقراطي الإريتري، المتحدث الرئيسي لهذا السمينار بعنوان الوضع الأفريقي وتطوراته وتداعياته على المنطقة وعلى إريتريا. فمرة أخرى نشكر المناضل تسفاي على قبول الدعوة، وله المنصة والمايك أعيده إلى إدارة هذه الأمسية، الأستاذ أمين. شكرا شكرا أستاذ ግርማይ። ከምቲ ኣቐዲመ ዝገለጽክዎ እቲ ኣርእስቲ ልክዕ ንዳርጋ ኣርባዕተ ሰሙን ዝኸውን ሒዝናዮ ክንከይድ ጸኒሕና። ዝተፈላለየ ውድባት እንዳምጻእና ኣገዳስነት ናይቲ ህሉው ኩነታት ካብ ግዜ ናብ ግዜ እናማዕበለ ዝኸይድ ዘሎ፣ ብዛዕባ እዚ ኩነታት እዚ ከዓኒ ዘሎ ኣረኣእያ ናይተን ውድባትና ይኹን ንሕና ነንሕድሕድና እውን ይህን ምሂን እናበልና ነቲ ዝገጥመና ዘሎ ኩነታትን ነቲ ነካይዶ ዘለና ቃልሲ እውን ኣብ ጽቡቕ መዕርፎ ንኸነብጽሖ ሓጋዚ ክኸውን ዝኽእል ሓሳባትን ርእይቶታትን ካብ ኩሎም ተቓለስቲ ሒዝናልኩም ነቐርብ ኣለና። ከምቲ ኣቐዲመ ዝገለጽክዎ ጋሻና ክቡር ተስፋይ ደጊጋ ኣቦ ወንበር ሰልፊ ህዝቢ ዲሞክራሲ ኤርትራ እዩ። መድረኽ ንዓኻ፣ እንኳዕ ደሓን መጻእካ ተስፋይ። ሕራይ የቐንየለይ ሓው ኣሚኖ ምምሕዳር ከኣ። መጀመርያ ሰላምታ እናቕረብኩ ነዚ ዝገበርኩምልና ዕድመ ንዘተ ንሓባራዊ ንቕሓት ምስጋናይ ከቕርብ እፈቱ። Thank you. ምስኡ ተሓሒዘ ድማ ኣብዚ ኣኼባ እዚ ተረኺቦም ንዘለዉ ተሳተፍቲ ሰላምታ የቕርብ። ጽቡቕ መዓልቲ፣ ጽቡቕ ምሸት ይግበረልና። ቅድሚ ናብቲ ቀንዲ ኣርእስትና ምእታወይ ከኣ እዚ ሒዝናዮ ዘለና ቅነ፣ ቅነ ረመዳን ምዃኑ፣ እንቋዕ ናብዚ ቅነ እዚ ቅነ ረመዳን ኣብጽሓና። ንምእመናን ምስልምና ከኣ ሰላም ዝጽውዕ፣ ዓወት ዝዕድም ጾም ክኸውን ኣብ ጸሎትኩምን ጾምኩምን ዓወት ክትረኽቡ ምነ። ምስኡ ተሓሒዘ እዚ ናይ ሎሚ ጾመ ረመዳን ምስ ጾመ ኣርባዓ ናይ ክርስትያን እውን ተተሓሒዙ መጺኡ ዘሎ። ናይ ክርስትና ጸወምቲ ጾመ ኣርባዓ እውን ዳርጋ ተፋሪቑ ዘሎ ቅነ ጾም። እዚ እውን ከምኡ ንሰላምን ንዓወትን ከብጽሓና ሰናይ ምንዮተይ ከቐድም እፈቱ። ካብዚ ቀጺለ እቲ ኣረኣእያ ሰልፊ ዴሞክራሲ ህዝቢ ኤርትራ ኣብ ቀርኒ ኣፍሪቃን ኤርትራን ኣንጸላልዩ ዘሎ ምዕባሌታት ናብ ዝብል ነጥቢ ክኣቱ እየ። ምናልባት ምትርጓም ዘድልዮ ከይከውን ጠጠው ክብል ይኽእል እየ። أولا أشكر الغرفة والقائمين عليها على هذه الدعوة الكريمة، كما أشكر جميع المتابعين في الغرفة وعبر وسائل أخرى. وأيضا باعتبار هذا الأسبوع هو الأسبوع الأول من شهر رمضان، فبالتالي أقول رمضان كريم لكل الإخوة المسلمين، كما رمضان هذه العام يأتي متزامنا مع صيام للمسيحيين أيضا، فبالتالي أتمنى أن يجعله الله عيد رمضان وصيام يستحب لنا السلام والبركة. وبعد أن قولي هذا أدخل في موضوع هذه الأمسية، ألا وهو الوضع الأفريقي الحساس وتداعياته ورؤيانا وتقييمنا كحزب. تفضل أستاذ ተስፋይ። እሺ፣ ናብቲ ትሕዝቶ ናይቲ ጉዳይ ብቐጥታ ንኽኣቱ፣ እተን ንሎሚ ምሸት ቀሪበየን ዘለኹ ትሕዝቶ ናይዚ ርኽክብ እዚ ብመሰረት እቲ ዕድመ ከምቲ ርእስቲ ዝጽውዖ፣ እተን ቀንዲ ቀንዲ ኢለ ዝሓሰብክወን ሓንቲ ንባዕሉ ህልዊ ምዕባሌታት ቀርኒ ኣፍሪቃን ከባቢኡን፣ ካልኣይ ከኣ እቲ ብቐጥታ ንዓና ክትንክፈና ዝጸንሐ እዚ 2 ዓመት እውን ዘሻቐለና ዳርጋ ኣብ ኢትዮጵያ ዝተባርዐ ኣሕላቒ ውግእን መርገጺታት ሰልፊ ዴሞክራሲ ህዝቢ ኤርትራን፣ ሳልሳይ ከኣ ንሕና ከም ደንበ ተቓውሞ ኣብ ክሊ እዚ ሃለዋት እዚ እንታይ እዩ ዝጥለብ ካባና ንዝብል ደንበ ተቓውሞን ጉዕዞ ሓባራዊ ስራሕን ዝብል ኣርእስታት ሒዘ እየ ቀሪበ ዘለኹ። طبعا كما هو واضح في العنوان، والعنوان الذي دعوت أن أتحدث فيه هو الوضع الأفريقي الذي عانينا منه كثيرا. فكمدخل حأتناول هذا الموضوع عبر ثلاثة محاور رئيسية. الأول هو الوضع الراهن في القرن الأفريقي، ثم الجانب الآخر والذي يعنينا والذي عانينا منه كثيرا، وهي الحرب الإثيوبية المدمرة ومواقفنا وتقييمنا لها. والمحور الثالث هو المقاومة الأريترية ومسيرة الوحدة ومسيرة العمل الجماعي. ናብቲ ቀዳማይ ነጥቢ ክሓልፍ፣ ቀርኒ ኣፍሪቃን ከባቢኡን ኣብ ትሕቲ ዝብል ኣርእስቲ ኣቐሚጠ ኣለኹ ማለት እዩ። እዚ ኣርእስቲ እዚ ከምቲ ሓው ኣሚኖ ክጠቕሶ ዝጸንሐ ብዙሓት ቅድመይ ብሰፊሑን ብዝርዝሩን ዝተዛረብሉ ስለ ዝኾነ ኣብዚ ንብዙሓት ሓድሽ ዘይኮነ ጉዳያት ክመጽእ ይኽእል እዩ። ወይ እውን እቲ ቀንዲ ቀንዲ ነጥብታት እየ ከተኩር ኣብዚ ጉዳይ እዚ ደልየ ዘለኹ። ሃገራት ቀርኒ ኣፍሪቃ መጀመርያ ክንብል ከለና መን ኢና፣ ኣየኖት ኢና ኢልና ኢና ክንጅምር ማለት እዩ። ስለዚ እተን ብቐጥታ ዝምልከተን ሓሙሽተ ዓድታት ኣለዋ። እተን ከም ነፃ ኣህጉራዊ ተፈላጥነት ዝረኸባ ኤርትራ፣ ኢትዮጵያ፣ ጅቡቲ፣ ሶማልያ ኣለዋ። ከምኡ እውን ናይ ዲፋክቶ ናፅነት እተሰላስል ዘላ ሶማሊላንድ ኣላ። እታ ዝዓበየ ሓውሲ ደሴት ናይ ዓለም ዝበሃል ሓደ ካብቲ ዓበይቲ ሓውሲ ደሴታት ማለት ብራብዓይ ደረጃ ዝፍለጥ ሓውሲ ደሴት እዚ ቀርኒ ኣፍሪቃ ምዃኑ ዓብዪ ቦታ እዩ። ብዙሕ ህዝቢ ዝነብሮ እዩ። ዓባይ ቀርኒ ኣፍሪቃ ክንርኢ ከለና ብምልእታ ድማ እንኮላይ ሱዳን፣ ኬንያ፣ ደቡብ ሱዳን፣ ኡጋንዳ ዘጠቓለለ፣ ከም ሃገራት ነዚአን ዘጠቓለለ 10 ሃገራት ዳርጋ ዘጠቓለለ ሃለዋት ኢና ንትንክፍ ዘለና ማለት እዩ። ክቐጽል ዶ? ቀጽል ሕራይ። ፍሉጥ እዚአን ሃገራት እዚኣተን ኣበየናይ ቦታ ክንብል ከለና ነቲ ጂኦ ስትራቴጂያዊ ቦታ ዝበሃል ማለት ምቕማጥና ንተራና ኣብ ዓለም፣ ተራና ኣብ ህልዊ ኩነታት ይውስኖ ስለ ዝኾነ፣ ዳርጋ ኣገዳስነት ናይዚ ቦታ እዚ ካብ ንሰምዕ ነዊሕ ኮይኑ እዩ። መጀመርያ ፕሮግራም ናይ ተጋድሎ ሓርነት ኤርትራ ብ1971 ዝወፀ ክንርኢ ከለና ኣገዳስነት ናይዚ ቦታ እዚ ናይ ኤርትራ ብፍላይ ከዓ ይጠቅስ እዩ። ምክንያቱ ብ1869 ስዌዝ ካናል ድሕሪ ምኽፋቱ፣ ኤርትራ ኣብ መንጎ ስዌዝ ካናልን ኣብ መንጎ ባብ ኤል መንደብን ሓደ ሰፊሕ ስትራቴጂያዊ ቦታ እትሕዝ ሃገር እያ ኢልና እንዛረበሉ ስለ ዝኾነ፣ እዚ ቦታ እዚ ንባዕሉ ድሕሪ ስዌዝ ካናል ምኽፋቱ ንሃገራት ብማእከላይ ምብራቕ ኤውሮጳ፣ ንሃገራት ኤውሮጳ ብማእከላይ ባሕሪ ኣቢሉ፣ ንሃገራት ማእከላይ ምብራቕ፣ ንምብራቕ ኣፍሪቃ፣ ንህንዳዊ ውቅያኖስ ክንዩ ዘራኽብ እቲ ጂኦ ስትራቴጂያዊ ቦታ ምዃኑ፣ እዚ ቦታ እዚ ድማ ንዓለም ዝስሕብ ምዃኑ ይግለጽ እዩ ማለት እዩ። ኦኬ። أوكي. طبعا، في البداية حأتناول دول القرن الأفريقية، وكما ذكر الأخ أمين، هذا الموضوع طبعا تحدثوا كثار من قبلي حول هذا الموضوع، فبالتالي سوف لا يكون عندي يعني معلومات جديدة أضيفها إلى ما قاله، ولكن للذكر أنه من هي دول القرن الأفريقي؟ دول القرن الأفريقي الرئيسية هي خمسة دول، وهي إريتريا، جيبوتي، والصومال، وإثيوبيا، وأرض الصومال. ولكن إذا تحدثنا عن القرن الأفريقي الأكبر، والذي هو يعتبر أنه رابع أكبر أو أحد أربعة أكبر شبه جزيرة في العالم، وهو يضم جمهورية السودان وجنوب السودان وكينيا وأوغندا ومصر. وأيضا طبعا كثيرا تحدثنا عن، يعني، كثيرا نتحدث عن أهمية هذه المنطقة ووقوع دولتنا الفتية في هذا الموقع، وهذا ليس هو جديد. حتى في برنامج جبهة تحرير إريتريا في المؤتمر الوطني لعام 1971 تحدثت الجبهة بأهمية هذه المنطقة وأخذ موضوع التحليل بخصوص هذه المنطقة كان حاضرا والاهتمام به. ولكن أهمية هذه المنطقة يعني تزداد من وقت لآخر. وإذا رجعنا إلى التاريخ، زاد أهمية وقوع هذه المنطقة واستراتيجيتها بعد افتتاح قناة السويس في عام 1869، لأنه أصبح يربط دول شرق آسيا والشرق الأوسط وأوروبا والمحيط الهندي والبحر الأبيض المتوسط، فبالتالي أصبح محط أنظار وأطماع لكثير من الدول، سواء كانت دول بعيدة أو قريبة، نظرا لأهميته الجيوسياسي. ነዚ ጉዳይ እዚ ብዝምልከት ዳርጋ መላእ ዓለም፣ መላእ ኢንስቲትዩሽንስ መጽናዕትታት ዝገብረሉ እዩ ክንብል ንኽእል ኢና። ሕጂ ሓደ ካብቲ ዓበይቲ መጽናዕትታት፣ ሓደ ቲንክ ታንክ ዝበሃል ወይ መመንጨዊ ሓሳብ ናይ መጽናዕቲ ኣህጉራዊ ዝምድናታት ናይ ሆላንድ ብሕጂ ብ2021 ኣብ ዝገበሮ መጽናዕቲ፣ እዚ ቦታ እዚ ሲ እታ መስመር ናይ ቀይሕ ባሕሪ ካብ 10 ክሳብ 20 ካብ ሚእቲ ናይ ሙሉእ ዓለም ንግድ ብኣኣ እዩ ዝሓልፍ ኢሉ ቀሚጥዎ ኣሎ። ኣብ መዓልቲ ክሳብ 6 ሚልዮን በርሚል ነዳዲ ንመዓልቲ በዛ መንገዲ እዚኣ እዩ ዝሓልፍ ክብል ኣቐሚጡ ኣሎ እዚ መፅናዕቲ እዚ ማለት እዩ። ኣገዳስነቱ ክሳብ ክንደይ የርእየና ኣሎ ማለት እዩ። በቲ ካልእ ሸነኽ እቲ ቦታ ኣህጉራዊ ድህቦ ዝስሕብ ምዃኑ ካብ ጥንቲ ክሳብ ሕጂ ናይ ደገ ሓይልታት ኣትኩሮ ንርእየሉ ኢና። ወታደራዊ፣ ኢኮኖሚያዊ፣ ፀጥታዊ ኣትኩሮ ዝስሕብ ምዃኑ እቲ ድልየት ናይ ሃገራት ኤውሮጳ፣ ናይ ሃገራት ማእከላይ ምብራቕ፣ ናይ ሃገራት ኣስያ፣ ናይ ሰሜን ኣሜሪካ ኣብዚ ቦታ እዚ ቀጥታዊ ህላዌ ኣለወን። ዳርጋ መላእ ዓለም ኣሎ ማለት እዩ። ንኣብነታት ክንጠቅስ እንተኮይንና ፈረንሳን እንግሊዝን ጥልያንን ከም ሓይልታት መግዛእቲ ኣብኡ ዝፀንሓን ኣብዚ ዞና እዚ ምቅሊተን ዘለወንን እዩ። ብተወሳኺ ኣሜሪካ፣ ቻይና፣ ጃፓን፣ ሕቡራት ኤሚሬትስ፣ ቀጠር፣ ከምኡ እውን ቱርኪ፣ ኢራን፣ ሩስያ ንህላዌን ምቁፅፃርን ዝወዳደራሉ ቦታ ምዃኑ ይረአ ኣሎ ማለት እዩ። እዚ ጉዳይ እዚ ብሰብኣውን ብዲፕሎማስያውን መዳይ ከይተረፈ ዝስራሓሉ ቦታ እዩ። ንኣብነት ኣብ ጅቡቲ ጥራሕ እንድሕር ወሲድና ሓሙሽተ ወታደራዊ መደበራት ኣሎ። ወታደራዊ መደበራት ናይ ፈረንሳ፣ ናይ ኣሜሪካ፣ ናይ ጣልያን፣ ናይ ጃፓን፣ ናይ ቻይና። ስለዚ እዚ ቦታ እዚ ብሓፈሽኡ እዚ ቀርኒ ኣፍሪቃ ንኣህጉራዊ ኣድህቦ ዝስሕብ ስለ ዝኾነ ካብ ናይ ኣህጉራዊ ጽልዋ ነፃ ክንከውን ኣይንኽእልን ኢና ዝበሃል ማለት እዩ። ኦኬ። طبعا هذه المنطقة كما أسلفت ذكره، يعني هي منطقة مهمة واستراتيجية، وذلك لعدة أسباب، فلذلك تتواجد فيها كثير من الدول وتقوم دراسات في مختلف مراكز الدراسات العالمية، القيام بدراسات وبحوث حول هذه المنطقة. وفقا لمركز دراسات العلاقات الدولية والمؤسسة الفكرية الهولندية لعام 2021، تمر عبر هذه المنطقة من 10 إلى 20% من التجارة الدولية، وحوالي 6 مليون برميل من البترول من دول الخليج يوميا. فهذه تجعلها منطقة حساسة ومنطقة تنافس محمومة لكثير من الدول، وكانت هذه المنطقة محل أطماع القوى الدولية منذ زمن بعيد وحتى اليوم لأهميتها الاقتصادية والأمنية، وكانت توجد فيها من قبل دول مثل فرنسا ودول أخرى من دول آسيا ودول أخرى من أوروبية، والآن أيضا توجد فيها دول آسيوية وشرق أوسطية، ودول جنوب شرق آسيا وشمال أمريكا. والآن أيضا، يعني، التنافس في هذه المنطقة، يعني، وصلت ذروتها ولم تنتهي حتى الآن، وأيضا يوجد لاعبين أخر داخلين في هذه المنطقة. في جيبوتي لوحدها توجد هناك خمسة قواعد لدول أوروبية مختلفة وبأحجام مختلفة وبتواجد، يعني، يكاد يكون متنافس، إن لم يكن متصارع. እቲ ኣገዳሲ ነጥቢ ካልእ ክንሪኦ ንኽእል ኣብዚ እንታይ እዩ? ኣህዛብ ናይዚ ዞባ እዚ ብመበቆላዊ ሃይማኖታዊ ብዙሕነት ኣለዎ። እዚ ናይ ግዳም ከፋፊልካ ንምግዛእ ከዓ ሓጋዚ ዝኸውን ማለት እዩ። ብኻልእ ሸነኽ እቶም ቦታዊ ሓይልታት፣ ቦታዊ ፖለቲካዊ ሓይልታት ምስ ኣህጉራዊ ሓይልታት ኣብ ዝገብርዎ ዝምድና ነቲ ኣህጉራዊ ሓይሊ ሚዛን ናበይ ገጹ የዛዙ ወይ ይመርሕ እውን ጸላዊ ተራ ክህልዎ ይኽእል እዩ ማለት እዩ። ስለዚ ማዕሪኡ ቦታዊ ፖለቲካን ናይ ፖለቲካዊ ሓይልታት ነቲ ብወጻኢ ዘሎ ኣትኩሮ ተጠቒሙ ንወሽጣዊ ምቁጽጻር ክጥቀመሉ ስለ ዝፍትን ከዓ እቲ ዞና ኣብ ቀጻሊ ሽግርን ምንቋትን ውግኣትን ይነብር እዩ ማለት እዩ። ስለዚ ውሽጣዊ ፖለቲካ ብግዳም ይጽሎ፣ ናይ ግዳም ውድድራት ድማ ብመሰረት ውሽጣዊ ፖለቲካ ክስራዕ ዝከኣል ተኽእሎ ኣሎ። ንዓና ዘገድሰና ሕጂ እንታይ እዩ? እዚ ጉዳይ እዚ ከም ሓፈሻዊ መበገሲ ወሲድና ኤርትራ ንሕና ኣብ ክሊ ከም ዝኣመሰለ ኩነታት እንታይ ይመስል፣ ኣብ ቀርኒ ኣፍሪቃ ከመይ እዩ ናይ ኤርትራ ኩነታት ክንርኢ የድልየና ማለት እዩ። شعوب المنطقة تزخر بالتنوع العرقي والديني، مما يسهل للقوى الخارجية لاستخدام سياسة فرق تسد، والسياسة المحلية والقوى السياسية الوطنية أيضا تتأثر من السياسات الخارجية التي تتناوب عليها، وهذه تزيد من حدة الصراعات فيما بينها وينعكس سلبا على الاستقرار، ويجر المنطقة إلى حروب داخلية فيما بينها. فبالتالي هي قوة سياسية تتأثر بقوة خارجية نتيجة تواجدها في هذه المنطقة ونتيجة استخدامها كل وسائل التفرقة لكي تحقق مصالحها. وكل ما يهمنا في هذا الأمر هو أين وضع إريتريا وكيف وضع إريتريا في ظل هذا الوضع الخارجي الذي يؤثر على القوة الوطنية الداخلية وتوجهاتها وصراعاتها البينية. ሕጂ እታ ንዓና ትምልከተና፣ ከምቲ ኣርእስቲ ዝብሎ ከዓኒ፣ ሰልፊ ዴሞክራሲ ህዝቢ ኤርትራ መርገጻቱ ኣብዚ ኩነታት እዚ ብኸመይ ይስራዕ ክንርኢ እንድሕር ኮይና፣ ናይ ኤርትራ ቦታ ኣብ ቀርኒ ኣፍሪቃ ምርኣይ፣ ከም ተቐዲመ ዝበልክዎ፣ ኣብ መንጎ ስዌዝ ካናልን ባብ ኤል መንደብን ክሳብ 1000 ኪሎ ሜተር ዝዝርጋሕ ዓቢ ስፍሓት ገምገም ባሕሪ ትሕዝ ምዃና፣ ኣብ ታሪኽ ናይ ኣህጉራዊ ሓይልታት ተገዳስነት ዝስሕብ ሃለዋት ጸኒሕዋ እዩ ማለት እዩ። ንሓያሎ ግዳማዊ ምቁጽጻር ዝተቓልዐት ምንባራ ከኣ ይግለጽ እዩ። ኣፍ ደገ ናብ ኣፍሪቃ መእተዊ ዝኾነትሉ ግዜ እውን ነይራ ኣብ ታሪኽ ማለት እዩ። ስለዚ እዚ ብሓደ ሸነኽ ኣሎ። ካልኣይ፣ እቲ ናይ ኤርትራ ኣተሃላልዋ ኣብ ጥቕሚ ዝወዓለ ይኹን ወይስ ዕቑር ሃብቲ ኣብቲ ከባቢ ኣሎ እዩ ማለት እዩ። ኣብ ኤርትራ ይኹን ኣብ ከባቢኡ ሲ ዕቑር ይኹን ኣብ ጥቕሚ ወይስ ኣብ ጥቕሚ ይውዓል፣ ናይ ነዳዲ ድዩ፣ ናይ ማዕድን ድዩ፣ ናይ ባሕሪ ሃብቲ ድዩ፣ ናይ መሬት ሃብቲ ዝርከቦ ኣብቲ ከባቢ ስለ ዘሎ፣ እዚ ጉዳይ እዚ ንወታደራዊ ተጠቃምነት ናይ ኣህጉራዊ ውድድራት ምዃኑ ርኡይ ኮይኑ ጸኒሑ እዩ። ዋላ ንወታደራዊ ተጠቃምነት ትድለ ምንባራሲ ኣብነት ኣለና እዩ። መደበር ቃኘው ስቴሽን ናይ ኣሜሪካ ዝፍለጥ ናይ ምጽንጻን ወታደራዊ መደበር ኣብ ኤርትራ ማእከሉ ገይሩ ክሳብ ናብ ርሑቕ ኣስያ ዝቆጻጸረሉ ዝነበረ መደበር ክትከውን ዝተመርጸትሉ ምኽንያታት እቲ ጂኦስትራቴጂያዊ ኣቀማምጣ እንተዘይኮይኑ ካልእ ምኽንያት ክኸውን ኣይኽእልን እዩ ማለት። እዚ ግን ብኡ ኣቢሉ እቲ ልዕልና ናይ ጂኦግራፊካዊ ኣቀማምጣ፣ ናይ ጂኦስትራቴጂ ኣቀማምጣ ናይ ኤርትራ ንማሕበራዊ ጽቕጠት ኣብ ልዕሊኣ ክወርድ ጸዋዒ ኮይኑ በቲ ሓደ ሸነኽ ማለት እዩ። ስለዚ እንታይ እዩ? ኦኬ፣ እዚ ጂኦስትራቴጂያዊ፣ እዚ ጂኦፖለቲካዊ ህላዌ ናይ ኤርትራ ንዕብየታ ከረጋግጽ ብዝኽእል መንገዲ ተጠቒምናሉ ዶ ትሕቶ? እዚ ኣተሃላልዋ እዚ ነቲ ንተቐማጢ ናይ ኤርትራ፣ ንህዝቢ ኤርትራ፣ ነቲ ተራ ህዝቢ ሓይሉ ከበርኾ፣ መነባብርኡ ከመሓይሾ ክኢሉ ዶ? ብፍላይ ከኣ ድሕሪ ነጸነት ናይ ኤርትራ እዚ ኣተሃላልዋ እዚ፣ እዚ ስትራቴጂያዊ ኣተሃላልዋ እዚ ከምቲ ዝግባእ ተጠቒሙሉ ዶ ሃገርና እንድሕር ኢልና፣ ናብ ፖሊሲታት ናይ ዲክታቶርያዊ ስርዓት እዩ ዝመርሓና ማለት እዩ። ስለዚ ህዝብና ኣብ ድኽነት፣ ህዝብና ኣብ ስደት፣ ህዝብና ኣብ ወጽዓ ክነብር ዝገበረ ምኽንያት ፖሊሲታት ናይ ዲክታቶርያዊ ስርዓት ነቲ ስትራቴጂያዊ ኣቀማምጣ ናይ ኤርትራ ክጥቀመሉ ኣይበቕዐን ዘይኮነስ፣ ብኣንጻሩ ክጎድኣና ብዝኽእል መንገዲ ተጠቒሙሉ ማለት እዩ። ምኽንያቱ ኣብ ከባቢና ውግኣት ካብ ዝኣቱ ዓመታት ኣቑጺሩ፣ ዳርጋ ምስ ኩለን ናይ ከባቢና ሃገራት ውግኣት ብምእታው፣ ስርዓት ኤርትራ ናይዚ ዞባ እዚ ጎብለል ንምዃን፣ ማለት ቀሊል ፐርሰናል ጎብለል ናይ ምዃን ብምህቃን፣ ንሃገርና ለኪሙ ኣብ ዓዘቕቲ ታኼላ ናይ ፖለቲካዊ ሽግር ከም ዝሽመም ገይርዎ። ስለዚ ስትራቴጂያዊ ልዕልና ከምጽኣልና ዝኽእል ኣተሃላልዋ ንማሕበራዊ ጽቕጠትን ንድኽነትን ጸዊዑ ብኣንጻሩ ዝብል ተረድኦ ኣለና ማለት እዩ። الآن يجب أن نرى يعني موقعنا كإريتريا، وهل هذا الموقع المهم والاستراتيجي الذي تحدثنا عنه، هل كان يعني نقمة أم نعمة لإريتريا؟ بإمكاننا أن نرى هذه المسألة. طبعا إريتريا كما تعلمون، إريتريا تحتل موقع استراتيجي في القرن الأفريقي وفي حوض البحر الأحمر، تمتلك أكثر من 100 كيلومتر يعني ساحل من أكثر من 1000 كيلومتر في حوض البحر الأحمر، وفي المنطقة الواقعة بين قناة السويس من الشمال ومضيق باب المندب من الجنوب. في تاريخ صراعات القوى الدولية، موقع إريتريا الجذاب جعلها مكشوفة للهيمنة في السابق، فبالتالي أيضا كانت يعني كل معاناتها كان يأتي من موقعها الاستراتيجي، بدلا أن يكون مصدر خير وتقدم ونمو، كان مصدر استعمار واضطهاد في السابق. أيضا يعني هذا الموقع طبعا بحكم تواجده بالقرب من منابع البترول في دول الخليج والمعادن وثروات بحرية وبرية، وكونها موقع مهم عسكريا، هذه المنطقة يعني إريتريا بالذات كانت في فترة من الفترات أيضا كان فيها أكبر قاعدة تجسس تسمى بقانيو ستيشن، التي كانت تتجسس على مناطق آسيا وأوروبا. فكل هذا لم تجني منه شيء، وكل ما جنته هو معاناة فقط، ونتيجة لامتلاك لهذا الموقع الاستراتيجي. فأحيانا موقعك الاستراتيجي إذا لم يكون ملكك وإذا لم تستخدمه لصالحك، أن يكون سلاح ذي حدين يضرك. وأيضا بعد الاستقلال، نتيجة سياسة النظام المغامرة والغير مسؤولة، لم تستفد إريتريا من موقعها الجغرافي، بل كان سبب معاناة للاضطهاد واللجوء وعدم الاستقرار. فبالتالي يعني حتى الآن، نتيجة لطموحات رأس النظام ولتطلعاته أن يكون قائد المنطقة، أيضا أدخل إريتريا في حروب لا معنى لها وليس لها عدد مع كل دول الجوار المعلنة والغير معلنة. وكل هذا أيضا موقعها الاستراتيجي حتى اليوم، يمكننا القول وبملء الفم نتيجة لسياسة هذا النظام الغير مسؤولة والمغامراته التي لا تنتهي، إنه موقعنا كان لنا نغمة. ኣብቲ ተራ ናይ ኤርትራ ኣብ ቀርኒ ኣፍሪቃ ክንርኢ እንከለና፣ ኣብ ቀርኒ ኣፍሪቃን ኣብ ከባቢኡን እውን እንተኾነ፣ ብመጀመርያ ኤርትራ ምስ ሃገራት ናይ ቀርኒ ኣፍሪቃ ዳርጋ ዘይተንከፈተን ኣላ ድያ ወይ ከዓ ኣብ ሽግር ዘይኣተወት ኣላ ድያ እንድሕር ኢልካ ክትረክብ ኣሸጋሪ ኸውን። እተን ብቐጥታ ዝዳወባና ምስ ሱዳን፣ ምስ ጅቡቲ፣ ምስ ኢትዮጵያ፣ ስግር ባሕሪ ከዓ ምስ የመን፣ ዳርጋ ካብ ነፃነት ክሳብ ሕጂ ህዝብና መንእሰይና ኣብ ውግእ ኣሕሊፍዎ እንተበልና ሓሶት ኣይኮነን። ብሓደ ሸነኽ፣ ብኻልእ ሸነኽ ተራ ናይ ኤርትራ ኣብቲ ናይ የመንን ናይ ስዑድያን ሽግር ብ2015 ብፍላይ ብዝገደደ ዝተወልዐ ዝነበረ ተራ ዳርጋ ውዕሉ ዘይንፈልጦ መደበር፣ ወታደራዊ መደበር ዝኾነትሉ ግዜ ነይሩ እዩ። ኣብ ብዙሕ ጉዳያት ንኤርትራ ዝጸሉ ወይ እቲ ዞና ዝጋጨወሉ ኩነታት እውን ኣሎ። ናይ ሱዳን ናይ ኢትዮጵያን ሽግር ኣሎ። ናይ ሪናይሰንስ ዳም፣ ናይ ግድብ ተሓድሶ፣ ናይ ግብፅን ሱዳንን ኢትዮጵያ ዝሻረኸሉ ሽግር ኣሎ። ናይ ኢትዮጵያ ውግእ ንባዕሉ እውን ኣሎ። ኣብዚ ኩሉ እዚ ንጹር ተራ ናይ ኤርትራ እንድሕር ኢልና ንግርጭታት ዝስዕብ ንኤርትራ ናጽነታ ዝሕሉ ዘይነበረ ዘይኮነስ ንኤርትራ ኣብ ሽግር ዘእቱ ምንባሩ ይረኣየና እዩ ማለት እዩ። ካልእ ኣብዚ ሓድሽ እዋናት ኣብ ውሽጢ ዘን 2 ዓመት ዝተረኣየ እውን ከይንርስዕ ምእንቲ ብዛዕባ ኮቪድ 19 ንዓለም ብመላኡ ኣብ ዘንቀጥቀጠሉን ኣብ ዝጸለወሉን እዋን ንኤርትራ ብሓቂ ጸሊኡ እዩ ማለት እዩ። ኤርትራ ዝወሰደቶ ቅዋም ብዛዕባ ኮቪድ ከይተረፈ ምስ ድሕነትን ምስ ዕብየትን ናይ ኤርትራ ዘሳኒ ኣይነበረን። ሕጂ ኣብዚ መድረኽ እዚ ኤርትራ ትወስዶ ዘላ ብመንጽር ናይ ካልኦት ሃገራት ኣብ ከባቢና ዘለዋ ብዛዕባ ወራር ሩስያ ናይ ዩክሬን እንተኾነ እውን ናይ ኤርትራ መርገጽ ኩልና ከም ዝተዓዘብናዮ ናይ ሓደ ዲክታቶርያዊ ስርዓት መርገጽ እምበር ናይ ሓደ ሃለዋት ናይ ኤርትራን ናይ ህዝቡን ዘገድሶ ኣይኮነን ማለት እዩ። እዚ ኩሉ ኩነታት ምዕባሌታት ተራ ናይ ኤርትራ ዳርጋ ነፍሲ ወከፍ ክከታተሎ ስለ ዝጸንሐ ዝርዝር ግዜ ኣይህልወና ንኸውን ክንኣትዎ ማለት እዩ። ግን ሓደ ሰጊርናዮ ክንሓልፍ ዘይንኽእል ምዕባሌ ኣሎ። ንሱ ኸዓ እዚ ኩሉ ምዕባሌታት ንኤርትራ ከም ዝተንከፈ ንፈልጥ ኢና ማለት እዩ። እዚ ኩሉ ውግኣት፣ ሽግራት ንኤርትራ ተንኪፍዋ እዩ። ግን ሓደ ዓቢ ነገር ኣሎ ንዓና ዋላ ከም ደንበ ተቃውሞ እውን ዝተንከፈና። ሕጂ ነቲ መስማር ኣብ ርእሱ ምህራም የድልየና ማለት እዩ። እሱ ኸዓ እንታይ እዩ? እቲ ቀንዲ ኩነታት ንኤርትራ ኣብዚ ሓድሽ መድረኽ የእትይዋ ዘሎ፣ ንዓና ኸዓኒ ኣብዚ ሓድሽ መድረኽ የእትዩና ዘሎ እንታይ እዩ እንድሕር ኢልና፣ እቲ ኣብ ኢትዮጵያ ዝተባርዐ ኩናትን ተራ ኤርትራን እዩ። ስለዚ እዚ ሓፈሻዊ ከም መእተዊ ሃለዋት ናይ ቀርኒ ኣፍሪቃ ጠቒሰ፣ እታ ዝቕጽል ኣርእስተይ ናብኣ ክሰግር እደሊ። ኣብ ኢትዮጵያ ዝተባርዐ ኩናት ከመይ፣ እንታይ፣ እቲ መርገጻት ናይ ሰልፊ ዴሞክራሲ ህዝቢ ኤርትራ ኸ ከመይ ከይዱ እንዳረኣና ክንከይድ ኢና ማለት እዩ። ናብኡ ክሰግር እፈቱ። النزاع مع دول الجوار هو واضح طبعا، بدأ باليمن وانتهى بإثيوبيا للمرة الثانية، أي جيبوتي وإثيوبيا وإثيوبيا والسودان. هذه الحروب كلها يعني جعلت إريتريا أن تكون دولة شريرة في المنطقة أو دولة غير مقبولة في المنطقة، وهذه هي نتيجة لسياسة النظام وتطلعاته. وطبعا دور إريتريا في المشاكل أيضا المشاكل اليمنية السعودية والإماراتية أيضا تدخل في هذه المشكلة، ولا ندري تحت أي بند وتحت أي اتفاق تم، فحول إريتريا إلى قاعدة تنطلق منها دول، إلى قاعدة عسكرية تنطلق منها دول لشن حروبها وغاراتها على دول جارة أخرى. هذا أيضا هي من ضمن الأسباب. أيضا في المنطقة توجد مشاكل السودان وإثيوبيا من جانب، ومن جانب آخر أيضا يوجد سد النهضة والمشكلة بين، والنزاع حول مياه النيل وسد النهضة بين السودان وإثيوبيا ومصر. وأيضا ما يهمنا من المشاكل، من هذه المشاكل، هو دور إريتريا في الحرب بين إثيوبيا، فتدخل في هذه الحرب وبين الإثيوبيين، وطبعا بجانب إلى حصد أرواح شبابنا وتدمير ممتلكاتنا، أنه يعني أيضا أصبحنا نشكل بؤرة لعدم استقرار في المنطقة. أيضا ما اتخذوا من إجراءات اتجاه جائحة كورونا، هذا أيضا في الوقت أنه جميع الدول تطلب لمساعدات وللأدوية وللأقنعة، ولكن هو اتخذ إجراءات لا تتوافق مع سلامة وأمن الإريتريين، لأنه أصلا لا تعنيه هذه المسألة. وزاد الطين بلة أيضا في التطورات الأخيرة في الحرب بين الاتحاد الروسي وأوكرانيا، أيضا أخذ موقف لا يراعي فيه مصالح إريتريا من قريب أو من بعيد. ولكن الحرب الإثيوبية التي دخلها هي يعني هي كبد الحقيقة التي أدت إلى كثير من مشاكل في إريتريا، فلازم أن نتناول هذه المسألة ورؤيانا ومواقفنا فيها. فبعد أن تناولت هذا المدخل الموجز، أود أن آتي إلى الموضوع الآخر من محور من المحاور التي يجب أن نتناولها هذه الأمسية، وهي مواقفنا من الحرب والتدخل الإريتري في الحرب الإثيوبية الأخيرة. ከምቲ ክጠቕሶ ዝጸናሕኩ፣ እቲ ንደንበ ተቃውሞ ከይተረፈ ኣብ ርሱን ክትዓት ዘእተወ፣ ንኤርትራ ከዓ ኣብ ውግእ ዝጸመደ፣ ብቐጥታ ዝጸለወና ኣብ ውሽጢ ኢትዮጵያ ዝተባርዐ ኣህላቂ ውግእን ሳዕቤናቱን እዩ። ነዚ መርገጽታት ክንርኢ እንከለና ቁሩብ ዝርዝር ብዝበለ ክንኣትዎ ኣገዳስነት ስለ ዘለዎ፣ ድሕረ ባይትኡ ክጠቅስ እንተኾይነ፣ መጀመርያ ብ2018 ኣብ ኢትዮጵያ ርሱን ናይ ለውጢ ምንቅስቃስ ተጋሂዱ። ዶክተር ኣብይ ኣሕመድ ናብ ስልጣን ክድይብ ከሎ ድማ ብዙሕ ተስፋ ኣብ ውሽጢ ኣብ ግዳም ተራእዩ። ምስ ኤርትራ ሰላም ክፍጠር እዩ፣ ናይ ዶብ ሽግር ብመሰረት እቲ ቀያዲ ኣህጉራዊ ውሳኔ ክፍትሕ ቅሩብነቱ ኣርእዩ። ተስፋታት መጺኡ፣ እሱራት ፈቲሑ፣ ተቃወምቲ ጸዊዑ፣ ኣብ ሃገር ጉዳይ ከዓ ኣሳቲፉ። እዚ ኩነታት እዚ እምበኣር ነቲ ናይ ኤርትራ ዲክታቶር እውን ክጸልዎ እዩ። ኮታ ኣብ ገለገለ እውን፣ ኦ፣ ሕጂሲ ኣብ ልዕሊ እቲ ዲክታቶር እዚ ሰብ እዚ ቃጭል ክኣስረሉ እዩ እሞ ጉድኣት ክገብር ኣይኮነን ዝብል ትጽቢታት ነይሩ ማለት። ብኣህጉራዊ መዳይ ከዓ ናይ ኖበል ናይ ሽልማት ተሸላሚ፣ ናይ ሰላም ሽልማት ተሸላሚ ኮይኑ ማለት። እዚ ኩነታት እዚ እንከሎ እዩ ሰልፊ ዴሞክራሲ ህዝቢ ኤርትራ ናብ ካልኣይ፣ ናብ ሳልሳይን ሓድነታውን ጉባኤ ዝኣተወ ማለት እዩ። ብ2019 እዚ ጉባኤ ኣብ ዝገበርናሉ እዋን ነቲ ኣብ ውሽጢ ኢትዮጵያ ዝካየድ ዝነበረ ፖለቲካዊ ምዕባሌ መርሓባ ኢሉ ዝተቐበለ እኳ እንተኾነ፣ ኣብታ ኩነታት ናይ 2019 ግን እዚ ምዕባሌ እዚ ናብ ዘይርጉእ ኩነታት የምርሕ ምንባሩ ምልክታት ነይሩ እዩ ማለት እዩ። ማለት ዲክታቶር፣ ኣብ ኤርትራ ምልኪ ኣብ ኤርትራ ሰሪፁ ሰሪቱ ሒዙ ዳርጋ 28 ዓመት ከይዱ ዝፀንሓሉ እዋን ዶክተር ኣብይ ነቲ ኣብ ኤርትራ ተሰሪቱ ዘሎ ዲክታተር ክቕይር፣ ክጸልዎ ወይ ከዓ ከምቲ ዝተባህለ ቃጭል ክኣስረሉ ዘይኮነስ እቲ ቃጭል ተመሊሱ ኣብ ልዕሊ ዶክተር እዩ ተኣሲሩ ተመሊሱ ማለት እዩ። ንርእሱ ንኢሳያስ ክመስል ደልዩ። ምእሳር፣ ፖለቲካዊ ምንቁልቋል፣ ግርጭት ከዓ ክረአ ጀሚሩ ማለት እዩ። ኣብ ከምዚ ዝኣመሰለ ኩነታት ኣብ መንጎ ዶክተር ኣብይን ኢሳያስን ዝምድና ጀሚሩ። እዚ ጥራሕ ዘይኮነ ንክልቲአን ሃገራት ኣብ ዘይንጹር ውዕል ዘእተወ ንልዑላውነት ሃገርና ድማ ናብ ሓደጋ ከሳጥሕ ዝኽእል ንዕድመ ምልካዊ ስርዓት ኢሳያስን ነቲ ጭቆናኡን ከናውሕ ዝኽእል ስጉምትታት ይኸይድ ኣሎ ብማለት ገምጋም ናይ ሰደህኤ እዩ ነይሩ ማለት እዩ። እቲ ምልክታት ዝበና ዘሎ ኢትዮጵያ ናብ ምንቁልቋል ገጻ ግርጭታት ይበርትዕ ኣሎ። ኤርትራ ከዓኒ እቲ ዲክታተርሺፕ ምልኪ ኣብ ኤርትራ ከዓ ጭቆናኡ ክናዋሕ ይኽእል እዩ ዝብል ገምጋም እዩ ነይሩና ማለት እዩ። ምኽንያቱ እዚ ዘይግሉጽ ስምምዕ ናብ ርኡይ ወታደራዊ ምትሕብባር ክሰግር እንከሎ ኣብ ቅድሚ ዓይንና እዩ። እቲ ኣንጻር ትግራይ ሓባራዊ መጥቃዕቲ ናብ ምክያድ በጺሑ። ስለዚ ብ3 ሕዳር 2020 ዝተወልዐ ውግእ፣ ኣብ ክልል ትግራይ ዝተወልዐ ውግእ፣ ሰብኣዊ ህልቂት፣ ስደት፣ ምዝንባል ኣብ ልዕሊ ምስዓቡ ክትግምግሞ ዘጸግም ንዋታዊ ክሳራታት ኣስዒቡ። እሱ እቲ ዝኸፍአ እንከ ዓሌታዊ ጽልኢ ኣብኡ ዝተመርኮሰ ገበናትን ኣኸቲሉ። ከም ታሪኽና፣ ከም ህዝቢ፣ ከም ተጋደልቲ ክንርኢ እንከለና ኣንጻር እቲ ስርዓታት እምበር ኣንጻር ኣህዛብ ኮይንና ኣይንፈልጥን ኢና። ሰውራ ኤርትራ ብመላኡ ኣንጻር ስርዓታት ነይሩ። ግን ህዝቢ ኣምሓራ፣ ህዝቢ ኦሮሞ፣ ህዝቢ ትግራይ ብምሉኡ ከም ህዝቢ ጸላኢ ኣቐሚጥናዮ ኣይንፈልጥን። ህዝቢ ኤርትራ እውን ጸላኢኡ ኣቐሚጥዎ ኣይፈልጥን እዩ። ኣህዛብ ኩሉ ግዜ ሓጋዚ እዩ ዝኸውን። ግን ዓሌታዊ ጽልኢ ኣብዚ ኲናት እዚ እቲ ኲናት ናይ ዓሌት ኲናት ክሳዕ ዝኸውን ኮይኑ ብጣዕሚ ዘሕዝን ህልቂት ኣኸቲሉ። ኣብ ከምዚ ዝኣመሰለ ኩነታት ደንበ ተቃውሞ ብፍላይ ከዓኒ ፖለቲካዊ ሓይልታት ኤርትራ እቲ ብነፍስሄር ብርሃነ ሱዳናዊ ዝጀመረ ናይ ለንደን ስምምዕ ተባሂሉ ዝጽዋዕ ዝነበረ ዳርጋ ዓመቱ ቀሪቡ ኣብ ዝነበረሉ እዋን ናይ ሓባር ስራሕ ዝካየደሉ ዝነበረ እዋን እዩ። ስለዚ 3 ናብ 4 ዘውግሕ ኲናት ምስ ተወልዐ ሓንቲ መዓልቲ ጸኒሕና ብ4 ናብ 5 ዘውግሕ ፖለቲካዊ ሓይልታት ኤርትራ መግለጺ ውፅኡ፣ ሓባራዊ መግለጺ። እዚ ሓባራዊ መግለጺ እዚ እቲ ኲናት ከም ንኹንኖ፣ እቲ ሰላም ከም እንጽውዖ ዘርኢ እዩ ነይሩ። ንሰላም ዘጽውዕ፣ እዛ ኲናት እዚኣ እንተቐጺላ ጠጠው ኣይክትብልን እያ ካብ ዝብል ተረድኦ ብ4 ሕዳር እዩ ፖለቲካዊ ሓይልታት መግለጺ ዘውፅአ ማለት እዩ። ስለዚ ኣብ ከምዚ እንታይ ሽሙ ዕድል ንሃቦ ንክትርጉም ከይነውሕ መታን እቲ ሕራይ፣ ኦኬ። Thank you። ግርማይ። ግርማይ ቀጽል። ግርማይ፣ ግርማይ፣ ማይክ። إذن المحور الثاني أو الموضوع الثاني هو حرب الإبادة الإثيوبية. لتناول هذا الموضوع اسمحوا لي أن أبدأ أن أذكر خلفية حتى يكون مدخل لتناول الموضوع. التقرير الذي حصل في عام 2018 في إثيوبيا كان وضع له آمال كبيرة، وصعد دكتور أبي أحمد إلى سدة الحكم على مستوى الداخل والخارج أيضا، كله استبشر بالخير، وظهرت بعده بوادر إيجابية من هذا التغير الذي حصل، فمن ضمنها السلام مع إريتريا. فهذا رأينا أنه حيكون في أيضا انفراج في قضايا الحدود، وبالتالي حتى تنحل المشاكل وأن تنعم المنطقة بهدوء واستقرار. وأيضا طبعا من الخطوات التي اتخذها إطلاق سراح السجناء السياسيين، ودعوة المعارضة الإثيوبية إلى الداخل للعمل من الداخل. وكنا نأمل أن هذه الخطوات التي اتخذها رئيس وزراء إثيوبيا في ذلك الوقت أن تؤثر على النظام الإريتري، فأن يتخذ مواقف أو إجراءات مماثلة لتلك الإجراءات، ولكن والذي نال الدكتور أبي أحمد جائزة السلام نتيجة السلام في إريتريا. فبالتالي كنا، والكل كان يؤمل أنه هذه هي يعني بادرة جيدة أو رياح سلام بدأت تهب على المنطقة، ولكن سرعان ما تحول آمال الشعوب أو آمال كثير من القوى الخارجية أيضا إلى خيب آمالهم الوضع في إثيوبيا. ولكن نحن في ظل هذه الأوضاع انعقد المؤتمر التوحيدي الثالث لحزب الشعب الديمقراطي الإريتري في 2019، وأثناء انعقاد المؤتمر التوحيدي كنا نرى إرهاصات تنذر على أن الوضع الإثيوبي سوف ينزلق إلى عدم الاستقرار. فالتأثير الذي كنا نتمناه أن يكون تأثير إيجابي على إريتريا من خلال الخطوات اللي اتخذها أبي أحمد، أيضا انقلب التأثير، أيضا تأثير الشر أصبح هو الغالب، فبالتالي هو في حد ذاته تحول إلى اتخاذ خطوات التي تؤدي إلى عدم الاستقرار. وأيضا هنالك، وأيضا رأينا بعد أن أعلنوا أنه تم اتفاق ما بين إثيوبيا وإريتريا، لكن هذه العلاقات المشبوهة كانت سرية لا يعرفها الشعب الإريتري ولا يعرفها المواطن الإريتري، ونتيجة سريتها تعرضت سيادة الوطن للخطر، وكان تقييمنا أن الوطن في خطر وجودي، وكل هذه الاتفاقيات ليس لها معنى بالنسبة للوطن إلا إطالة عمر النظام، وبالتالي إطالة معاناة وقهر الشعب الإريتري. هذه التطورات رأيناها حتى عندما اندلعت الحرب والاتفاق السري العسكري الغير واضح أيضا كان حاضرا في هذه الحرب. وبعد اندلاع الحرب في 3 نوفمبر 2020 كانت نتائجها، نتائج هذه الحروب أمامنا إبادة بشرية ولجوء واقتلاع يصعب تصورها. فضلا عن عداء عرقي وجرائم على أساس الإثنية أو العرق، على أساس العرق. ولكن نحن هذا لم نعهده في الثورة الإريترية أبدا، لم نعادي الشعوب طيلة فترة وجودنا في هذه المنطقة. فالثورة الإريترية دائما كانت ترى إنه علاقة الشعوب هي علاقة استراتيجية ودائمة، حتى لو تأثرت علاقة الأنظمة أو علاقة التنظيمات، لا كنا نكترث أي أهمية لعدائنا مع الأنظمة أو لعدم اتفاقنا مع الأنظمة، وكانت لا تؤثر على رؤيتنا للشعوب وعلاقة الشعوب. وانطلاقا من هذا المبدأ في 4/11/2020 يعني طلع بيان من القوى السياسية الإريترية الداعي للسلام وإدانة الحرب ودعوة مساعدة المتضررين. ኦኬ፣ ብወገንና ከም እቲ መርገፅ ዝሓዝናዮ እምበኣር ምስቲ ፖለቲካዊ ሓይልታት ኤርትራ ብኩልና ዝወሰድናዮ መርገፅ ዝፈላለ ኣይነበረን። ሓደ ዓይነት መርገፅ ኢና ዳርጋ ኩልና ወሲድና። ማለት ብወገንና ከም ሰልፊ ክንሪኦ ከለና ከዓ ማለት ኣብ ልዕሊ ህዝቢ ትግራይ ዝተወስደ መጥቃዕቲ ብልዕሊ ምኹናን ምሕዝነታዊ ደገፍና ንቃልሲ ህዝቢ ትግራይ ኣስሚርናሉ። ናይ ሰላም ፀዋዒት ኣቕሪብና፣ ናይቲ ዝተጠቕዐ ህዝቢ ረድኤትን ፀዋዒት ናብ ኣህጉራዊ ማሕበረሰብን ድማ ኣቕሪብና። ድሕሪ እዚ ግን እቲ ፖለቲካዊ ኩነታት ኣብ ደንበ ተቃውሞ እውን ነንበይኑ መንገዲ ሒዙ ክኸይድ ፀኒሑ ማለት እዩ። ስለዚ ናብተን ነጥብታት እንድሕር ክንኣቱ ደሊና ንሕና ከም ሰልፊ ብዛዕባ እተን ኩነታት መርገፅና እንድሕር ክንኣቱ ደሊና፣ ብሓፂሩ ናይ ኤርትራ ምትእትታው ብመደብን ብምልኣትን ምስታፍ ብዝኾነ ይኹን መንገዲ ምኽኑይ ኣይነበረን ኢና። ናይ ኤርትራ ኣብቲ ውግእ ምእታው ምኽንያት ኣይነበሮን። ሓደ ህዝብና ኮነ ንሕና ንፈልጦ ናይ ሓባር ናይ ምክልኻል ውዕል ወይ ናይ ሓባር ወታደራዊ ምትሕብባር ብወግዒ እንፈልጦ ሕጋዊ መመኽነይታ ዝነበሮ ኣይነበረን። ሰራዊት ኤርትራ ከም ሰራዊት መጠን ተሓታትነት ዘለዎ ሰራዊት፣ ሓላፍነት ዝስከም ሰራዊት ጌርና ከም እንወስዶ፣ ጌጋ እንተፈፂሙ ዋግኡ ዝኸፍል ክኸውን ከም እንደልዮ ኢና እንዳረጋገፅና ሓሊፍና ማለት እዩ። ካልኣይ ነጥቢ፣ ኣብ ልዕሊ ክልል ትግራይ ዝተወስደ መጥቃዕቲ በቲ ናይ ኢሳያስን ናይ ዶክተር ኣብይን ምሕዝነት ንነዊሕ ግዜ ዝተሰርሓሉ እምበር ብሃንደበትን ሽዑ ብዝመፀን ኣይኮነን ዝብል መርገፂ ኣርኢና። ሳልሳይ፣ እቲ ውግእ ንመላእ ዞባ ክዓምም ይኽእል እዩ፣ ንነዊሕ ክቕፅል ይኽእል እዩ፣ ዕንወትን ህልቂትን ምዝንባልን ከስዕብ እምበር ረብሓ ዘለዎ ኲናት ኣይኮነን ኢልና። እታ ቀንዲ ፀዋዒትና ከዓ ፍታሕ ዘተን ሰላምን ምዃኑ እዩ። እዚአን እየን እተን ነጥብታትና ከም ሰልፊ ዘቐመጥናየን ማለት እዩ። ስለዚ ነዚ ብዝምልከት ማእከላይ ባይቶ መርገፁ ብንፁር ኣመዝጊቡ። ቀፅል ግርማይ፣ ከይነውሓካ ምእንቲ። فيما يخص الحرب الإثيوبية الإثيوبية، يعني موقفنا لا تختلف عن كثير من التنظيمات أو القوى الإريترية. فموقفنا من الحرب، طبعا رأينا أن التدخل الإريتري بما لا يدع مجالا للشك أنه هو غير مبرر وغير صحيح. وأيضا لا نعرف أي اتفاقيات عسكرية معروفة لدينا ولدى شعبنا ممكن تبرر تدخل النظام الإريتري في الحرب الإثيوبية الإثيوبية. أيضا من جانب آخر رأينا أن الجيش الإريتري باعتباره جيش مسؤول، إذا قام بأي خطأ يتحمل المسؤولية، ويجب أن يكون على مستوى تحمل مسؤولياته. النقطة الثالثة، الاعتداء على إقليم تجراي تم بإعداد مسبق بين رئيس وزراء إثيوبيا ورأس النظام في أسمرة منذ فترة طويلة، وليس كان يعني نتيجة صدفة. طبعا، وفي النقطة الرابعة، الحرب سوف تشمل كل المنطقة وسوف تستمر لفترة طويلة، وسوف تسبب مذبحة ولجوء وعدم استقرار، وليس لها أي طائل أو أي فائدة تجنيه أيا كانت من الاتجاهات المتسارعة من هذه الحرب. وأيضا الشيء الأساسي، دعونا وناشدنا أن الحل هو ممكن فقط في الحوار السلمي السياسي وليس غيره. هذا كان موقفنا. ነዚ ብዝምልከት ኣለኹ፣ ክቕፅል ዋላ? እወ፣ ቀፅል። እወ፣ ነዚ ብዝምልከት ሓደ እቲ ተፈጢሩ ዘሎ ኩነታት ናይ ስደት፣ ናይ ምዝንባል፣ ኣህጉራዊ ማሕበረሰብ ንኩሎም እቶም ስደተኛታት ዝምልከት ሓልዮት ሰብኣዊ ረድኤት ከበርክት ከም ዘለዎ ፀዊዕና። ሓደ ኣገዳሲ ነጥቢ ዝረኣናዮ ከዓ እንታይ ነይሩ? ሰራዊት ኤርትራ ከመይ ኢና ንሪኦ? ስርዓት ህግደፍሲ ንሰራዊት ኤርትራ ብዘይ ድልየቱን ብዘይ እምነቱን ናብ ትግራይ ልኢኹ ኣብ ዘይምልከቶ ውግእ ኣእትዩ ንኸቢድ ሓደጋ ከም ዘቃልዖ ኢና ርኢና ማለት። ስለዚ ብሓደ ወገን እቲ ሰራዊት ባዕሉ ካብቲ ኣትይዎ ዘሎ ዘይቅኑዕ ውግእ ነብሱ ከውፅእ፣ ብኻልእ ወገን ድማ ህዝቢ ኤርትራ እዞም ኣብ ዘይምልከቶም ውግእ ተኣጒዶም ዘለዉ ደቁ ብዝቐልጠፈ እዋን ናብ ሃገሮም ክምለሱ ብኩሉ ዝኽእሎ መንገድታት ክቃለስ ፀዋዒት ኣቕሪቡ ማእከላይ ባይቶ። እዚ ከምኡ ኢሉ እንከሎ፣ በቲ ሓደ ሸነኽ ከዓ ስደተኛታትና ብፍላይ ኣብ ውሽጢ ኢትዮጵያ ኣብ ክልል ትግራይ ዝነበሩ ኤርትራውያን ስደተኛታትና ኣብ ሓደጋን ኣብ መጭወይትን ይቕመጡ ይነብሩ ስለ ዝነበሩ፣ ኣብ ከም ዝኣመሰለ ኩነታት መርገጽ ሰልፊ ነዞም ስደተኛታት እዚኦም ብኣህጉራውን ብቦታውን ደረጃ ንምክልኻል ሓገዝን ሓለዋን ንህይወቶምን ንመነባብሮኦምን ንንብረቶምን ዝምልከት ሓገዝ ክግበር ጸዋዒት ጻዕሪ ክግበር ከም ዘለዎ ኢና ርኢና። እዘን ክልተ ነጥብታት እዚአን ንሰራዊት ዝምልከት፣ ነቶም ኤርትራውያን ስደተኛታት ኣብ መደበራት ስደተኛታት ዝነበሩ ዝምልከት ወይ ንኤርትራውያን ብሓፈሻ ዝምልከት እዚአን ነጥብታት እዚአን ከዓ እቲ መርገጽ ናይ ሰልፊ ኣትሪሩ ካብ ዝረኣየን ነጥብታት እየን ነይረን ማለት። ومن المواقف التي وضحناها في بياناتنا كانت أولا إدانة الحرب والدعوة إلى الحل السياسي للنزاعات الإثيوبية، ومناشدة المجتمع الدولي لتقديم المساعدات الإنسانية لكل ضحايا الحرب. هذه بما يخص الحرب. أما بما يخص الجيش الإريتري، أيضا رأينا أن نظام الهجدف زج بالجيش الإريتري بالإكراه في حروب لا تعنيه، والآن يتعرض لمخاطر كبيرة في الأرواح والمعدات، فعليه ندعو الجيش أن ينسحب بنفسه من هذه المهلكة، وأيضا على الشعب الإريتري أن يناضل بكل الوسائل لإعادة أبنائه إلى أرض الوطن. وأيضا قدمنا الدعوة إلى كل من ما يهمه الأمر من الجهات الدولية والإقليمية لتقديم الرعاية والمساعدات والحراسة للاجئين الإريتريين الموجودين في إثيوبيا في معسكرات اللجوء. እዚ እቲ ሓፈሻዊ መርገጽ፣ እቲ ቀዳማይ መድረኽ ክዛዘም ከሎ ኩልና ከም ዝተኸታተልናዮ፣ እቲ ምሕዝነት ናይ ዶክተር ኣብይን ናይ ኢሳያስን ዝነበረ ነቲ ኣብ ውሽጢ ክልል ትግራይ ዝነበረ ምምሕዳር ኮነ ኣልጊሱ ተቋጻጺሩ፣ ዳርጋ ናብ በረኻ ወፂኡ ከም ዝነበረ እቲ ሓይልታት ትግራይ ኩልና ንፈልጦ እዩ። እታ ኦፐሬሽን እውን ኦፐሬሽን ሬስቶር ኦርደር ወይ ስርዓት ናይ ምርግጋፅ ኦፐሬሽን ትበሃል ዝነበረት ከም ዝተዓወተት ተገሊፁ። ክሳብ ናይ ማእከላይ መንግስቲ ወከልቲ ንትግራይ ከመሓድርሉ ዝተገብረሉ ነይሮም፣ ዝተገብረሉ ግዜ እዩ ተዘምዚማ እታ ቀዳመይቲ መድረኽ ማለት እዩ። ግን ናብ ካልኣይ መድረኽ ክንከይድ ከለና እቲ ናይ ትግራይ ሓይልታት ምክልኻል ሰራዊት ንገዛእ ርእሱ ወዲቡ፣ ኣሐይሉ ድማ ኣብ መወዳእታ ወርሒ ሰነ እንደገና መጥቃዕቲ፣ ዳግማይ መጥቃዕቲ ገይሩ ነቲ ሓይልታት ናይ ማእከላይ መንግስትን ንሓይልታት ናይ ኤርትራን ካብቲ ቦታ ኣልጊሱ፣ ንገዛእ ርእሱ ካብ ትግራይ ጥራሕ ዘይኮነስ ወፃኢ ትግራይ እውን ክቆፃፀር ክኢሉ። እዚ ኩልና ዝተኸታተልና እዩ። ኣብ ከም ዝኣመሰለ ኩነታት ሳልሳይ ስሩዕ ኣኼባ ናይ ማእከላይ ባይቶ ተኻይዱ። ምስቲ ኩነታት ዝነበረ ተላዒሉ ክረአ እንከሎ፣ ሰለስተ ነጥብታት ኣልዒሉ። ኣብ ከም ዝኣመሰለ ኩነታት ሓድሽ ምዕባሌታት ተረኺቡ ኣሎ። እቲ ተሳዒሩ እዩ፣ ተወዲኣ እታ ኲናት፣ ወፂኦም እዮም ዝበሃል ዝነበረ ሓይልታት ናይ ምክልኻል ትግራይ ናብ ቦታኡ ተመሊሱ ኣሎ። እሱ ጥራሕ ዘይኮነስ ደፊኡ እውን ክሳብ ናብ ከባቢ ደሴ ዝበፅሓሉ ኩነታት ከይዱ ማለት እዩ። ብ3 ሰነ፣ ብ3 ሓምለ፣ 3 ሓምለ 2021 ኣብ ዝተገብረ ህፁፅ ኣኼባ ናይ ማእከላይ ባይቶ ሰልፊ ዴሞክራሲ ህዝቢ ኤርትራ፣ ሰለስተ ነገራት ኣልዒሉ ማለት እዩ። ሓንቲ፣ ህዝቢ ትግራይ ንሓይልታት ምክልኻል ሰራዊቱ ወዲቡ ኣሐይሉ ነቲ ግፍዒ ፈንጢሱ፣ ነቲ ኣብ ቦትኡ ክመልሶ ምኽኣሉ ኣቐዲሙ ፈፃሚ ሽማግለ ሰደግኤ እንቋዕ ሓጎሰካ ዝብል መልእኽቲ ሰዲዱ እዩ። ከም መግለፂ ውፅኡ መልእኽቲ ሰዲዱ እዩ። ካልኣይቲ፣ ነባሪ ሰላም ምእንቲ ክፍጠር ንኹሎም እቲ ኣብቲ ውግእ ዝሳተፉ ኣካላት ዝሓቁፍ ተኹሲ ደው ክብልን፣ ናብ ሰላም፣ ናብ ልዝብ ክኸይድን እዩ ፀዊዑ። ህፁፅ ተኹሲ ደው ምባል፣ ቀጥታ ናብ ልዝብ ምእታው እያ ነይራ። እታ ሳልሰይቲ፣ ህዝቢ ኤርትራን እቶም ኩሎም ኣብ ዝተፈላለየ ቦታታት ኣብ ናይ ዘይምልከቶም ውግእ ኣትዮም፣ ብስርዓት ህግደፍ ተላኢኾም ድራር ጥይት ዝኾኑ ድማ፣ ህዝብና ኣበይ ኣትዮም ደቅና ኢሉ ክሓትት ንፅውዕ ኢና። ሰለስተ ነጥብታት። ካብዚ ተበጊሱ ውሳኔ ማእከላይ ባይቶ እንታይ ኢሉ? ብሓፈሻ ኣብ ክሊ እዚ ከምዚ ዓመታት ኩነታት እዚ መዓት ግህሰታትን ግፍዕታትን ተፈፂሞም ስለ ዘለዉ፣ ኣብዚ ውግእ እዚ ዝተፈፀሙ ግፍዕታት ብሻራ ዘይብሎም ኣካላት፣ ብሻራ ዘይብሎም ኣካላት ክምርመሩ፣ ገበነኛታት ኣብ ፍርዲ ክቐርቡ፣ ዝምልከቶም ኣካላትን ኣህጉራዊ ማሕበረሰብን ብዕቱብነት ክሰርሑ ፀዊዑ ማለት እዩ። እዚ ከምዚ ዝኣመሰለ ክኸውን ከሎ፣ እቲ ኣብ ኢትዮጵያ ዝካየድ ዘሎ ደማዊ ውግኣት መፍትሒኡ ፖለቲካዊ ልዝብ ጥራሕ ምዃኑ ኣነፂሩ ወዲኡ። ስለዚ መርገፃት ማእከላይ ባይቶ ኣብዚአን ዘተኮረ እዩ ነይሩ ማለት እዩ። ኦኬ። ገበነኛታት ናብ ፍርዲ ቀርቡ፣ ብሻራ ዘይብሎም፣ እቲ ውግእ ግን ፖለቲካዊ ልዝብ ጠጠው ዘብሎ ናብዚ። ቀጽል። እዚኣ በል ቁሩብ ትነውሕ ኣላ። ኦኬ። هذا هو التي ذكرته كان الموقف العام لحزب الشعب الديمقراطي الإريتري، ولكن في الاجتماع الدوري الثالث للجنة المركزية للحزب، حاول، قيم التطورات في المنطقة في ذلك الاجتماع المجلس المنعقد، الذي انعقد في 11/8، في هذه الفترة التي، وهذه كانت الفترة التي استعادت فيها قوات تجراي معظم أراضيها ودخلت ومدنها، وأيضا دخلت مدينة مقلة حاضرة الأقليم. يعني بمعنى آخر أن الحرب التي كانت تدار تحت مسمى إنفاذ القانون أيضا تحولت بإمكانياتهم الذاتية بعد كل ما الأشياء والهزائم التي كانوا منيوا بها، تحولت الحرب إلى مرة أخرى ودفعوا بالجيش الإثيوبي إلى خارج الأقليم. وهنا طبعا وهذا كان في حالة انعقاد اجتماع اللجنة التنفيذية لحزب الشعب الديمقراطي الإريتري، وبالتالي أكد ما يلي من ذلك الاجتماع. أولا، هنأ الشعب تجراي بمناسبة إعادة حكومته إلى حاضرة الإقليم بعد التغلب على كل المصاعب التي واجهها اعتمادا على قواه الذاتية. اثنين، من أجل تحقيق سلام دائم على كل أطراف النزاع أن يتوسلوا إلى وقف إطلاق النار فورا والشروع إلى الحوار والحل السياسي. والنقطة الثالثة، الدعوة للشعب الإريتري أن يسأل من أحوال أبنائه الذي أدخلهم النظام في أتون الحرب التي لا تعنيهم في تجراي وأماكن أخرى من إثيوبيا. ومن القرارات المهمة أيضا أدان انتهاكات الإنسانية التي مورست على الإريتريين والإثيوبيين على حد السواء وعلى شعب تجراي أي بالأخص. وأيضا دعا الجهات المعنية من المجتمع الدولي بتعيين جهات محايدة للتحقيق على الانتهاكات البشرية وتقديم الجنات إلى المحاكمة وفتح ممرات لإيصال المساعدات الإنسانية إلى المتضررين من جراء الحرب في تجراي وأماكن أخرى، وإيقاف الحرب في إثيوبيا وحلها بالطرق السلمية. هذه كانت يعني من المناشدات والدعوات التي خرج بها المجلس المركزي لحزب الشعب الديمقراطي الإريتري، المجلس التنفيذي لحزب الشعب الديمقراطي الإريتري. ኦኬ፣ ሕጂ እውን ሓድሽ ኩነታት ሳልሳይ መድረኽ ኣትዩ። እቲ ኩነታት ብሓፂሩ ማእከላይ መንግስቲ ከዓ እንደገና ሰሪዑ ተሳትፎ ናይ ድሮን ሓደሽቲ ተሰለፍቲ ብብዝሒ ነቲ ሃልሃልታ ኩናት ኣባሪዑ እንደገና ድሕሪ እዚ እቲ ሓይልታት ምክልኻል ናይ ትግራይ ኣብ ትሕቲ ናይ ስትራቴጂ ለውጢ ዝብል መደብ ካብ ሒዞሞ ዝነበሩ ቦታታት ክስሕቡን እቲ ኩነታት ናብ ሓድሽ መድረኽ ክኣቱን ጀሚሩ። ናብ ኣዲስ ኣበባ ቀሪቦም ዝበሃል ዝነበረ ጠጠው ኢሉ ምስሓብ ናይ ትግራይ ከዓ መፂኡ። ኣብ ክሊ ከምዚ ዝኣመሰለ ኩነታት እቲ ሕቶ ናይ ዘተን ሰላምን ንቕድሚት መፂኡ። أيضا أتت تطورات أخرى حديثة والتي أدت بارقة أمل لأن يكون هنالك قضية الحوار والسلم بعد أن استمرت الحرب يعني ووصلت إلى ذروتها وسيطرت قوات تجراي أراضي واسعة من خارج الأقليم وكانت على مشارف أو في اتجاه أديس أبابا. وتخوفت جهات أجنبية كثيرة أيضا، وكانت تنذر رعاياها بالخروج من أديس أبابا. ولكن دخلت أيضا في هذه الحرب آليات أخرى، وهي الطائرات المسيرة. وأيضا عادت قوات تحرير تجراي أو قوات دفاع شعب تجراي بحجة أو بسبب تغيير استراتيجي إلى المواقع تركت المواقع التي كانت وصلت إليها وانسحبت إلى داخل أراضيها. وهذا يعني فتح باب، أو يمكن أن يقال يوجد هناك باب موارب للسلام والحوار. እዚ ኩነታት እዚ ሓድሽ ምዕባሌታት ኣምፅኡ እዩ። እቲ ሕጂ ዘሎ ብሓፂሩ ክንጠቕሶ ምእንቲ ሕጂ ዘሎ ኩነታት ክንርኢ እንከለና ሓደ ኣብ ውሽጢ ኢትዮጵያ ከም ብሓድሽ ናይ ፖለቲካ እስራት ናይ ምፍታሕ ተራእዩ ማለት እዩ። እንኮላይ መራሒ ህወሓት ዝነበረ ኣቶ ስብሓት ነጋ ገለ ጋዜጠኛታትን ካብ ማእሰርቲ ወፂኦም፣ ብልፅግና ፓርቲ ናቱ ጉባኤ ገይሩ፣ ምስ ክልል ትግራይ ናይ ሰላም ዝርርብ ክካየድ ከም ዝኽእል ገሊፁ። ኣብ መንጎ ክልል ኣምሓራን ብልፅግና ፓርቲን ግርጭት ተጋሂዱ። ኤርትራ ድማ ምስቲ ናይ ክልል ኣምሓራ ወጊና ከም ዘላ ይፍለጥ። ሓሓሊፉ፣ ስለዚ እናተባራረየ ኣብ ገለገለ ውግኣት ዝካየደሉ ብፍላይ ኣብ ክልል ናይ ዓፈርን ብፍላይ ኣብ ምዕራብ ትግራይን ውግኣት ዝካየደሉ ዘሎ ኩነታት ገኒኑ ክርከብ እንከሎ በቲ ሓደ ሸነኽ ከዓ ቋንቋ ናይ ዘተን ሰላምን ኣየቋረፀን ማለት እዩ። ናይ ድሮን ደብዳብ እውን ሓሓሊፉ ኣየቋረፀን። ስለዚ እዚ እንከሎ ናይ ኤርትራ ምትእትታው ኣብ ዶባት ኤርትራን ትግራይን እውን ሓሓሊፉ ውግኣት ከም ዘሎ ዝስምዓሉ ኩነታት ኣሎ። ስለዚ ብሓደ ሸነኽ ፀዋዒት ሰላም፣ ብሓደ ሸነኽ ውግእ ኣብዚ መድረኽ እዚ ጠጠው ኢሉ ኣሎ እቲ ኩነታት። መርገፅ ናይ ሰልፍና ድማ ብንፁር እታ ቅድም ዝበልናያ መጀመርያ ዋላ እውን ከም ፖለቲካዊ ሓይልታት ዘውፃናያ ናይ ሰላም ፀዋዒት ሕጂ እውን ንሳ እያ ዘላ ክንብል ንደፍር ማለት እዩ። بعد انسحاب قوات دفاع تجراي طبعا وظهور بعض بوادر أو فرص للحوار، أيضا بجانب إلى ذلك توجد حروب غير متقطعة هنا وهناك، وبالذات في مناطق العفر، ودخول أيضا الطائرات المسيرة موجودة، ولكن ظهرت مع هذه أيضا فرص تبشر بأن يكون هنالك حوار وسلام، وذلك طبعا كانت من هذه البوادر إطلاق سراح أسرى قيادات سياسية، من بينهم قيادات الجبهة الشعبية لتحرير تجراي، ومن ضمنهم القيادي سبحات نقا، وتسريح حزب الازدهار الإثيوبي لإجراء حوار سلمي لحل النزاع. ولكن في ظل هذه التسريحات وفي ظل هذه المعطيات لن تنقطع الحرب، وتوجد في مناطق متفرقة، وإن لم تكن بنفس الضراوة. أما نحن كحزب الشعب الديمقراطي الإريتري موقفنا أيضا حتى الآن ندفع هذه الجهات ونناشدها أن تجنح إلى الحوار بدلا من الحرب، وهذا هو موقفنا، لم نتزحزح منه قيد أنملة، وسوف نواصل الدفع بهذا الموقف إلى الأمام حتى يتم الحوار والسلام بين الفرقاء المتحاربين. ኦኬ፣ ዝኸበርኩም ተኸታተልቲ፣ ማለት ተሳተፍቲ ናይዚ ሕጂ ኣነ ክጠቕሶ ዝደሊ እንታይ እዩ፣ እዚ ጉዳይ እዚ እንዳ ኣልዓልና ከለና ሰጊርናዮ ክንሓልፍ ዘይንኽእል ጉዳይ ከዓ ኣሎ። እሱ ከዓ እንታይ እዩ? ብጉዳይ ሱዳን፣ ሃገር ሱዳን ዘሎ ከበድቲ ምዕባሌታት እዩ። እዚ እውን ብቐጥታ ዝጸልወና ኩነታት ብምዃኑ፣ ካብ መጀመርያ ኣትሒዙ ንዓናን ንህዝብናን ዝተንከፈ ምዕባሌታት ተራእዩ እዩ። ቀዳማይ ናይ መንግስቲ ምግልባጥ ፈተነ ብወታደራዊ ሸነኽ ምግሃዱ ህዝቢ ሱዳን ብጽዑቕ ከም ዝተቃወሞ ርኢና ማለት እዩ። እቲ ናይ ሱዳን ኩነታት ክንሪኦ ከለና ገና ከም ዘይሃደአ ንርኢ። ጽቡቕ ዝኾነ ተስፋታት ዘለዎ ንውሱን ግዜ ድሕሪ ምጽናሕ ሱዳን ናብ ዴሞክራሲያዊ ምስግጋር ክትኣቱ እያ። ኣብ መንጎ ሲቪላዊን ወታደራውን ሸነኻት ናይቲ ጎንጺ ስምምዕ ተኻይዱስ 11 ዝኣባላታ መሪሕነት ቆይማስ ተስፋታት ተዘሪኡ ነይሩ እዩ ማለት እዩ። ሱዳን ከኣ ንዓና ኣብ ናጽነት ኤርትራ ማእከላይ መደበርን ቀንዲ ኣፍ ደገን ናይ ግዳምን ዝነበረት ምዃንና ክንዝክር ንኽእል ኢና ማለት። ኣብ ቃልሲ ንኤርትራውያን ካልኣይቲ ዓዶም እያ እንተበልና ኣየጋነናን። ካልኣይቲ ዓድና እያ ነይራ። ህዝብና ኣብኡ ተማሂሩ፣ ህዝብና ኣብኡ ኢኮኖሚያዊ ትካላት ፈጢሩ፣ ኣብኡ ዓድታት ተመስሪቱ ብስደተኛታት ዝጀመረ ህዝቢ ሱዳን ተቐቢሉና፣ ዓንጊሉና፣ ኣብ ቃልስና ምሳና ጠጠው ኢሉ እዩ። እዚ ዓዲ እዚ እውን ኣብ ሽግር ኣትዩ፣ ንዓና ኸዓ ብቐጥታ ጸልወና። ወታደራውን ሲቪላውን ሓይልታት ዝሓቆፈ መንግስቲ ቆይሙ ናብ ምስግጋር ምስ ኣተወ ዝተሰማዓና ሓጎስ እዚ ነበረ። ኣብ መወዳእታ ግን ምንቁልቋል ተረኺቡ። ሕጂ ኣብ ዘይርጉእ ኩነታት ይርከብ ኣሎ። እቲ ሓደጋ ኸዓ ናይ ምልኪ ሓደጋ እዩ። ብርእይቶና ናይ ምልኪ ሓደጋ እዩ። ናይ ወታደራዊ ምልኪ ሓደጋ ንሱዳን ሕጂ እውን የንጸላሉ ኣሎ። ዓሌት ኣብ ርእሲ ዓሌት ናይ ምፍሕፋሕን ምቅትታልን በዚሑ ኣሎ። ኣብዚ ስግር ነዊሕ ከይከድና ናይ በኒ ዓምርን ናይ ሃደንደዋን ናይ ኑባን ግርጭታት ዘስዓቦ ሞትን ምዕጻው ወደብ ፖርት ሱዳን፣ እዚ ኩሉ ክሳብ ክንደይ መሪር ምንባሩ ንህዝቢ ሱዳን ጥራሕ ዘይኮነስ ንዓና እውን ዝትንክፈና እዩ። በዚ ሓደ ሸነኽ፣ በዚ ካልእ ሸነኽ ከዓኒ የመን ክንዘክር ንደሊ ኢና። ንኤርትራ ብቐጥታ ካብ ዝጸሉ ኩነታት ብምብራቕ ሸነኽ የመን መዕቆቢ ኤርትራውያን ኮይና ዝጸንሐት እያ፣ ስደተኛታትና ዝተቐበለት እያ። ኣብዚ ሽግር እዚ ሕጂ ኣብ ሽግር ካብ ትኣቱ ካብ 2011 እንዶ ንበሎ ዋላ ካብ 2015 ብፍላይ ዳርጋ እደመርና ንበልዖ ስኢና ምባል ዝበጽሐ ህዝቢ ኣለና። ዓበይቲ ሓገዛት ዝገበረት ሃገር ምዃና ኣውራ ከዓኒ ናይ ሰውራ ኤርትራ ናይ ባሕሪ ናይ ንግዲ ምንጭታት ዘስተናገደት ሃገር እያ። ናብ ደገ ናብ ግሎባዊ ምንቅስቃስ ናትና ዘይርሳዕ ሞያ ዝገበረት ሃገር እያ። ሕጂ ዓቢ ሽግር ወዲቓ ህዝቢ ኣብ ስቅያት ክርከብ እንከሎ ናይ የመን ኩነታት እውን እዚ ኩነታት እዚ ብቐጥታ ጸልወና። መንግስትና ማዕረቲ ተገዳስነት ትገብር ዶ ንሰላም እንታይ ግዜ ይጻወት ዘይኮነስ ምስ ክልቲአን ሃገራት እውን ኣብ ውግእ ዝኸደሉ እዋን እንተ ደኣ እቲ ዝምድና ክገብሮ ከይዱ ከዓ ንተቃወምቱ ንምጭዋይ መሳርሒ ክገብሮም ዝፈተነ እንተዘይኮይኑ ኣይረኣናን። ስለዚ ከባቢና ብመላኡ ብፍላይ ኤርትራ ኣብ ከምዚ ዝኣመሰለ ኩነታት ዋሕዚ ስደተኛታት ዝበዝሓሉ ይቕጽል ምህላው ናሕና ዓቢ ስክፍታ ኣለና። ግን እታ ፍታሕ ኩሉ ግዜ እንታይ እያ? ብዘተ ኣቢልካ ናብ ነባሪ ሽግር ንኽሓልፍ ናትና ተራ ምጽዋት፣ ኣብ ዓለም ዘለና ተራ ምፍላጥ የድልየና። ቀጽል። ድምፅኻ ይሰምዓና ኣለኹ እንተ ግርማይ። وهنا أود أن أشير إلى شيء مهم جدا ويهمنا كثيرا ويجب أن لا نغض عنه الطرف، ألا وهو أوضاع السودان واليمن السعيد. كما هو معروف وواضح لدى الكل أن التطورات في السودان حصلت تطورات كبيرة، منها قلب نظام الحكم، قلب نظام حكم الإنقاذ وإقامة حكومة انتقالية من المدنيين والعسكريين، ولكن الأوضاع لم تستقر حتى الآن، وبالنسبة لنا لا تأتي الرياح كما تشتهي السفن. لم نكن نود أن نرى أن الوضع في السودان أن ينزلق إلى هذه المنزلقات، وكلنا نتمنى أن ينعم بالأمن والاستقرار باعتباره الوطن الثاني بالنسبة لنا كإريتريين. كما يعرف الجميع أو جميع من الإريتريين إلا الجاحدين منهم، كان السودان المركز الرئيسي وبوابة الخارج للثورة الإريترية والوطن الثاني للإريتريين، والشعب السوداني قاسمنا قوته اليومي وجميع خدماته الاجتماعية، منها التعليمية والصحية، ولكن اليوم وصل إلى ما وصل إليه، وهذا ما يدمي قلبنا. وطبعا وقوفهم مع نضال الشعب الإريتري الكل يعرفها، وكانوا دائما مع الثورة الإريترية وشعبها في السراء والضراء. ولكن توجد اليوم انزلاقات، وهذه هي ممكن يعني قوة الهيمنة قد تكون وراءها، قوة القهر تكون وراءها، وهي انزلاق الأوضاع نراها أمام أعيننا تتجه إلى الأسوأ، والخلاف بين العسكريين والمدنيين، والمشهد أيضا مايل إلى انفراد العسكر بالسلطة. وأيضا مما يعني يدمي قلوبنا كثيرا ويؤسفنا هو اندلاع الصراع العرقي في مناطق مختلفة من مناطق السودان، أي الخلافات المزمنة بين البني عامر والهدندوة وإغلاق ميناء بورسودان. كل هذه نتحسر لها، ونتمنى السودان الشقيق أن يخرج منها سالما. وأيضا الجانب الآخر هو، أي الرئة الأخرى هي الرئة الشرقية، أو وهو اليمن، أيضا هو بدوره يعاني معاناة كبيرة، وعندما كان في أحسن حاله كان خير معين للثورة الإريترية والإريتريين في المنطقة الشرقية، وكانت يعني مركز للبحرية الإريترية، وموقع وسوق والتسوق والقيام بأعمال اقتصادية كانت تساعد الثورة وشعبها في تلك المنطقة. وفي فترة الكفاح المسلح يعني كان خير معين للثورة الإريترية، ولكن اليوم يعاني من عدم استقرار وسلام، وابتعد من السعادة التي أصلا ارتبطت باسمه، وكان يسمى اليمن السعيد، لكن اليوم يعني اسمه ابتعدت منه، ونتمنى له أيضا أن ينعم بالأمن والسلام والاستقرار. እዚ ድሕሪ እዚ ሃለዋት፣ እዚ ኩነታት እዚ ድሕሪ ምግላፅ ናብ ሕቶ ናይ ምሕዝነት እዩ ዝመርሓና። ንሕና እንታይ እዩ ርእይቶና ከም ሰልፊ ብዛዕባ ምሕዝነት ብዝምልከት? ንዓና ከም ኤርትራውያን ኮነ ወላ ንዓና ከም ሰልፊ እውን እንታይ እዩ? ሕጂ ካብ ገለ ተረድኦታት እዩ ዝብገስ ሕቶ ምሕዝነት ከነምፅእ ከለና ማለት እዩ። ኣብ ክሊ እዚ ኩነታት እዚ፣ ከምቲ ቅድም ደጋጊመ ክብሎ ዝፀናሕኩ እንታይ እዩ፣ እቲ እምነት ናይ ማእከላይ ባይቶ ናይ ሰልፊ ዴሞክራሲ ህዝቢ ኤርትራ እንታይ እዩ? ወተሃደራዊ ፍታሕ ነዚ ኩሉ ሽግራት ኣይፈትሖን ኣይዛዝሞን እዩ። ፖለቲካዊ ፍታሕ ክናደየሉ ኣለዎ ካብ ዝብል ከነተኩር ከለና፣ ምስ ከባቢና ሰላማዊ ምሕዝነት ንምርግጋፅ ክፀዓር ኣለዎ ኢና ንብል ማለት እዩ። ሰላማዊ ምሕዝነት፣ ከም ሰልፊ ምትሕብባርን ሰላማዊ ምሕዝነትን ምስ ከባቢና ሃገራት፣ ምስ ሱዳን፣ ምስ ኢትዮጵያ፣ ምስ የመን ብፍላይ ብቐጥታ ኣብ መስርሕ ናይ ሰላም ክንኣቱ የድልየና። ኣብዚ ክንልብም ኣለና። ነዚ ብዝምልከት ከም ክልል ትግራይ ከ ዝብል ሕቶ ይመጽእ እዩ ማለት እዩ። ኣብዚ ዝፍጠር ምሕዝነት ምትሕብባር ምስ ህዝቢ ትግራይ ንጹርን ንክልቲኡ ህዝብታት ዘርብሕ ዝምድና ከም ዘድሊ ንኣምን ማለት እዩ። ኩሉ ግዜ ተሓዋሲ ነገር ይህሉ እዩ ኣብ ከም ዝኣመሰለ ኩነታት ማለት እዩ። ግን እታ መትከል እንድሕር ረጊጽካያ፣ እታ ኣረኣእያ እንድሕር ረጊጽካያ፣ መሰረታዊ እንድሕር ጌርካያ ኣይተደናግርን እያ። እቲ ዝፍጠር ምሕዝነት ሕጂ ጥራሕ ዝኾነስ ድሕሪ ምውዳቕ ምልካዊ ስርዓት ኣብ ኤርትራ ዝቕጽል ነባሪ ክኸውን ውሕስነት ዘድልዮ ክኸውን ንደልዮ ማለት እዩ። ብወገንና ከም ኤርትራውያን ወላ ከም ሰልፊ ክንሪኦ ከለና ከም ኤርትራውያን እነቕርቦ፣ ከም ውድባት እውን እነቕርቦ ሰለስተ እተን ዓበይቲ ነጥብታት ማለት እዩ። ሓንቲ እንፈጥሮ ምሕዝነት ኣብ ህዝባውን መሬታውን ልዑላውነት ኣብ ናጽነት ናይ ኤርትራ ምእማን ዘተኮረ ይኸውን። ንናጽነትና ንልዑላውነትና ዘኽብር ዝፈልጥ ከም ነጻ ህዝብን ከም ነጻ መሬት እንውንንን ዝፈልጠና፣ ኣብ ውሽጣዊ ጉዳያት ሓድሕድ ዘይምትእትታው። ንሕና ኣብ ውሽጣዊ ጉዳያት ናይ ካልኦት ኢድና ኣይነእቱን፣ ካልኦት ኣብ ውሽጣዊ ጉዳያትና ኢዶም ከእትዉ ከዓ ኣይንፈቅድን። ስለዚ እታ መስመር እዚኣ ክንሕልዋ ኣለና። ሳልሰይቲ፣ ኣብ ቃልሲ ከለና፣ ኣብ ቃልሲ መንግስቲ ኣብ ዘይመስረትናሉ እዋን፣ ንሕና ሕጂ ናይ ተቃውሞ ፖለቲካዊ ፓርቲ ኢና። ደንበ ተቃውሞ እውን ኣብ ተቃውሞ ዘሎ መንግስቲ ዘይሓዘን ዘየመሓደርን ኣብ ዝህልወሉ እዋን ዝህልዎ ኸ ዝምድና ከመይ ይኸውን? ስለዚ ከም ውድባት ናይ ኤርትራ መጠን ዋላ ከም ሰልፊ መጠን ናጽነት ፖለቲካዊ ውሳኔና ዝሓለወ ክኸውን ንደሊ። ፖለቲካዊ ውሳኔና ናትና እዩ። ንሕና ብዝመረጽናዮ ነልዕሎ፣ ንሕና ብዝመረጽናዮ ነውድቆ። እቲ ዝምድና ብኡ እዩ ዝኸይድ። ስለዚ ነዚ ፖለቲካዊ ናጽነትና ከዓ ዝሕሉ ክኸውን ንደልዮ። ስለዚ ብግብሪ እንታይ ይግበር ክንብል ከለና፣ ምስ ኩሉ እቲ ክንራኸቦ ንኽእል ንራኸብ ኢና ማለት እዩ። ኣብ ተግባር ንኣብነት ኣብ ክሊ እዚአን ዝተመስረታ ምስ ኣካላት መንግስቲ ናይ ክልል ትግራይ ዝተገብረ ርኽክባት ነይሩ። ምስ ኣብ ዝተፈላለየ ብሜሞራንዱም ኮነ ብጽሑፍ ኮነ ኣብ ሱዳን ዝጽሕፎ ንረኽቦ ንፍትኖ ጸኒሑ ክሳብ እቲ መትከል ምሕዝነታት ዝረጋገጽ ከዓ እቲ ጻዕሪ ኩሉ ግዜ ቀጻሊ ክኸውን እዩ። ስለዚ እዚ ናበይ የምጻና? እዚ ስሒቡ ንሕና ከም ሰልፊ ጥራሕ ዘይኮነሲ ከም ደንበ ተቃውሞ እንታይ ክንገብር ኣለና ናብ ዝብል እዩ ዘምጻና። እዚ ኩሉ ምዕባሌታት እዚ ከም ደንበ ተቃውሞ እታ ኣደ ናይ ኩሉ ፍትሓት ኢልና ንሪኣ ከም ደንበ ተቃውሞ ጉዳይ ሓድነትና እያ። ማለት ሓድነት ክንብል ከለና ሓድነት ኣብ ብዙሕነት ወይ ስምረት ኣብ ብዙሕነት፣ ብዙሕነትና ዘኽበረ ሓድነት፣ ፍልልያትና ዝተቐበለ ሓድነት ከነረጋግጽ ንኽእል ኢና። ካብዚኣ ቀጺለ ሕቶ ናይ ሓድነትን ሕቶ ውሽጣዊ ጉዳያትናን ከልዕል እየ። ናይ መወዳእታ ኣርእስተይ ክትከውን እያ። بعد ذلك، بعد أن قلنا كل ذلك، أيضا هذه تدفعنا إلى تناول محور أو موضوع مهم، ألا وهو التحالف مع دول الجوار. نحن، سواء كان كتنظيم أو كحكومة أو كتنظيمات مع بعضنا، وكتنظيمات، يجب أن نرى مسألة التحالف ونراها وندرسها بجدية. طبعا هي مهمة، وإيماننا نحن كحزب، إيماننا هو راسخ، وإنه عدم جدية النزاعات بالطرق العسكرية كان ولا يزال وهو ثابت وواضح لا يتغير. بالتالي ندعو كل الأطراف المتنازعة أن يجنحوا إلى الحل السياسي السلمي. هذا هو موقف ثابت ورؤيانا بالنسبة للحروب وبالنسبة للنزاعات في الدول فيما حولنا. والسعي أيضا إلى خلق، طبعا يجب أن يكون لدينا حليف وأن نتحالف، وهنا يجب أن نسعى إلى خلق التحالف، هذه سواء كان نحن أو غيرنا، أن يسعوا إلى التحالف، إلى خلق التحالف مع دول أو مع من حولنا، وبذل مجهود لتأكيد ذلك، سواء كان مع السودان، إثيوبيا، اليمن وغيرهم. وأيضا نرى أهمية بناء علاقة تحالف وتعاون مع شعب تجراي، ولكن لحساسية الموضوع ولحساسية المنطقة على أساس واضحة وبينة، ويتم فيها مصلحة الاتجاهات المتحالفة بالمساواة. ويجب أن يكون ضمان للاستمرار هذا التعاون أن يكون، يعني، أن يكون مضمون وأن يكون مستمر حتى بعد سقوط النظام. طبعا دلوقتي نحن نتحدث علاقاتنا كتنظيمات أو كتنظيم أو كحزب. ولكن هذه التحالف يجب أن تكون على المبادئ الواضحة التالية. واحد، الاعتراف بسيادة ووحدة أراضي واستقلال الوطن. أي كل من يتحالف معنا أن نضع أمامنا تحالفنا هو أولا يأتي اعتراف بسيادتنا وسيادة شعبنا وسيادة وحدة أراضينا واستقلالنا الوطني. يجب الاعتراف به. الثاني، عدم التدخل في شؤون الغير. أيضا هنا يجب أن لا نسمح أن يتدخلوا في شؤوننا، ولا نسمح لنفسنا أن نتدخل في شؤونهم. النقطة التالية، احترام ومراعاة القرار السياسي للأحزاب والتنظيمات. في هذه الفترة نحن لسنا حكومة، ونحن في هذه الفترة تنظيمات وأحزاب، فبالتالي تكون مبنية هذه العلاقة أو هذه التحالف أو هذه التعاون على أساس احترام القرار السياسي للأحزاب والتنظيمات. وكحزب موقفنا بالتعاون مع حكومة تجراي يجب أن يكون على أساس المبادئ المذكورة أعلاه وعلى مستويات، ونناقش هذه المسألة مع مستويات مختلفة للوصول إلى اللقاءات. ويجب اللقاءات أن تستمر حتى يتحقق التحالف البناء، وهذه بدأناه مع جهات مختلفة في المنطقة التي نرى أن نتحالف معهم، والذي أن نرى أن المساعدة تأتي بالمصلحة لشعبنا، جارية، وحنستمر في خوضها حتى تتحقق. وكل هذا الأشياء قد تدفعنا إلى ما يجب فعله أولا وقبل كل شيء. فقبل فعل هذه الأشياء المذكورة يجب أن نفعل شيء واحد وقبل كل شيء. وبرأينا كحزب إن أمهات الحلول لكل مشاكلنا هي تحقيق الوحدة الوطنية، ونعني بالوحدة الوطنية الوحدة في التنوع، أي وحدة التنوع الإريتري. هذه هي ضمان وصمام أمان لانتصاراتنا وللوصول إلى أهدافنا. ኦኬ። ሕጂ ናብታ፣ thank you ግርማይ። ናብታ ሳልሰይቲ ነጥቢ ክንሓልፍ ከለና እንታይ እያ? ኦኬ፣ ከም ኣደ ናይቲ ኩሉ ፍታሓት፣ እታ መበገሲት ወይ ባህርያዊት ኣፍ ደገ ናብ ኣድማዕነትናሲ ሓድነትና ከም ሓይልታት ተቃውሞ ኤርትራ ንምርግጋጽ ኢና። ስለዚ ኣብዚ ንሕና ብእምነት ክንሰርሓሉ ዘለና ናይ ሰልፊ ውሳኔ ከም ዘሎ ከብርህ እፈቱ። ስራሕና ኣብዚ ሓድነት እዚ ዝኽፈል ከፊልና ምዕዋቱ ምፅዓር እዩ። ሓደ ካብቲ ቀዳማይ ስራሕና ኢልና እንኣምነሉ እዩ። ኣብ ክሊ ከም ዝኣመሰለ ኩነታት ድማ እዚ ዝሓለፈ ክልተ ዓመታት ብፍላይ ዳርጋ እቲ ምቅርራብ ፅቡቕ፣ እቲ ምዝልላፍ ሃዲኡ ናይ ሓድሕድ ምስምማዕ ጀሚሩ ኣሎ። ኣብ ምላእ ደንበ ተቃውሞ እንተበልኩ ኣይሓሰኹን። ምክብባር ናይ ርእይቶታት ኣሎ። ነፍሲ ወከፍ ምርጭኡ ክወስድ መሰል ኣለዎ፣ ግን ምክብባር ኣሎ እዩ። ስለዚ እተን ዓበይቲ ክጠቕሰን ዝደሊ እንታይ፣ ሓደ ብደረጃ ሓይልታት፣ ፖለቲካዊ ሓይልታት ኤርትራ ድሕሪ እቲ እዚ ብ2020 ወርሒ ሰነ ስምምዕ ድሕሪ ምኽታሙ፣ ብደረጃ ወሃዲ ሽማግለ ክንከይድ ጸኒሕናስ ናይ ሓድሕድ ሌላ፣ ናይ ሓድሕድ ምፍላጥ፣ ናይ ሓድሕድ ምምይያጥ፣ ኣወንታዊ ዝኾነ ተመክሮ ኣሕሊፍና ሕጂ ኣብ ሓድሽ መድረኽ ኣቲና ኣለና ክንብል ንኽእል። ንኹልና ሓደ ሓባራዊ ሰፊሕ ጽላል ከቐውም መጽናዕትታት እትገብር ሓንቲ ናይ ፖለቲካዊ ሓይልታት ፍልይቲ ሽማግለ ቆይማ ኣላ። ዓወት ንምነየላ ማለት እዩ። እቲ ሕቶ ዘሎ እንታይ እዩ? እቲ ክፍጠር እንደልዮ እንተኽኢልናሲ ሓደ ዘየግላሊ ንኹሉ ዝሓቁፍ ሰፊሕ ጽላል ምግባር እዩ ማለት። ኣብ ክሊ ከምዚ ዝኣመሰለ ኩነታት እንዳተዋሳእና እንከለና፣ ግሎባል ምንቅስቃስ ናይ ይኣክል እውን ተመስሪቱ፣ ዓለም ለኻዊ ምንቅስቃስ ይኣክል ምስ ተመስረተ ድማ እቲ ጽቡቕ ናይ ሓድሕድ ምፍልላጥ ተረኺቡ። ፖለቲካዊ ሓይልታት ኤርትራ ንዓለም ለኻዊ ምንቅስቃስ ይኣክል ይፈልጦ፣ ዓለም ለኻዊ ምንቅስቃስ ይኣክል ድማ ንፖለቲካዊ ሓይልታት ኤርትራ ይፈልጦ። ድሕሪ ጉባኤ ምክያድ ድማ ምስ ፖለቲካዊ ሓይልታት ቅድም ብምውሃድ ጀሚሩ፣ ምስ ኣዋሃዲ ሽማግለ ጀሚሩ ርክባት ተኻይዱ፣ ሕጂ ሓባራዊ ናይ መዘክር ምርድዳእ ተኸቲሙስ፣ ኣብ መንጎ ፖሓኤን ዓለም ለኻዊ ምንቅስቃስ ይኣክልን ሓደ ስምምዕ ኣሎ። ብመሰረቱ ድማ ሓንቲ ኩሉ ሓቆፍ ሽማግለ፣ ኩሉ ሓቆፍ ጽላል ምእንቲ ክቐውም ወይ ከዓ ሃገራዊ ሓይሊ ብዝብል ዝጽዋዕ ብሸነኽ ዓለም ለኻዊ ምንቅስቃስ ምእንቲ ክቐውም፣ ስሙ ብዘየገድስ ንኹልና ዝሓቁፍ ዘየግላሊ ኣብ ስምምዕ ዘብጽሓና ክቐውም ጻዕርታት ክግበር ኣብ ተግባር ድማ ክእቶ ትጽቢት ዝግበረሉ ኩነታት ተመስሪቱ ኣሎ ማለት እዩ። እቲ ሳልሳይ ነጥቢ፣ ምትእኽኻብ ዝመሳሰሉ ሓይልታት እውን ይረአ ኣሎ ማለት እዩ። ብዙሓት ውዳበታት ኣብ ሕድሕደን ምጥርናፍ ዘርእያሉ መድረኽ እውን በጺሕና ኣለና ማለት እዩ። ወይ ዝቐረበ ኮኣሊሽን ወይ ከዓኒ ሓደ ውድብ ብዛዕባ ምግባር ዝገበራ ሓይልታት ስለ ዘለዋ፣ እዚ ሰለስቲኡ ኩነታት እዚ መሳኒቲ እዩ። ፖለቲካዊ ሓይልታት በዚ ዝገብሮ ዘሎ ምንቅስቃስ፣ ምስ ዓለም ለኻዊ ምንቅስቃስ ይኣክል ብዝገብሮ ዝምድናታት፣ ከምኡ እውን ኣብ ውሽጢ እዚ ውድባት ዘሎ ብሓደ ምምጻእ፣ ኩልኻ ኾንካ ብደገ ኣሎ ዝተረፈ እንድሕር ኣሎ ከዓ ኣግላሊ ክኸውን የብሉን ዝብል ተረድኦ ስለ ዘሎ፣ ንኹልና ዘየግላሊ ኩሉ ሓቆፍ ሽማግለ ገርና ናብ ሓደ ዓይነት ኣሰራርሓ ክንሰግር ኣብ ትጽቢት ስለ ዘሎ፣ ንሕና ከም ሰልፊ ክንደፍኣሉ ዘለናን ስራሕና ኢልና ክንሕዞ ዘለናን መላእ ደንበ ተቃውሞ እውን ኣብዚ መድረኽ እዚ ስራሕና ኢሉ ሒዝዎ ከም ዘሎ እንኣምነሉ ጉዳይ እዩ። ግርማይ ናባኻ። ኦኬ። طبعا، مثلما ذكرت أن أمهات الحلول لكل مشاكلنا هي، قلنا، الوحدة الوطنية، أي وحدة التنوع، ونحن شغلنا الشاغل هو تحقيق هذه الوحدة وأيضا الآخرين. ففي هذه المسألة طبعا وحدة، أسسنا أو تم تأسيس، لتحقيق هذا، تم تأسيس لجنة القوى السياسية، وهذه القوة هي معنية لدراسة وكيفية الوصول لبناء مظلة أريترية واسعة لا تستثني أحدا وتتسع للجميع. ومع هذا أيضا ظهر تطور جديد، ظهرت حركة كفاية العالمية، وتم اللقاء بهذه الحركة وحصل اعتراف متبادل بينها وبين التنظيمات السياسية. وبعد عقد مؤتمرها تم اللقاء بينهم وبين اللجنة للقوى السياسية الإريترية، ووقعوا مذكرة تفاهم، أي اتفاق على إنشاء لجنة من كل الأطراف ينتظر الدخول أيضا في إجراء عملي من أجل إنشاء المظلة الجامعة التي الكل ينشد إليها. وأيضا تطور ثالث لافت هو تجمع القوى السياسية أصحاب البرنامج المتقاربة لبناء جسم واحد بالدخول بطرق يتناسب إلى الدخول لجسم موحد. فتوجد تنظيمات مختلفة وتسعى بهدف تكوين تنظيم واحد، وبدأت بالتقارب. وتوجد هذه التنظيمات يعني اتفقت وكونت تحالف فيما بينها تحت بند، يعني بتجمع القوى السياسية أصحاب البرنامج الواحد. ونحن كتنظيم ندفع في هذه الاتجاه ونسندها بكل ما لدينا من إمكانية حتى تصل إلى هدفها النهائي. ففي مجمل وضع المعارضة، وضع المقاومة ورؤياها لبناء، لإنشاء مظلة جامعة لا تستثني أحدا، ممكن أن نقول إنه يعني العمل جاري ومبشر. ኦኬ፣ ሕጂ እዚ ምቋም ሰፊሕ ጽላል ክንብል ከለና ብድሆታትን ትጽቢታትን ኣለና ማለት እዩ። ስለዚ እቲ ጉዳይ ከቢድን ዝተሓላለኸን ምዃኑ ኣሚንና ምጉዓዝ፣ ኣብ ነንሕድሕድና ሕቶ ምትእምማን ከነዘውትርን ዝተሰማማዕናሉ ብእምነት ምትግባርን የድልየና። ወብቐጥታ ኸዓ ናብ መስርሕ ትግባረ ክንሰግር የድልየና ኣብዚ መድረኽ እዚ። ምስኡ ምስ ዕብየት ፖለቲካዊ፣ ምስ ከባቢና ፖለቲካዊ ኩነታት ኣውራ ድማ ሕቶ ዝምድናና ብዝምልከት ናይ ህግደፍ መኸተና ምልዓዓል ከነካይድ የድልየና። እተን ቀንዲ ነጥቢ ንኣድማዕነትና ዝምልከታ ኸዓ ሓደ ህላዌን ብቑዕ ቀጻልነትናን ምርግጋጽ፣ ኣብ መንጎ ውድባውን ሰልፋውን ናጽነትና፣ ናይ ሓባር ዕዮታትና ንጹርነትን ዘይተሓላለኸ ኣሰራርሓን ክንገብር የድልየና። እዚ ኩሉ ካብቲ ኣድማዕነትና ከረጋግጽ ዝኽእል እዩ። ምስኡ ተሳትፎ ሕብረተሰባዊ ክፍለታትና ምባዕለ ከነረጋግጽ እውን የድልየና ማለት እዩ ኢልና ንኣምን። أوكي. بناء أو إنشاء مظلة جامعة ليس هو بالعمل السهل وليس هو دون تحديات، ولكن هناك توجد تحديات وتوجد آمال. فالمظلة الجامعة من أجل إنشائها، العمل بخصوص هذه المظلة هو عمل صعب ومعقد كما هو مفهوم، لكن يجب أن نبدأ أولا ببناء الثقة فيما بيننا وترجمة ما تم الاتفاق عليه عمليا، والشروع إلى مباشرة إنشاء المظلة دون التأخر، وأيضا تطوير العمل لمواجهة الاستبداد. هذا أيضا هو جانب من جوانب بناء المظلة في الأوضاع السياسية، طبعا في أوضاعنا السياسية يجب أن ندخل في مواجهة الاستبداد والتسدي له لما يقوم به من حملات، فعليه نحن يجب أن لا نتقاعس وأن لا نرجع إلى الوراء لبناء هذه المسألة، لأنه هي المخرج الوحيد من الأزمات التي يعاني منها شعبنا وأيضا تعاني منها المقاومة لتحقيق أهدافها. ኦኬ፣ ኣብ መደምደምታ ክብሎ ዝደሊ እንታይ እዩ? ብሓፂሩ ነዚ ኩሉ ምዕባሌታት ዝረኣናዮ እቲ ፖሊሲ እንኽተሎ ምስ ዕላማና ዘሳኒን ምትዕፅፃፍ ዘለዎን ክኸውን ከም ንጥለብ ኣብ ግምት እቲና። ሕጂ ግን እታ ቀዳመይቲ ትኩሮና ናብ ርሑቕ ከይከድና፣ በዚ ጀሚርናዮ ዘለና መንገዲ ኩሉ ሓቆፍ ጠርናፊ ዘየግላሊ ምልኪ ንምስዓር ከም ቀዳምነቱ ዘቐመጠ ሰፊሕ ጽላል ምምስራት እዩ። በዚ ዕላማ እዚ ክንዕወት ከዓ ተስፋ ገብር። እሞ ኣብ መደምደምታ ነዚ ዕድመ እዚ ዘቕረብኩምለይ ምምሕዳር ዘተ ማሕበራዊ ንቕሓት ደጊመ ምስጋናይ ከቕርብ እፈቱ። ዝኽርን ዘለኣለማዊ ክብርን ንስዋኣትና። የቐንየለይ። فمن ضمن الأشياء التي يجب أن نعملها هي علينا اتباع وممارسة سياسات مرنة تتلاعب مع مبادئنا. الآن يجب أن ينصب كل تركيزنا على إكمال ما بدأناه وإنشاء مظلة تجمع وتسع الكل دون إقصاء أي طرف، وأن نعمل لإزالة الاستبداد الواقع على رؤوس شعبنا. وهذا هو المطلوب والقيام به. وفي الختام أشكر حوار لوعي مشترك على هذه الفرصة، والمجد والخلود للشهداء. شكرا، شكرا، شكرا። የቐንየልና ተጋዳላይ ተስፋይ ደጊጋ። ናይ ብሓቂ እቲ ዘቕረብካልና መግለፂ ዓሚቑን ሰፊሕን፣ ብጣዕሚ ብዙሕ ክንምሃረሉ ንኽእል ትሕዝቶ እዩ ነይርዎ። እናኣመገስኩ ድማኒ ብሽመይን ብሽም ብፆተይ ልባዊ ምስጋና ነቕርበልካ ክቡር ተጋዳላይ። ካብዚ ቀፂልና ከምቲ ልሙድ ኣብቲ ናይ ሕቶን መልስን መደብ ክንቅፅል ኢና ማለት እዩ። ብዝተኻእለ መጠን እቶም ንሕቶ ኢድኩም ሓፍ ተብሉ ንነፍሲ ወከፍ ክልተ ሕቶ ንክሓትት ዕድል ክንህብ ኢና። ብዙሕ እውን መእተዊ ወይ ትንተና ክትገብሩ እውን ኣድላይነት ኣይረኣየንን። ምክንያቱ ቀፂልና ድሕሪ እቲ ናይ ሕቶን መልስን መደብ ኣብ ናይ ርእይቶን ኮመንት ምሃብን ዕድል እውን ክንከፍት ስለ ዝኾንና ማለት እዩ። ክሳብ ሕጂ እኮ ሓፍ ዝበለ ኢድ ርእየ ኣለኹን። ተጋዳላይ ተስፋይ፣ ኣብዚ እዋን እዚ ገለ ምዕብልናታት ይረአ ኣሎ። ምስቲ ትገልጾ ዝነበርካ ምስኡ እውን ተታሒዙ ክኸይድ፣ ብሓደ ሸነኽ እቲ ኣብ ዶብ ናይ ኤርትራን ኢትዮጵያን ኣብ መንጎ እቲ ስርዓት ናይ ኣስመራን እቲ ሓይልታት ምክልኻል ትግራይ ኣዝዩ ሓያል ዝኾነ ደማዊ ውግእ ይኸይድ ከም ዘሎ ይግለጽ ማለት እዩ። ብዛዕባ እዚ ጉዳይ እዚ ዘለኩም ኣፍልጦ ወይ ንባብ ከመይ እዩ? ምቕጻል ናይዚ ደማዊ ውግኣት እዚ ኣብቲ ዶብ ናይ ኤርትራ እንታይ ከስዕብ ይኽእል ዝብል ከ ንባብ ኣለኩም? ኦኬ፣ ናባይ ድዩ? ያ፣ ያ፣ ናባይ። ኣብቲ እውን ጥቕስ ኣቢለዮ ከም ዝነበርኩ፣ እቲ ውግእ ዳርጋ ኣየቋረፀን። ማለትሲ ቋንቋ ሰላምን ቋንቋ ውግእንሲ ቦታ እንዳተቐያየራ ክኸዳ ፀኒሐን እየን ማለት እዩ። እዚ ኣዕናዊ ምዃኑ ጥርጥር የብሉን። ኣዕናዊ ምዃኑ ጥርጥር የብሉን። ክንጉዳእ ጥራሕ ኢና ንኽእል እዩ እቲ እምነትና። ሕጂ ኸዓ ብፍላይ እዚ ናይ ሩስያን ናይ ዩክሬንን ውግእ ኣብ ዝጀመረሉ፣ እቲ ኣብ ዞናና ዝነበረ ኣድህቦን ኣትኩሮን ናይ ናይ ኣህጉራዊ ድህቦ ናትኩሮን ጠጠው ኣይበለን። ኦፍኮርስ ግን ብፍላይ ብሜድያ ሸነኽ ቀዳምነት ዝወሃቦ ነገር ኣይኮነን። ስለዚ ስደተኛታትናን ናይ ውግእ ቁስላትናን ብኩሉ ወገናት ኮታ መሊሱ ክጉዳእ እዩ ዝብል እምነት እዩ ዘለና ማለት እዩ። ንሕና እቲ ኣናባባና ዕንወት እያ፣ ዕንወት እያ ኣናባባ። ጠጠው ህፁፅ ናይ ተኹሲ ጠጠው ምባል ንገዛእ ርእሳ ፍታሕ ኢና ንብል፣ ግን ኣብ ኢድና ዘሎ ከዓ ኣይኮነን እዩ። እቲ ሽግር ዘሎ ንሕና ከም ኤርትራውያን ዝውስን መን እዩ? መን እዩ ናብ ውግእ ዘእትወና? እቲ ፀገምና እሱ እዩ። ሓደ ውልቀ ውሳኔ ክዋጋእ እንድሕር ወሲኑ ሃገር ኣብ ውግእ ትኣቱ። ጠጠው እንተቢልዎ ጠጠው ትብል። ከምኡ ዓይነት እዩ ዳርጋ ዝኸውን ዘሎ። ግን ባህሪ ናይ ዲክታቶራት እዩ ኢሎም ዝገልፅዎ ኣለዉ። ባህሪ ናይ ዲክታቶራት ከዓ እንታይ እታ ተገድሶም ህይወቶም እያ። ከመይ ይቕፅሉ እያ። እታ ተገድሶም ህይወቶም ስለ ዝኾነት እቲ ስርዓት ተኺሎሞ ዘለዉ ንህይወቶም ነቕነቕ ክሳብ ዘየበለ ክኸድዎ ክእሉ እዮም። ዝንኦም እንዳደኸመ ኣብ ዝኸደሉ እዋን ግን ናብ ደገ እዮም ዘስግርዎ። ውግእ ከፍቱ ወይ ሓድሽ ኩነታት ይፈጥሩ ወይ ሓድሽ ዝምድና ይፈጥሩ። ሕጂ እቲ ኣቴንሽን ናይቲ ህዝቢ ከዓ ናብ ውግእ ገፁ ኸይድ። ስለዚ ናትና ፀዋዒት እንታይ እዩ? እቲ ህዝቢ ብናቱ ውሳኔን ንሱ ብዝመረፆ ብዝተወከለሉ ውሳኔን ዝኸይድ ዘሎ ውግእ ስለ ዘይኮነ ናትና ሸነኽ ጠጠው ክንብል ክደፍእ ኣለዎ ማለት። ከምኡ እቶም ካልኦት ሓይልታት ኣብ ውሽጣዊ ጉዳይ ኢድ ኣይንእቶ ስለ ዝበልና እየ ናብቲ ናትና ዘተኩር ዘለኹ እምበር እዚ ዝተሰምዐ ወረ ንሕና እውን ንሰምዖ ኣለና፣ ብዝርዝር የብልናን። ገሊኡ ሕቡእ እዩ ዘሎ፣ ግን እቲ ኩናት ከም ዘሎ ርግፅ ኣሎ። ምኽታብ ኣሎ ኣብ ኤርትራ። ካብ 50 60 ዓመት ንታሕቲ እንደገና ከም ዕቁር ሰራዊት ፀናሕኩም ተሰለፉ ዝብል ጠጠው ኣይበለን። ስለዚ ይቕፅል ከም ዘሎ ተረድኦ ኣለና እዩ። ንሕና ድምፅና ክነስምዕ ምስ ደገን ብውሽጥን ክንሕይል የድልየና። እታ ስራሕና ግን ዘይምርሳዕ ይብል ማለት እዩ። ሓድነትና ምርግጋፅ። Thank you ኣሚን። Thank you, thank you ተስፋ። تفضل ግርማይ። السؤال كان طبعا الآن توجد تطورات بالذات في الحدود الإريترية الإثيوبية، وفي حرب شرسة تدور في المنطقة. ما هي قراءتكم وكيف تنظرون إليها؟ الحرب طبعا لم تتوقف مثل ما ذكرنا، في اتجاه تسمع أنه صوت السلام وفي الاتجاه الآخر صوت المدافع، وهذا أيضا ذكرته، لم تتوقف. والحرب طبعا هو النتيجة هو واضحة، أنه النتيجة هي الدمار الهائل التي حتقع على الوطن والمواطن. ولكن الآن ومن المؤسف أيضا أن هذه الحرب تدور في الفترة التي تحولت الأنظار إلى الحرب الروسية الأوكرانية، فبالتالي حتزهق أرواح وممتلكات دون أن يسلط عليها الضوء ولو بقدر ضئيل. أما النتيجة هي الدمار، ولكن نحن يعني يجب أن نعمل لإيقافها، بالذات في الجانب الذي هو الجانب الإريتري، التي أصلا هو الجانب اللي يمكن الضغط أو التحدث أو معاتبته، لأنه هذا هو يعني الجانب التي يعنينا نحن، ولكن لا نحن ولا شعبنا بإيدنا قرار الحرب. قرار الحرب هو بيد رأس النظام، متى ما رأى إنه فقد مبرر لاستمراريته أو لوجوده دائما لكي يحول الأنظار إلى الخارج يقوم باللعب بالنار وينكوي بها الشعب الإريتري. فنحن نناشد ونطالب ونعمل بكل ما لدينا لكي تتوقف الحرب. وكما قلت لك، ليس هذا بيدنا. والشيء الآخر هو أنه لإيقاف هذه الحرب هو أن نصل إلى غايتنا وإلى هدفنا، وهذه هي مثل ما ذكرت أنه لا يمكن الوصول إليها إلا بالوحدة، فيجب أن ندفع وأن نعمل بكل إمكانياتنا لتحقيق هذه الوحدة. Thank you. شكرا ግርማይ። ኦኬ፣ ካብዚ ቀፂለ ነቶም ኣእዳውኩም ሓፍ ኣቢልኩም ዘለኹም ዕድል ክህብ እየ። ኡስታዝ እስማዒል፣ ብዝተኻእለ በስ ክልተ ሕቶታት፣ ያኒ፣ እስማዒል። ሕራይ፣ ሰላም ኩልኹም፣ ኣብዚ ዘለኹም ኩልኹም ፈልጠኩም። ኣነ እስማዒል ዓሊ እየ፣ እስማዒል ዓሊ ኣሕመድ ካብ أهلا وسهلا። ዘለኹም። ተስፋይ፣ የቐንየልና። ከመይ ኣለኻ? መጀመርያ ኩልኹም ኣብዚ ገዛ ዝፈልጠኩም ብዙሓት ኢኹም ርኢ ዘለኹ። እቲ ሕፅር ኣቢለ ክሓቶ ደልየ ዘለኹ፣ ጠብዓን እቲ መግለፂ ሰፊሕ እዩ፣ ሰፊሕ፣ ናይ ብሓቂ ብዙሕ ጉዳያት ተላዒሉ ኣሎ፣ ወብዙሕ ሕቶታት እውን ከልዕል ዝኽእል እዩ። ግን ግዜኡ ኣነ ክልተ ሕቶ ክሓትት፣ ክልተ ሕቶ ስለ ዝተፈቐደ ማለት እያ። እታ ሓንቲ ሕቶ፣ እቲ መልሲ እኳ ተገይርዋ እዩ፣ ናይ ኩሉ ፀገማት ሽግር ያኒ ክፈትሕ ዝኽእል ስምረት እዩ ወይ ከዓ ውህደት እዩ ኢሉ ተገሊፁ ኣሎ ንሱ። እዚ ጉዳይ እዚ ንሕና ብዕድመ ናይ ሰውራ፣ ብዕድመ ናይ ሰውራ፣ ብዕድመ ናይ ኤርትራ ንገዛ ርእሱ፣ ያኒ ካብ 1942 ንበሎ፣ ኣሰኒዩና ዝመፅእ ዘሎ ጉዳይ እዩ። ያኒ እዚ ናይ ጉዳይ ናይ ሕቶ ወምስጢር ናይ ዓወትናን ናይ ዘይዓወትናን ናይ ፍሽለትናን ዝውስን ጉዳይ እዚ ናይ ሓድነት ጉዳይ እዩ። ያኒ ሕጂ በቃ እቲ ሕቶ ዘሎ ኣነ ከም ህዝቢ፣ ከም EPDP፣ ከም ሰልፊ እየ ዝኸይድ ዘሎ። ቅድሚ ሕጂ ከም ጀብሃዊ ስርርዕ ብተፈላለየ ጽፍሕታት፣ ብሕልፊ ካብ 1999 ጽላላት ዝበሃል ነገር ካብ ዝዝረበሉ፣ ቻርተራት ተፈሪሙ፣ ገለ ተፈሪሙ፣ ብዙሕ ነገራት ተኻይዱ እዩ። ሕጂ በጋ ብጀብሃዊ ስርርዓት ወይ ከዓ ብካልእ ስርርዓት፣ ግን ኣነ ሕጂ ተገድሰኒ ዘላ ሕቶ ከም ሰልፊ ሓደ ነገር፣ ያኒ ሃይራርኪካል፣ ፒራሚዳል ስለ ዝኾነ፣ እቲ ፍልስፍና ናይ ሰልፋዊ ስርርዕ ስለ ዝኾነ፣ EPDP ሕጂ ኣብዚ ጉዳይ እዚ ርእይቶ ናቱ ኣብዚ ጉዳይ እዚ ክፈልጥ ዘሊ ማለት እዩ፣ ያኒ ክትኸይሉ ማለት እዩ። ሕጂ ባጋሲ ከም EPDP ሲ ነዚ ናይ ፍሽለትና ስጋብ ሕጂ ስምረት ዘይምርግጋፅና ሲ፣ ያኒ ህንፃዊ ጉዳይ ምስ ኤርትራ ንገዛ ርእሳ ከም ደውላ ወይ ከዓ ከም ኤንቲቲ፣ ያኒ ከም ኤንቲቲ እሞ ከዓ ንሳ ሓቂፋቶ ትርከብ ኮንትራዲክሽንስ ወይ ከዓ ፍልልያት ብዙሕነት ንበሎ፣ ኣንተ ወይ ብዙሕነት እውን ኢሉ እዩ ተስፋይ፣ ብዙሕነት ውህብ ዝገብሮ ጉዳያት ንዕኡ ዝሓቁፍ ወይ ከዓ ንዕኡ ዘስተናግድ ዕማም ስለ ዘይተፈጸመ ምዃኑ ኣስተውዒሉሉ ዶ ይኸውን? ሕጂ EPDP ኣብዚ ሲ ካብቲ ወፃኢ፣ ከም ኣብቲ ተመክሮና ዝሓለፍናዮ ወፃኢታት ሲ ከም ሰልፊ ነዚ ጉዳይ እዚ ከመይ ይርእዮ? ያኒ ማለት ሲ ቅድሚ ኣብ ፅላላትን ኣብ ገለታትን ቀዳመይቲ ዳርጋ ብርህቲ ኣላ። እስኪ ካልእ ብርህቲ እያ፣ ብርህቲ እያ። ኦኬ፣ እታ ካልኣይቲ ከዓኒ ንእሽቶ እያ። እታ ካልኣይቲ፣ ኦኬ፣ የቐንየለይ ኣሚኖ፣ የቐንየለይ ዘዘከርካኒ ዛቱ። እታ ሓንቲ ከዓኒ ብዛዕባ ናይ ትግራይ ምሕዝነት ክዝረብ ሰሚዐ፣ ተስፋይ ዝብል ነይሩስ ምስ ትግራይ ምሕዝነት ክንገብር ንኽእል ኢና ብሽሩጥ፣ ያኒ በተን ሰለስተ ሽሩጥ ክንገብር ንኽእል ኢና። ሕጂ ባጋ ኣነ ሓታ ደልየ ትግራይ ከም ኤንቲቲ ዲና ንፈልጣ ዋላ ከዓኒ ከም ኢትዮጵያ? ምስ ኢትዮጵያ ዲና ክንገብሮ ዘለና እዚ ምሕዝነት ወላ ከዓኒ ምስ ኣካላት ናይ ወይ ከዓ ኮምፖነንትስ ናይ ኢትዮጵያ እዩ። የቐንየለይ። ወሹክራን ኣሚኑ። ትስለም፣ ትስለም እስማዒል፣ ሽክራን። ኦኬ፣ ቅድም ትርጉማ ግርማይ ወላ ምስ ኦኬ፣ ኣሕፅር ኣቢለ። ኦኬ። سؤال إسماعيل علي أحمد. أولا الشرح كان واسع بيقول، ويمكن أن يطرح أيضا أسئلة واسعة وكثيرة. والوحدة التي تحدثت عنها يعني هي صحيح، الكل، كما هي معلوم، هي مشكلة، هي حل وهي مفتاح النصر. لكن طبعا نحن في سبيل الوصول إليها تحدثنا عن التحالف والمجلس فيما سبق، لكن أريد أن أعرف رؤية حزب الشعب الديمقراطي الإريتري، فشل الوحدة حتى الآن، أي وحدة التنوع، هل هو عدم إدارة وحدة التنوع؟ كيف تقيمون هذا؟ الشيء الثاني، التحالف مع تجراي. طبعا التجراي يعني هو إقليم، فهل التحالف الذي يجب أن نبنيها يجب أن تكون مع الإقليم أم مع الدولة؟ وإن كانت يعني الشروط اللي ذكرتها، لكن إيه هي الصفة التي نقوم نجري بها التحالف مع التجراي؟ ኦኬ፣ ተስፋይ በብሓደ ትምልሰሎም ወይስ ካልእ ሕቶ ክወስደልካ? ከም ድበል። ኣራይ፣ እዚኣ ክምልሳ ክእል እያ ኣነ። ኦኬ፣ ቬሪ ጉድ። ከም ድላይ፣ ከምቲ መደብኩም ናትኩም። ኖ፣ ኖ፣ ከም ምርጫ ናትካ፣ ያኒ። ኦኬ፣ ያኒ እዚኣ ናይ እስማዒል ክምልሳ። ኦኬ። ድሕሪ ምናልባት ክልተ ሰለስተ ግዜ እንዳነውሐ እንድሕር ከይዱ ከምኡ ንገብር ማለት። Thank you. ኦኬ፣ ሰላም እስማዒል ዓሊ፣ ከመይ ኣለኻ? ብሓቂ ጽቡቓት ሕቶታት ከነልዕለን ዘለና ሕቶታት እዩ እስማዒል ኣልዒሉ ዘሎ። ብቐጥታ ናብአን ክኣቱ ማለት እዩ። ቀዳመይቲ ብዛዕባ ስምረት ክንዛረብ ከለና ፍሉጥ እዩ፣ ግዜ መምህር እንድዩ። ኩልናሲ ካብ ግዜ ተማሂርና ክንከውን ንኽእል ኢና ማለት እዩ። ከምቲ ትማሊ ንሓስቦ ዝነበርና ኣለና ኣይብልን እየ ኣነ ንባዕለይ ማለት እዩ። ገለገለ ጉዳያት ግን ንድሕሪት ተመሊስና ምርኣዩ ድማ የድልየና ማለት እዩ። ቅድም እታ ፕሪንሲፕል ከነምፅኣ፣ እታ መትከል፣ ብዛዕባ ምምስራት ፅላል ክንብል እንከለና ንብዙሕነት ሪኮግናይዝ ብምግባር እያ ትጅምር። ነንሕድሕድና ንፈላለጥ ብዘየገድስ ኣረኣእያና፣ ብዘየገድስ ኣይዲዮሎጂ ናትና፣ ነንሕድሕድና ከም ዘለና ንፋለጥ። ድሕሪኡ ብሓደ ንሰርሕ። ብ2006 ይዝከረኒ ኣብ ኣዲስ ኣበባ ኤርትራዊ ኪዳን ኣብ ዝቖመሉ ግዜ ሽዑ ዘልዓልክዋ ነጥቢ ሕጂ እውን ሓቂ ኮይና ትስምዓኒ ማለት እዩ። ምናልባት ኩሎም ኣብኣ ተሳቲፎም ዝነበሩ ክዝክርዋ ይኽእሉ ኾኑ ማለት እዩ። መጀመርያ እቲ ኢምፕሬሽን ዝሃበና እንታይ እዩ? እታ ክቢ ጠረጴዛ ከቢብና ክንርኢ ከለና ኩልና፣ ሽዓ ትዝክርዋ ድሕር ኮንኩም ናተይ ክደግም፣ ሓደ ሰብ፣ ዝኾነ ሰብ ካብ ኤርትራ፣ ዝኾነ ኤርትራዊ፣ ሃይማኖቱ ብዘየገድስ፣ ብሄሩ ብዘየገድስ፣ ኣብዚኣ ማእከል እዚኣ ኣምፂና ጠጠው ተነብሎስ ንዕኡ ዝመስል ሰብ ምርኣይ ይመስለኒ ኢለ። ምክንያቱ ብዙሕነትና ብዙሕ ነይሩ። ንዕኡ ዝመስል ሰብሲ ኣይስእንን ኣብዚኣ። እታ ኣብ ኤርትራ ንደልያ ፓርላማ ከዓ ንሕና ማለት ዘይኮነስ ንዓና ዝመስል፣ ነዚ ተኣኪቡ ዘሎ ህዝቢ ዝመስል፣ ካብ ኩሉ ኤርትራ ዝሓወሰ ክኸውን ደስ ምበለና። ነዚ ክንዕቅቦ የድልየና። ንኽንዕቅቦ ከዓ ኣብ ኮምፕሮማይስስ ክንኣቱ የድልየና ዝበልናሉ ግዜ ነይሩ እዩ። ነዚ የዘክረኒ ማለት እዩ። ስለዚ ሽዑ ግን ካብቲ ዘረባ ሓሊፍና ተፈላሊና ዝወፃናሉ ግዜ ከዓ ነይሩ። ሰለስተን ሸውዓተን ኮይንና ማለት እዩ። እታ ታሪክ ናይ ሰለስተን ሸውዓተን ትዝክርዋ ትኾኑ ኢኹም ማለት እዩ። እቲ ሓቂ ግን ንሳ እያ። ንሕጂ ኮነ ንናይ ፅባሕ ኤርትራ ንብዙሕነትና ዘኽበረ፣ ሓድሕዱ ዝፈለጠ፣ ኣይዲዮሎጂያዊ ፍልልያትና ሪኮግናይዝ ዝገብር፣ ኣረኣእያና ሪኮግናይዝ ዝገብር ሓደ ፅላል ክቐውም ኣለዎ። ብርእይቶና ናብ ናይ ሰልፊ ነይራ ናይ እስማዒል ሕቶ፣ ብርእይቶ ሰልፊ እንታይ እዩ ኢልና ሓደ ዕማም፣ እቲ ሓደ ካብቲ ቀዳማይ ዕማም ንኩሉ እዚ ኤርትራዊ ፀረ ምልካዊ፣ እታ መዐቀኒ ፀረ ምልካዊ እያ። ኤርትራዊ ፀረ ምልካዊ ዝኾነ ሓይሊ ንብዙሕነቱ ዝዓቀበ ሓደ ዓይነት ፅላል ምግባር። እቲ ፅላል ሽሙ እውን ኣየገድስን፣ ተዓፃፃፍነት ክህልወና ኣሎ። እንታይ ሽም ንሃቦ? ግንባር ዲና ንብሎ? ፅላል ዲና ንብሎ? ኮሊሽን ዲና ንብሎ? ኪዳን ዲና ንብሎ? ብዘየገድስ እቲ ትሕዝቶ ግን ዝኾነ ይኹን ኤርትራዊ ገፀይ ዝመስል፣ ቋንቋይ ዝዛረብ፣ ማሕበራዊ ኩነታቱ ከም ናተይ ማሕበራዊ ኩነታት ዝኾነ ሰብ ኣብቲ ላዕሊ ናይ ውሳኔ ቦታ ኣሎ ዝብለሉ ዓይነት ፅላል እዩ። እዚኣ እታ ሓንቲ እያ ማለት እዩ። እታ ካልኣይቲ ረኣያ እንታይ እያ? ነዚ ብዙሕነት ብዝምልከት ብዙሓት ሓደ ክንከውን ከለና ብዙሓት ናይ ግድን ኣይንኹን ትብል ፀዋዒት እያ ማለት። እንድሕር ሓደ ዓይነት ኣይዲዮሎጂ፣ ሓደ ዓይነት ርእይቶ ኣለና፣ ኣብ ባህርና ግን ዝተፈላለየ ኣካይዳ ክህልወና ስለ ዝኽእል፣ ነቲ ባህሪ ቀይርና ክቀራረብ ዝኽእል ሓደ መደብ ዘለዎ፣ ሓደ ፕሮግራም ዘለዎ ሓደ ክኸውን ከዓ ንድፋእ። ንሕና ከም ሰልፊ ከዓ ምሳና ዝመስል እንድሕር ኣሎ ንሓደ ውድብ ንኸውን፣ ምስ ኩሉ ግን ሓደ ፅላል ንፈጥር። እዚ ፅላል እዚ እዩ እቲ ሓያል ክኸውን ዘለዎ። ኣይ ሆፕ መሊሰያ ክኸውን። ስለዚ ምስቲ ዝሓለፈ መድረክ እንድሕር ክንረአ ኮይና ሕጂ እወ ክንልብመሉ ዘለና መድረክ ስለ ዝኾነ ለቢምና ኣለና ክብል ፈቱ ማለት እዩ። ወይ ክንልብም ኣለና ብሕጂ እውን እንተኾነ ማለት እዩ። ብመሰረቱ ግን ኣብ ዝሓለፈ ድሮ 14 ዓመታት ኮይኑ ኣሎ ካብ 2006 ንሕጂ ካብዛ ጉዳይ እዚኣ ዝብለኩም ዝነበርኩም ማለት እዩ። ኢንፋክት ነዊሕ ግዜ እዩ ማለት እዩ። እታ ካልኣይቲ ሕቶ ክሰግር። ኣብታ ካልኣይቲ ሕቶ ምሕዝነት ብዛዕባ ትግራይ ክንዛረብ ከለና ስለምንታይ? ሓደ ሓቂ ኣሎ። ምስ ኢትዮጵያ ዲና ንገብሮ እቲ ምሕዝነት ወይስ ምስ ትግራይ? እዚኣ እውን ኣገዳሲ ነጥቢ እያ። ብንፁር ክንርድኣ ኣለና። ንሕና መን ኢና ኢና ንርኢ ቅድም። እዚኣ ከዓኒ ተመክሮ ፅቡቕ እዩ። ተመክሮ ድማ ቅድሚ እዚ ግዜ እዚስ ከምኡ ዝኣመሰለ ተገይሩ ዶ ይፈልጥ ይኸውን ንብል ማለት እዩ። መወከሲ ኣለና ዶ ማለት እያ ተመክሮ። ሕጂ ሓንቲ ተመክሮ ክገልፀልኩም እፈቱ ማለት እዩ። ብ2000፣ ኖ፣ ኖ፣ ብ1992፣ 93 ልክዕ ኣይዝከረንን። ሰውራዊ ባይቶ እንከለና ሰውራዊ ባይቶ እንከለና ኣኼባና ኣብ ዳማስከስ ሲርያ እንገብረሉ ግዜ ነይሩ። ኣብ ዳማስከስ ሲርያ ኣብ ዝገበርናሉ ኣኼባ ምስ ህዝቢ ምስቲ መንግስቲ ብፍላይ ርክብ ዝገበርናሉ ግዜ ነይሩ ማለት እዩ። ይዝከረኒ ሓደ ካብቶም ተዋሳእቲ ዝነበሩ ብጀካ ኣሕመድ ናስር ከም ፍሉጥ ሓመድ ዑመር ያሕያ ነይሩ። ሓመድ ዑመር ያሕያ ኩልኩም እትፈልጥዎ ተጋዳላይ ማለት ብሓባር ኬድና፣ ኣነ ዝነበርክዎ ዴሌጌሽን ኬድና ምስ ናይ ወፃኢ ጉዳይ ሚኒስተር ተራኺብና። ክንራኸብ ከለና እንታይ ኢሎምና መስለኩም? ብታሪኽ እኳ ሱርያ ብታሪኽ ንተጋድሎ ሓርነት ኤርትራ ደጊፋ ንተጋድሎ ሓርነት ኤርትራ ከተዕቢ ንደሊ ነርና ኢና። ተጋድሎ ሓርነት ኤርትራ ከዓ ዋላ ህዝቢ ኤርትራ እውን ኣካውንኡ ንፈልጦ ኢና። ከምቶም ህዝቢ ኤርትራ ዓረብ እዩ ዝብሉ ኣይኮንናን። ህዝቢ ኤርትራ ዓረብ ኦሪጅን፣ ኣፍሪቃዊ ኦሪጅን፣ ህዝቢ ኤርትራ ቋንቋ ዓረብኛ፣ ቋንቋ ትግርኛ ዝጥቀም ህዝቢ ምዃኑ ኣጸቢቕና ንፈልጥ ኢና። ግን ሕጂ እቲ ሽግር ኤርትራ ነፃ ወፅያ፣ ኣብ ኤርትራ ዘሎ መንግስቲ ዕላዊ መንግስቲ እዩ። ምንቅስቃሳትኩም ክህሉ ይኽእል እዩ፣ ግን ርክባትኩም ምስ መንግስቲ ክኸውን ኦፊሻል ኣይክኸውንን እዩ። ስለዚ ምስቲ ፓርቲ እዩ ትርክባትኩም፣ ምስቲ ገዛኢ ፓርቲ እዩ ትርክባትኩም። ንሰገኩም የለናን፣ ግን እታ ጀብሃት ተሕሪር፣ መክተብ ጀብሃት ተሕሪር ኣልኤሪትርያ እትብል ኣብ ዳማስከስ ቤት ጽሕፈት ዘላ እታ ታቤላ እንተውረድኩማ ጽቡቕ እዩ። ኣብ ውሽጢ ገዛ እትዋ፣ እቲ ቤት ጽሕፈት ግን ከም ዝነበሮ ይስራሕ ኢሎም። ንምንታይ ኣምፅኦ ኣለኹ ዝመስለኩም? ሕጂ እውን ኣብ ቃልሲ ኣለና ንሕና ንኽብል እየ ማለት። ኣብ ጀርመን ኣብ እንኸዶ ርኽክባትና ካብቲ ምስቲ መንግስቲ ዘለና ርኽክብ ምስ ግሪንስ ወይ ምስ ሶሻል ዴሞክራቲክስ ፓርቲ ዘለና፣ ምስ SPD ዘለና ርኽክብ ይድልድል። እቶም ዝተኸራኸሩልና ኣብ ኖርዌይ፣ ኣብ ስዊድን ነቲ ህላዌና ኣብ ቅድም ኣብ ሶሻሊስት ኢንተርናሽናል፣ ድሓር ኣብ ፕሮግረሲቭ ኣላያንስ ኣባላት ክንከውን ዝተኸራኸሩልና እቶም ፓርቲታት እዮም። እቲ መንግስታት ኣይኮነን። ኣብ ቃልሲ ኢና ዘለና። ኣብ ኢትዮጵያ ምስቲ መንግስታት ክንራኸብ ንፅዕር ኢና። ኣብ ዝኾነ ቦታ ኣብ ኣሜሪካ ምስ ስቴት ዲፓርትመንት ክንራኸብ ንፅዕር ኢና። ዴሞክራቲክ ፓርቲ እንድሕር ሕግዘና፣ ኮታቲ ዋላ ብላክ ካውካስ እንድሕር ዝሕግዘና ኮይኑ ምስኡ ርኽክብ ነካይድ ማለት እዩ። ልክዕ ሓደ እዩ። ንሕና ኣብ ቃልሲ ከም ዘለና ኣብ ስልጣን ዘየለ ፖለቲካዊ ኣክተር ናይ ኤርትራ ኢና። ነቲ መንግስቲ ጥራሕ ኣይኮነ ርኽክብና ኣይኮና ንብል፣ ምስ ፓርቲታትን ምስ ክልላትን ምስ ከተማታትን ርኽክብ ንገብር። ምስ ትግራይ ዘለና ዝምድና ንጉዳይና ይደፍእዎ ዶ ይሕግዙና ዶ እዩ ትሕቶና። ይጎድኡና ዶ ወይስ ይሕግዙና እዩ? ምስ ኦሮሞ ከምኡ፣ ምስ ዴሞክራሲያዊ ምንቅስቃስ ናይ ኣምሓራ ከምኡ፣ ምስ ናይ ሶማል ክልል ከምኡ። እዚ እዩ ክኸይድ ማለት እዩ። I hope I'm clear ማለት እዩ። ስለዚ ካብዚ እዩ ዝብገስ እቲ ዝምድና። ድሕሪኡ እቲ ዝዓኻ ዝድግፈካ ዝፀንሐ ፓርቲ ናብ ስልጣን እንድሕር መፅዩ ወይ ንስኻ እንድሕር ኣብ ስልጣን መፂኻ ይቐለልካ እቲ ስራሕ። ስለዚ ቀደም እውን ሕጂ እውን እቲ ኣሰራርሓ ከምኡ እዩ፣ ንሱ እዩ እየ ክብል ደልየ። የቐንየለይ። ግን ኣገደስቲ ሕቶታት ነይረን ናይ እስማዒል። የቐንየለይ እስማዒል። تفضل ግርማ። الأسئلة هي جيدة عن الوحدة. السؤال الأول، فعلا تعلمنا اليوم الكثير من الوقت أو من الزمن، لأن الزمن هو كفيل بعض الأشياء، ولكن يجب أن نرجع إلى الوراء حتى نقيمها ونستفيد منها من تجارب أيضا التي مرينا عليها. الاعتراف الوجودي هو ضروري، والاعتراف بالتنوع. فنحن في التحالف الإريتري أو التحالف الإريتري، عندما كنا في أديس أبابا، كنت طرحت سؤال، وكنا في مائدة مستديرة، والتنوع كان حاضر في تلك المائدة، وسألت لو يأتي شخص من داخل إريتريا ولو وقف في وسطنا، هل سوف يجد ما يرى فيه نفسه؟ وبالتأكيد هذا الشخص بما لا يهم من أيهما القبيلة أو من ياتو ديانة، ولكن بالتأكيد حيجد من يعرفه وحيجد من يرى فيه نفسه، لأنه التنوع كان حاضر، وكنا قلنا أيضا يجب أن نحتفظ بهذا التنوع حتى يرى فينا شعبنا نفسه فينا. ولكن للأسف خرجنا في ذلك الأيام ومن ذلك الاجتماعات منقسمين. فبالتالي اليوم أيضا الحفاظ على تنوعنا هو ضروري حتى نرى فيه أنفسنا ويرى الآخرين فينا أنفسهم. وهذه هي يعني مبدأ أنه التنوع أن يكون حاضر وأن يكون ممثل وأن يكون محترم وأن يكون في مواقع اتخاذ القرار. وهذا يعني نظرتنا لهذه المسألة أيضا كحزب لا تتغير، هي نفسها تلك النظرة التي كانت لدينا من قبل. فاحترام التنوع هو ضمان وجود الاستقرار وضمان وجود النماء وضمان نمو الازدهار. أما فيما يخص التحالف مع تجراي أيضا هذا، أم مع إثيوبيا أيضا، هذا هو سؤال جيد جدا. أولا نسأل من نحن في هذه الوقت؟ هل نحن حكومة أو هل نحن يعني مقاومة تناضل من أجل الوصول؟ وأيضا أن نرجع إلى الوداع. هل لنا تجارب مثل هذه التجارب؟ هل حصلت أنه بوجود الحكومة أن تكون لقاءاتنا مع الأحزاب أو مع المدن أو مع المنظمات؟ لو عدنا إلى الوراء، أنا أتذكر في عام 1993 عندما كنا في المجلس الثوري أيضا كانت تعقد اجتماعاتنا في، تعقد اجتماعنا في دمشق أيضا. في هذا الاجتماع أنا يعني بصحبة وقيادة الشهيد أحمد ناصر ومحمد عمر يحيى وأنا ذهبنا إلى الحكومة. طبعا لقاءاتنا قبل ذلك كانت مع الحكومة، فذهبنا إلى الخارجية، والخارجية طبعا استقبلتنا، وبالاختصار قالت لنا طبعا إحنا نعرف، لا نقول إن الشعب الإريتري هو عربي وإلى آخره، لكن نعرف إن الشعب الإريتري يعني له لغات عدة ونحترم هذه كل الأشياء، لكن اليوم الحال تبدل، إريتريا استقلت وفي هناك حكومة إريترية رضينا أم أبينا، فبالتالي نحن كحكومة علاقتنا حتكون مع الحكومة، ولكن هذا لا يعني أنه ليس لدينا علاقة معكم، ولكن من الآن فصاعدا علاقتكم هي مع الحزب وليس مع الحكومة. هذه واحدة. الشيء الثاني أيضا، اليوم توجد حكومة في إريتريا، فلا يمكن أن تكون في مكتبكم لافتة التي مكتوب عليها جبهة التحرير الإريترية، فمن فضلكم إنزال هذه اللافتة وإدخالها إلى داخل الغرفة، ولكن هذا لا يعني أنكم سوف لا تمارسون أعمالكم. فمن هذا يتراءى أو لنا تجربة إنه نحن في فترة نضال، وفي هذه الفترة إن علاقتنا هي مع كل من يساعدنا ومع كل من يقدم لنا يد العون للوصول إلى أهدافنا. ففي إثيوبيا أيضا، يعني، إذا تحقق لقاء مع الحكومة فبه، وإذا لم يكن هناك، هذا لا يمنع أن يكون عندنا لقاءات مع حكومات الأقاليم أو أحزاب، سواء كانت أحزاب صومالية أو أورومو أو أمحرة، مع كل هذه الاتجاهات. كل ما يهمنا هو الحصول على المساعدة للوصول إلى أهدافنا وأهداف وتحقيق آمال شعبنا. فبالتالي يجب أن نرى الأمور بهذه الطريقة. اليوم حتى نحن وجودنا في أوروبا، يعني وصولنا إلى الأحزاب التقدمية العالمية لم يكن عن بوابة الحكومة، بل كان عن طريق الحزب الديمقراطي الألماني. فبالتالي في أوضاعنا، في وضع يجبرنا أن نعمل علاقات مع كل المستويات دون أن نتخلى عن مبادئنا وأهدافنا وسيادة واستقلال وطننا، أن نعمل وأن نتفق وأن نتحالف مع كل الجهات، لأنه نحن طالبين مساعدة. شكرا جزيلا أستاذ ግርማይ፣ ከምኡውን የቐንየልና ተስፋይ ድጊጋ። ቀፂለ ዕድል ንፍስሃፅዮን ክህቦ እየ። ከምኡ እውን ብቻት ዝተፃሕፈ ሕቶ ኣሎ፣ ድሕሪኡ ከንብበልኩም እየ። ንዓ ፍስሃፅዮን፣ ንዓኻ ፍስሃፅዮን ኣብርሃም። እሺ፣ ስማዕ ኣለኹ ድየ? እወ፣ ትስማዕ ኣለኻ ፍስሃፅዮን። ኦኬ፣ መጀመርታ እዚ መደብ ሰሪዕኩም ነዚ መደብ እዚ ንክንሳተፍ ዝገበርኩም የመስግነኩም። ብሓፈሻ ኤፒፒ ሰላማዊ ዴሞክራሲያዊ ምንቅስቃስ ህዝቢ ኤርትራ ንኩልኩም ሰላም ይብለኩም። ኣነ ፍስሃፅዮን ኣብርሃም ይበሃል። ከምዚ ሓውና ብፃይና ዝበሎ ካብ እስራኤል እየ። መጀመርታ እዚ ሕቶታት ንክንሓትት ዘፍቀድኩምልና ድማ ደጊመ የመስግነኩም። ኣብቲ ሕቶታት ኣዝዩ እቲ ኣርእስቲ ሰፊሕ ስለ ዝኾነ ብዙሕ ሕቶታት ክለዓል ይኽእል እዩ። ምክንያቱ ኣይኮነን እቲ ሰፊሕ ሕቶታት ተገለፀ መግለፂ ካብዘን እስማዒል ዝሓተተን ከማን ኣዝዩ ነዊሕ ዝኾነ ሕቶታት፣ ብዙሕ ዝኾነ ሕቶታት ክለዓል ምዃኑ ኣነ ይኣምን እየ። ከም ተፈቒዱ ዘሎ ግን ከክልተ ሕቶታት ንኽሕተት ኣብዚ ተፈቒዱ ኣሎ። ይቕሬታ ግን ኣይተሓዙለይ። ሓንቲ ንእሽቶ ሕቶ ሳልሰይቲ ክውስኽ ከተፍቅዱለይ ተስፋ እገብር። እታ ዝሓታ ሕቶ ንሳ ሳልሰይቲ መልሳ ሓፂርን ግዜ ዘይትወስድን ክትከውን ትኽእል እያ። ንሳ ድማ ኣብዚ ከም እስታይ ከም ትርጉማን ብዓረብ እቲ ተባህለ ይድገም ኣሎ። ቅድሚ ሕጂ ተሓቲቱ ወይ ኣቢሉ ክኸውን ይኽእል እዩ። ኣብ ብዙሕ ኣኼባታት ስለ ዘይንሳተፍ፣ ነቲ ፀገማት ናይ እስራኤል ዘለና ኣይንሳተፍን፣ ተሓቲቱ ክኸውን ይኽእል እዩ። ኣብዚ ግን ኣብቲ ከም ትርጉማን ዝድገም ዘሎ ኣብቲ ቅዋም ስለ ዘሎ ድዩ ዝድገም ዘሎ፣ ዋላስ ብሓቂ ትግርኛ ዘይሰምዑ ስለ ዘለውና እዩ? እዚኣ ከም ኤክሰስ ክትሓስቡለይ ተስፋ ገብር። ኣሕፅር ኣቢለ ክገልፀልካ ሓው ፍስሃፅዮን። ደሓን ክውድእ እሞ። እወ፣ ኖ፣ ኖ፣ ነዚኣ ኣብታ ካልኣይቲ ሕቶኻ ክትከይድ፣ እቲ ቋንቋ ናይ ብሓቂ ንሕና ደረጃ ቅዋም ናይ ኤርትራ ኹን ወይ ከዓ እተን ፖለቲካውያን ሓይልታት ኩላትና እቲ ዓረብን ትግርኛን ብሓደ ይኸይድ ዝብል፣ ኣብዚ ከዓኒ ኣለውና ብዙሓት ትግርኛ ዝሰምዑ ዓረብ ዘይሰምዑ፣ ዓረብ ዝሰምዑ ከዓ ትግርኛ ዘይሰምዑ ኣለዉ። ስለዚ ንኩሉ ዝጥርንፍ ናይ ሓባር ዘተ ኢልና ስለ ዝፀዋዕናዮ ኢና ንትርጉም ማለት። ተረዲኣትኒ፣ ተረዲኣትኒ። ከም ሓንቲ ሕቶ፣ እዚ ብሓፈሻ እቲ ኣብ ቀርኒ ኣፍሪቃ ዘሎ ብፍላይ ድማ ኣብ ኤርትራ፣ ብሓፈሻ ኣብ ኣፍሪቃ እቲ ዘሎ ዲክታተራዊ ስርዓት ይኸይድን ይቕጽልን ኣሎ። ብፍላይ ድማ ኣብቲ ናይ ውሽጢ ኤርትራ ኣቲና ክንዛረብ፣ እዚ ኣብ ውሽጢ ኤርትራ ዘሎ ስርዓት ንምእላዩ ብሓቂ እቲ ዘይጎነጻዊ ሲ ከቀጽለና ወይ ክንኣልዮ ንኽእል ዶ? ምኽንያቱ ቅድሚ ሕጂ ርኢናዮ ኢና፣ ከምኡ ኢሎም ሓቲቶም ኣብ ምንታይ ኣለዉ ኣቦታትናን ኣያታትናን ጉጅለ 15፣ እዚ ስርሒት ናይ በዓል ፎርቶ ዝነበረ ኩሉ ምልኾታ እዚ ርኢናዮ ኢና። ኣብቲ ህዝቢ ኤርትራ ክፈትሕ ከም ዘይክእል፣ ኩሉ እቲ ምስቶም ናይ ቀርኒ ኣፍሪቃ ዘሎ ዲክታተራዊ ስርዓት ድማ ኩሉ ንሪኦ ኣለና። እቲ ዘይጎነጻውስ የቐጽለና ድዩ ንዝብል ኣብዚኣ ሓንቲ። ከም ካልኣይቲ፣ እዚ ምንቅስቃስና፣ ምንቅስቃስ ኤፒዲፒ ምስተን ካልኦት ውድባት ዝሰርሖ ዘሎ ስራሓታት እንታይ ይመስል? ነዚ ስርዓት እዚ ከ እቲ ዘይጎነጻዊ ምስአን ተጠርኒፍካ ክኸውን ይኽእል ዶ? ተመሳሰልቲ እየን እተን ሕቶ ክልቲአን። እዚአን ከም ስታይ ክትምልሱለይ ተስፋ ይገብር። ኣብቲ ሕቶታት ምሕታት ቁሩብ ዘይምርዳእ ክህሉ ይኽእል እዩ። ብሩሃት ኣለዋ ሓው ፍስሃጽዮን። እታ ካልኣይቲ ሕቶኻ እኮ ብዝያዳ ጽቡቅ ገይሩ ተንቲኑ ሰልፊ ዲሞክራሲ ህዝቢ ኤርትራ እንታይ ዓይነት ምንቅስቃስ ገብር ኣሎ፣ እንታይ እቲ ዕላማታቱን ኩሉ ነገራት ተንቲኑ ገሊጽዎ እዩ። ምናልባት ደንጒኻ ኣቲኻ ከይትኸውን፣ ብዝያዳ ግን ነታ ቀዳመይቲ ሕቶኻ ንዓ ክምልሳ እዩ ማለት እዩ። ከምኡ እውን እቲ ብቻት ተሰደደ ዝብል ንእግሪ መንገደይ ተስፋይ ክትሕዘካ፣ ንሱ ከዓኒ ኢፒዲፒ እቶም ሸውዓተ ኣካላት ኣብዚ ዝሓለፈ እዋን ምስቲ ሓይልታት ምክልኻል ናይ ትግራይ ኮይንና ጎነፃዊ ስጉምቲ ኣንጻር ስርዓት ኤርትራ ከነካይድ ኢና ዝብሉ ኣብ ልዕሊኦም ዘለኩም ኣረኣእያ እንታይ እዩ ትብል እያ። ካልኣይቲ ሕቶ ድማኒ ኣብዚ እዋን እዚ ዓለም ለኻዊ ምንቅስቃስ ይኣክል ነቲ ተመስሪቱ ዝፀንሐ ናይ ፖለቲካዊ ምክልኻል ኤርትራ ዝብል ተን ሓሙሽተ ምስቲ ኤርትራዊ ሃገራዊ ባይቶ ዘለው ምሳኹም ንክፅምበር ፈቃደኛ ድዩ ወይ ምሳኹም ንክፅምበር ዝገብሮ ፈተነታት ኣሎ ድዩ ትብል እያ። ትፈደል ግርማይ ተርጉመን እሞንን ተስፋ ይዓድልኩም። እዛ መወዳእታ እንታይ፣ መወዳእታ እስኻ ክትትርጉማ ኢኻ ድሓን። እዛ ናይ መወዳእታ ሕቶ ኣይሰማዕክዋን። ኖ፣ ኖ፣ ናይ ይኣክል እዩ። ምስቲ ናይቲ ፖለቲካዊ ሓይልታት ኤርትራ ክፅምበሩ ሲ ፈቃደኛታት ድዮም እያ ትብል። ኣሃ፣ ኦኬ። ያ። أوكي، في سؤالين أو ثلاثة سؤال. هل يمكن إزالة النظام بالوسائل الغير عنفية؟ هذه هي السؤال الواحد. السؤال الثاني هو الجهات السبعة التي وقعت أو التي ترى التحالف العسكري مع قوات تحرير تجراي، ما هو موقف الحزب من هذه الجبهات الإريترية السبعة؟ السؤال الثالث هو بخصوص حركة كفاية، هل هي يعني على استعداد للدخول مع الجهات الخمسة التي كونت تقارب أو تحالف فيما بينها؟ أعتقد هكذا فهمت. أي نعم. أوكي. تفضل ተስፋይ። ኦኬ። ሕራይ። ኦኬ፣ ቀኒለይ ክልተ ሕቶታት ኣለዋ። ሓንቲ ካብ ፍስሃጽዮን፣ ሓንቲ ከዓ ካብ፣ ማለት ካብ ፍስሃጽዮን ዝቐረባ ክልተ ርእይቶ እየን፣ ግን ተመሳሰልቲ እየን ከም ዝበለ። ካልኣይቲ ከዓ ናይ ኢድሪስ ዓሊ ብቻት ዝቐረበት ማለት እዩ። ኦኬ፣ እተን ሕቶ፣ ሓደ ሪኮግናይዝ ንገብሮ ነገር እንታይ ኣሎ መስለኩም? መጀመርያ መእተዊ እቲ ኣርእስቲ ክንሪኦ ከለና ሰፊሕ ምዃኑ ኣነ እውን ጠቒሰ ነይረ። ብምሉኡ ክንዓሞ እውን ኣይክንክእልን ኢና፣ ምኽንያቱ ገሊኡ ናይ መጽናዕቲ ናይ ኣካዳሚያ ስራሕ እውን ክኸውን ይኽእል እዩ ማለት እዩ። ቀርኒ ኣፍሪቃ ብሓፈሻኡ ክንርኢ ከለና ንፖሊሲ ናይ ኢፒዲፒ ብዝምልከትን ንገለ ገለ ዓበይቲ ዓበይቲ ነጥብታትን እየ ጠቒሰ ማለት እዩ። የዋፅእ ኮይኑ ከዓ ስምዓኒ ማለት እዩ። እንተ ብዛዕባ እቲ ኣብቲ ዝሃብክዎ ዘቕረብክዎ ነጥቢ ሕቶ ናይ ፍስሓፅዮን ክንርኢ ከለና፣ ቴንኪዩ ፍስሓፅዮን፣ ሕቶ ጎነፃውን ዘይጎነፃውን ከም ኣርእስቲ እውን ኣየልዓልኩን። ምናልባት ካብቲ መስመር ናይ ተጋድሎ ሓርነት ኤርትራ ሪኡ ክኸውን ይኽእል እምበር ኣብዛ ኣርእስቲ እዚኣ ሕቶ ጎነፅን ዘይጎነፅን ከም ኣርእስቲ ኣይነበረትን። ንባዕላ ንሳ ስርፋሕ ስለ ዝኾነት ማለት እዩ። ግን ንእግረ መንገድና ጉንፅ ኣቢልና ክንሓልፍ ከዓ ንኽእል ኢና ማለት እዩ። ቀዳማይ ነገር ነዚ ፖለቲካዊ ሓይልታት ንርኣዮ። ሕጂ ንኩሉ ደንበ ተቃውሞ ክንርኢ እንከለና ደንበ ተቃውሞ ብጎነፅ ይኹን ብዘይጎነፅ ኣሚኑ ናቱ ፖለቲካዊ እምነት ሒዙ ክኸይድ ከም ዝኽእል ኣቐዲመ ከም ዝበልክዎ ናይ ፖለቲካ፣ ናይ ኣይዲዮሎጂ፣ ናይ ስምዒት ብዝኾነ ይኹን መንገዲ ነፍሲ ወከፍ ኣካል ናቱ ርእይቶን ናቱ ኣገባብ ኣሰራርሓን ክወስድ መሰል ኣለዎ ኢና ኢልና ማለት እዩ። ከምኡ እዩ ናይ EPDP ርእይቶ። ንሱ ዝሪኦ ዘይጎነፃዊ ቃልሲ ክብል እንከሎ ናብ ዓወት ከብፅሓና ዝኽእል መንገዲ ስለ ዝብል ይወስዶ ማለት እዩ። ግን ምስ ካልኦት ውድባት ክዛረብ ከሎ፣ ክራኸብ ከሎ እዚ ዘይጎነፃዊ ቃልሲ ክፈላልየና የብሉን እዩ እቲ ርእይቶና። ንምንታይ ናብኡ ኮለል ንብል? እቲ ብጎነፅ ዝጥቀመሉ፣ ብጎነፅ ዝብል ዝጥቀመሉ፣ ዘይጎነፃዊ ዝብል እውን ዝጥቀመሉ ኩሉ ኣገባብ ቃልሲ ዝብል ኣገባብ ኣዳፕት ገይርዎ እዩ EPDP ማለት። እቲ ኩሉ ኣገባብ ቃልሲ ምስ ካልኦት ውድባት ኣብ እንዛመደሉ እዋን ኩሉ ኣገባብ ቃልሲ እንተተባህለ ፀገም የብልናን፣ ኣብኡ ኣለና ማለት። ስለዚ ኣይንዕንቅፎን ኢና ኢና በቲ ሓደ ሸነኽ እንብል ዘለና ማለት እዩ። ግን እቲ ኣርእስቲ ካብኡ ንላዕሊ እዩ። እዚኣ ጉዳይ እዚኣ ንእሽቶ ነጥቢ እያ ኣብቲ ቃልሲ። ነዚ ስርዓት እዚ ምልጋስ ግን ዓቕምናን ድሌትናን ክንፃወት ኣለና፣ ስራሕና ክንገብር ኣለና ኢና ዝብል ርእይቶ ዘሎና። I hope ተመሊሳ ክትከውን እዚኣ ማለት እዩ። ካልኣይቲ ሸውዓተ ኣካላት፣ ሸውዓተ ኣካላት ኣብ ናይ ሓባር መግለፂ ኣውፂኦም ከም ዝነበሩ፣ ከም ሰብና EPDP ርእይዎ፣ ናቶም ምሕዝነት ክገብሩ ከም ዝኽእሉ እውን መሰል ኣለዎም ኢና ንብል። ስለምንታይ ትውደብ፣ ስለምንታይ እዚ ርእይቶ ሂብካ ዝብል ኣረኣእያ የብልና። እቲ ሓንቲ ንዓና ተገድስ እንታይ እያ? ኣብቲ ናይ ሓባር ክቐውም ዘለዎ ጽላል ኣካሉ ክኾኑ ይኽእሉ ዶ? ማለት ሕጂ እቶም ሸውዓተ ውድባት ዝኣባላቶም ምሕዝነት ወይ ጽላል ድዩ ወላ ዝኾነ ይኹን ስም ሂቦም ኣቑሞሞ ዘለዉ ናይ ምትሕብባር ሓይሊ፣ ገለ ካብቶም ውድባት ኣብ ሃገራዊ ባይቶ ዘለዉ እውን ከም ዘለዎም ንፈልጥ። ስለዚ ኣብ ክልተ ኣተሃላልዋ ዘለዉ ውድባት እውን ኣለዉ ማለት እዩ። ገለ ከዓ ኣብ ካልእ ጽላል ሃገራዊ ግንባር ኤርትራ፣ ኣብ ጽላል ሃገራዊ ግንባር ኤርትራ እውን ኣለዉ ማለት እዩ። ስለዚ ንሕና ኣብኡ ዘሎና ኣረኣእያን ጠለብን ኣብቲ ንሕና ከም ናይ ተቃውሞ ደንበ እንገብሮ ሓባራዊ ጽላል ኣካሉ ኮይኖም ክኸዱ ጸዋዒትን ብሓባር ከዓ ንኸይድ ኣለና ማለት። መብዛሕትኦም ኣብቲ ናይ ሓባር ፖለቲካዊ መሪሕነት ናይ ይኸዱ ኣለዉ እዮም። ነዚ ኢና ሒዝና ንኸይድ። እቲ ካልእ ፍሉይ ኣረኣእያን ፍሉይ ዕላማን ፍሉይ መደብን ብጸላኢ ተወዲብና ብወታደራዊ ጌርና ነዚ ስርዓት እዚ ከነልግሶ ኢና ዝብል ከም ናቶም ዕላማን ናቶም ርእይቶን ከነኽብሮ ንኽእል ኢና። ግን ኣካሉ ገና ኣይኮናን ወይ ኣይመረፀናዮን ወይ መልእኽቲ ይበፅሓናን ማለት እዩ። እዚ ሓደ እዩ። እታ ካልኣይቲ ነጥቢ፣ ምስ ይኣክል ዘሎ እያ ትብል ማለት እዩ። ተኻልኣይቲ ይኣክል ናብ ፖለቲካዊ ሓይልታት ኤርትራ ክፅምበሩ ድዮም? ኣብዚ ጥንቅቕ እንዳበልና ከነቕርቦ ዘለና ነገር ኣሎ ማለት እዩ። መን ናብ መን ክፅምበር ኣይኮነን ትሕቶ። ኣብ ሓደ ክንራኸበሉ ንኽእል ኢንተርሰክሽን ፖይንትስ ንራኸብ ዶ እዩ። ስለዚ ሕጂ እዚ ፖለቲካዊ ሓይልታት ኤርትራ ሓሙሽተ ውድባት ን2 ዓመት ከይዱ ኣሎ ማለት ፌብሩዋሪ 2020 ዘተጀሚሩ ካብ ዝጀመረሉ ክሳብ ሕጂ ዝሓለፈ ፌብሩዋሪ 2 ዓመት ኣሕሊፉ ኣሎ ማለት ካብ ንፍርመሉ ከዓ 2 ዓመት ንክኸውን እታ ስምምዕ ካብ ትፍረም ከዓ 2 ዓመት ንክትከውን ወርሒ ተሪፋታ ኣላ ማለት እዩ። ወርሕን ገለ። ሕጂ እዚ ፖለቲካዊ ሓይልታት ኤርትራ ብውዕል መሰረት እዩ ብሓደ ዘሎ ዝፈረመሉ። ኣብቲ ውዕል ዘይፈረመ ቅዩድ ኣይከውን። ናብዚ ውዕል ንዓ ክትብሎ ኣይትኽእልን ኢኻ። ግን ምሳና ከዓ ምስቲ ፖለቲካዊ ሓይልታት ዝገበሮ ውዕል ኣሎ፣ ካልእ ውዕል ናይ ሓባር ሜሞራንዱም ኦፍ ኣንደርስታንዲንግ ኣውፂና ኣለና። ኦኬ፣ እዚ ፖለቲካዊ ሓይልታትን እዚ ምንቅስቃስ ይኣክልን ብሓደ ኮይኑ እቲ ዝመፅእ ጉዕዞ ንክኸዶ እንታይ ክንገብር ኣለና ዝብል ኣብ ዳህሳስ ኣለና። ሕጂ ናይ ሓባር ናይ መፅናዕቲ ሽማግለ ኣብ መንጎናን ኣብ መንጎኦምን ኣቑምና ኣለና። ኣብዚ ደረጃ እዚ ኣለና። ተስፋ ንገብር እዚ ማዕቢሉ ናብ ሓደ ክንመፅእ ወይ ንሕና ናብኦም ክኸዱ ንሳቶም ናባና ክመፁ እዚ መዓልቲ መዓልቲ ዘካትዕን ዘፋታትን ዝፈላልን ነገር ንስገሮ። ብሓባር ከስርሓና ዝኽእል ነገር ክንሰርሕ ሬዲ ኢና። ዝውረድ ወሪድና፣ ዝድየብ ደይብና ኮምፕሮማይዝ ክንገብረሉ ንኽእል ነገር እንድሕር ኣሎ እንካን ሃባን ኢልና ኮምፕሮማይዝ ጌርና ንኺድ። ብሓባር ምስራሕ ማለት ናብ ኮምፕሮማይዝ ምእታው ማለት እዩ። ኮምፕሮማይዝ ምእታው ማለት ገለ ትፈትዎ ነገር ምግዳፍ ማለት እዩ። በዚ መንገዲ እዚ ክንከይድ ኢና። Thank you ተስፋይ፣ የቐንየልና። ትፈደል ግርማይ። طبعا كما ذكرت أنا في البداية، صحيح الموضوع هو واسع ولا يمكن تغطيته بسهولة في اجتماع واحد يعني أو يحتاج إلى جهة اختصاص، ولكن موضوع وسائل النضال هذا أيضا لم يكن موضوع هذه الأمسية، ولكن طالما أدى ممكن تناوله على خفيف، طالما أجا السؤال. فالمسألة اليوم نحن يجب أن نتجاوز مسألة هل عنفي والغير عنفي ونختلف حولها. يجب أن نحترم خيار كل الاتجاهات أن تأخذ ما تراه من أسلوب نضال وتوجه ومبدأ وأيديولوجية لتحقيق أهدافها، وهذا يجب أن لا يكون نقطة خلاف اليوم. إذا كان قلنا أنه يجب أن نحترم خيارات بعضنا البعض، فتسقط كل المسائل أنه هل أنتوا حتعملوا كده ولا هل أنت حتمشي في هذا الاتجاه. طالما أنه اتفقنا على نقطة نلتقي فيها، ولكن مع احترام خياراتنا أيضا، هذا ليس هو مشكلة ولم نراها أن هي مشكلة. حتى التنظيمات الأخرى أيضا ترى أنه الوسائل، كل المسائل المتاحة، وأيضا نحن أيضا نقول كل الوسائل، كل ما يهم هو إزالة النظام ولعب دورنا لإزالة النظام. يجب أن نركز بهذه الاتجاهات. قراءتنا للبيان للسبعة الجبهات أو الاتجاهات التي رأت أن تقوم بعمل عسكري بالتعاون مع قوات دفاع الشعب تجراي. هذا سمعناه الخبر كما سمعه الآخرين، وأيضا هذا هو من ضمن الخيارات التي يروها أنه هذه ممكن أن توصل إلى أهدافنا، إلى الأهداف التي هي إزالة النظام. وهذا كخيار يحترم، وهم أيضا أعضاء، بعض منهم أعضاء في المظلة، فبالتالي لم يكن عائق من موقفهم هذا أن يكونوا في المظلة. البعض منهم هم موجودين في الجبهة الإريترية، ولكن ندعوهم وندعو الكل أن نكون موجودين في مظلة ونعمل مع بعض ونحترم خياراتنا ونحترم مبادئ، يعني أيديولوجياتنا، ونحترم أفكارنا، ولكن نتفق حد أدنى في إزالة النظام. فيجب أن نرى الأمور بهذه الزاوية. حركة كفاية العالمية من، يعني، أي من ينضم إلى من، هذا يجب أن لا يطرح السؤال هكذا، ولكن يجب الكل أن يبحث، بدل يجب أن ينضم إلى هذا الجهة، إلى تلك الجهات، أن يبحث عن نقطة تلاقي والعمل مع بعض ودفع العمل المقاوم إلى الأمام. فطبعا هم، القوى السياسية التي قاعد تعمل مع بعضها البعض، يعني هي مرتبطة باتفاقيات، لم نصل معهم إلى هذا المستوى، لكن تم توقيع مذكرة تفاهم، ويجب أن نتجاوزها وندخل إلى عمل المشترك. لكن كل ما يجب أن نسعى إليه وأن نعمل بكل جهدنا هو أن نتجاوز الخلاف التي تمنعنا من العمل مع بعضنا البعض، وأن نمضي إلى الأمام متخطين هذه العقبات التي أصلا كانت تعيق عملنا في السابق. ሽክራን ኡስታዝ ግርማይ፣ የቐንየልና። ተጋዳላይ ተስፋይ ደጊጋ። ቀጺለ ዕድል ንጆሲ ኣብርሃም። የቐንየለይ። መጀመርያ ንኩልኹም ኣዳለውትን ዕዱማትን ብሓበራ ሰላም እብል። መርሓባ። ብምቕጻል ተቐዳመይቲ ሕቶይ፣ ኣብ ጸላእን ዲሞክራስን ኩልና ንሰማማዕ ካብ ኮንና፣ እዘን ውድባት፣ እንታይ እዩ እቲ ብሓባር ዘየስርሓና ወይ ከዓ ዘየቃለሰና? ማለት ህዝቢ ዝለዓለ ወናን ሃገሩ ምዃኑ ንኣምን ካብ ኮንና፣ ኣብ ዲሞክራሲ እንድሕር ተሰማሚዕና፣ ህዝቢ ዝለዓለ ወናን ሃገሩ ምዃኑ ተሰማሚዕና ማለት እዩ። ኣብ ጸላኢ ከዓ ተሰማሚዕና። ስለዚ እንታይ እዩ እቲ ብሓደ ከስርሓና ዘይከኣለ ካብ ተመክሮኻ ተስፋይ ደጊጋ? እታ ካልኣይቲ፣ ካብ ረብሓ ህዝብን ኤርትራን ደረጃ መዚንካ፣ ከም መዳውብትና ክልል ህዝቢ ትግራይ እቲ ጂኦፖለቲክ ናትኩምን ጂኦ ስትራተጅን ሰልፊ ህዝቢ ሲ ብንጹር ጌርካ እንተትገልጸልና ጽቡቕ ነይሩ። የቐንየለይ። Thank you. Thank you, ጆሲ። ግርማይ ናባኻ ክሕልፋ። كالعادة السؤال الأخير، أنا قاعد أتعب. እታ ካልኣይቲ ብንጹር ሲ ምስቲ ናይ ትግራይ ዘለኩም መርገጽ እንታይ እዩ ንክትገልጹልና እያ ትብል እያ። ደረጃ ረብሓን ክብርን ህዝቢ ኤርትራ ማለት ብውድብ ደረጃ ዘይኮነ። أوكي. السؤال هو، إذا كنا يعني نتفق في الديمقراطية والعدل المشترك، ما هو العائق من وجهة نظرك لم نتمكن من عمل مع بعض والقيام بعمل مشترك لإزالة النظام؟ الثاني، ما هي علاقتكم مع، أو التحالف مع تجراي من منظور المصلحة الوطنية؟ وهي الأخرى، يعني الوطنية وللشعب الإريتري المصلحة. مصلحة الشعب الإريتري هو الشعب الوطني. نعم. تفضل تسفاي. Okay, thank you, ጆዚ ኣብርሃም። Okay. እታ ቀዳመይቲ ሕቶ ማለት ኣብ ኣብ ሕቶ ናይ ጸላኢና፣ ኣብ ሕቶ ናይ ዴሞክራሲ እንድሕር ተሰማሚዕና፣ እንታይ እዩ ብሓባር ዘየቃልሰና ዘሎ እትብል ነጥቢ፣ ኣነ ጥራሕ ክምልሳ ዘለኒ ኮይና ከማን ኣይትስምዓንን እያ፣ ሓቂ ክነግረኩም ማለት እዩ። ናይ ኩልና ሕቶ እያ። እቲ ዓባይ ሕቶ እያ። እንታይ ኮይና ኢና ንብል ኢና ኩሉ ግዜ። ግን ኣሎ እዩ ዝተቐመጠ ነጥብታት። ኣብዚ ብወገነይ ብ2013 ማለት እንድሕር ቁሩብ ነገር ኣብቲ ተመክሮ እንድሕር ከድና፣ እቲ ፈተነ እኳ ኣሎ እዩ ማለት እዩ። ዘይተዓወትና ምዃና እምበር ዘይፈተና ኣይኮናን። ብ2013 ርክብ ተኻይዱ ነይሩ ኣብ መንጎ ብዙሓት ፖለቲካዊ ሓይልታት። ሽዑ ምሕዝነት ወይ ከምኡ እውን EPDP ዘለዎ ማለት እዩ። ክንሰግሮ ዶ ንኽእል ናብ ዝብል ሽዓ ሓንቲ ከም ዝዝከረኒ፣ 40 ዝኾና ነጥብታት ወፅየን ነይረን። ንምንታይ እዩ ዘየስራሓና ዝብል ጉድለታትና፣ ንምንታይ ህዝቢ ክዓስሎ ዘይከኣለ፣ ንምንታይ ንሕና ክንዕወት ዘይከኣልና ዝብል ነጥቢ ገለ 40 ዝኾነ ነጥብታት ወፅየን ነይረን። ተመሊስና እንድሕር ርኢናየን፣ እዚአን ነጥብታት ሕጂ እውን ሓቂ ኮይነን ይስምዓኒ ማለት እዩ። ምናልባት ኣብዚ ግዜ እዚ ግዜ የብልናን ተመሊስና ክንድህስሰን፣ ግን ኣብ ኩለን ናይ ኩለን ውድባት ዶኪመንትስ ኣሎ፣ እተን ነጥብታት ተጠቒሰን ዘለዋ። እታ ዝዓበየት ነጥቢ ንዓይ ኮይኑ ዝስምዓኒ ግን እንታይ እያ? እታ ሕቶ ናይ ምትእምማን እንተንፈትሕ ምበልኩ። ኩሉ ፍታሕ ብሓንቲ መልሲ ኣይመጽእን እዩ። ግን ነንሕድሕድና እንተንተኣማመን መበገሲ ምኾነና። እቲ ጉዳይ፣ ሓንቲ ምትእምማን ክንገብር እምበር ኣሎ እዩ፣ ተቐሚጡ ኣሎ እዩ። ነቲ ተቐሚጡ ዘሎ ኣብ ግብሪ ከነውዕሎ ድሕር ክኢልና ኣክል። ምክንያቱ ብዙሕ ተተንዲኑ እዩ። ኣብ ውሽጥና ምትእምማን ንግበር፣ ንጉዳያት ተላዚብና ንፍትሓዮ፣ ውዱእ ነገር ኣይንግበሮ፣ ዝተሰማማዕናሉ ነገር ከዓኒ ብምሉእ ሕልና ኣብ ግብሪ ነውዕሎ። ንኹልና ዝምልከት እዩ። ግን እታ ሕቶ ንበይነይ ጥራሕ ትምልከት ስለ ዘይኮነት ከም ርእይቶ እየ ዘቕርባ ዘለኹ ማለት እዩ። ምክንያቱ ኦልረዲ ኩልና ዝተሰማማዕናሉ ነጥብታት ኣብ ሰነዳት ኣቐሚጥናዮ ስለ ዘለና ናብኡ ክንውከስ ንኽእል ኢና ማለት እዩ። በራእያና ካልኦት ረብሓ ህዝብን ምስ ክልል ትግራይ ዘሎ ርእይቶ ሰደህኤ ሲ ምስ ክልል ህዝቢ ትግራይ ወይ ከዓ ምስ ህዝቢ ትግራይ ብሓፈሽኡ ዘሎ ጂኦስትራቴጂያዊ ዝምድና፣ ጂኦፖለቲካዊ ዝምድና ንበሎ ወዘተ እንታይ እዩ ክኸውን ዘለዎ፣ ከመይ እዩ ርእይትኡ ዝብል ኣቐድም ኣቢለ ዳርጋ ጠቒሰዮ ነይረ ማለት እዩ። ሰለስተ ቦታታት እውን ብፍላይ ብቐጥታ ዝትንክፈና ኢለ ነይረ ማለት እዩ። ሓደ ምስ ኢትዮጵያ ክንብል ከለና ምስ ትግራይ ኢና ቀንዲ መዳውትና። ካልኣይ ምስ ሱዳን ክንብል ከለና ምስ ምብራቕ ሱዳን እዩ ቀንዲ መዳውትና። ሳልሳይ ስግር ባሕሪ ኮይኑ የመን ጠቒሰ ነይረ። ከምኡ ራብዓይ ጅቡቲ ኣለዋ። ንሕና ከም ኤርትራውያን ኣተሃላልዋና ምስ ዶባትና ስግር ጠቀስ ናይ ባህሊ ናይ ገለ ዝምድናታት ክህሉ ይኽእል እዩ። እቲ ሕቶ ግን እታ ኤርትራ ከም ሃገር ብሓንሳብ ከም ሓንቲ ሃገር ንሕና ከነማልኦ ዘለና ብሸነኽ ትግራይ ከዓ ከማልእዎ ዘለዎም ኣሎ እዩ። ስለዚ ምስ ትግራይ ናይ ቀረባ ዝምድና ክህሉ ፅቡቕ እዩ። እሱ እቲ ረኣያና ንሓዋሩ ነባሪ ዝኾነ ድሕሪ እቲ ስርዓት ዝቕፅል ዝቕጽል ዝምድና ክህሉ እተን ነጥብታት፣ ሰለስተ ነጥብታት ጠቒሰየን ነይረ ማለት እዩ። ልዑላውነትና፣ ፖለቲካዊ ናጽነትና ከም ውድባት፣ ናብ ውሽጣዊ ጉዳይ ኢድ ዘይምትእትታው፣ ኣብዚአን ዝተመስረታ ናይ ቀረባ ምሕዝነት ምትሕብባር ክህሉ ኣገዳሲ እዩ ማለት። ንትግራይ ሓደጋ ዘይኮነት ኤርትራ፣ ንኤርትራ ሓደጋ ዘይኮነት ትግራይ ወይ ኢትዮጵያ ወይ ሱዳን ወይ የመን ክህልዋ ኣገዳስነት ኣለዎ። ስለዚ ንዓኣ ደጊመ ካልኣይ ክደግማ እንተዘይኮይኑ እምበር፣ እተን ነጥብታት እዘን ዝጠቐስክወን እየን ማለት እዩ። እተን ኣረኣእያናን እተን ዝምድናታትናን ማለት እዩ። ዋላ እንተደለናዮ መሪፅና ዘምፃናዮ ነገር ዘይኮነስ ኣብኡ ዘለና ጂኦግራፍ ዘምፃኣና ጉርብትናታት ስለ ዘሎ፣ እዚ ጉርብትናታት እዚ ንሓድሕዱ ዝከባበር ጉርብትና ንግበሮ ኣብ ምባል ክንከይድ ኣለና። ከም ህዝቢ ተኮይና እቲ ወዲ ሰብ ዝፈጠረ እኳ ኣብዛ ዞና ቀርኒ ኣፍሪቃ እዩ ዝበሃል ማለት እዩ። ካብ 10,000 ዓመት ንላዕሊ ዘለዎ ዕድመ ዘለዎ ህዝቢ ዝቕመጣ እዩ ማለት እዩ። ስቲል ግን ብቀቢላ፣ ብሃይማኖት፣ ብፖለቲካዊ ረብሓታት ንፈላለ ስለ ዝኾንና ናይ ሓድሕድና ምክብባር ንግበር። ስለዚ ምስ ትግራይ ዘለና ኣብ ክሊ እዚ እዩ ዝኸይድ፣ ካብኡ ዝንፀል ኣይኮነን። ነተን ሰለስተ መሰረታዊ ነጥብታት ኣኽቢርና ሓያል ዝምድና ንግበር ማለት እዩ። ናፅነት፣ ልዑላውነት፣ and ፖለቲካ፣ ዋንነት ናይ ፖለቲካዊ ውሳኔ፣ ኢድ ዘይምትእትታው። እዚአን እየ ዝደግመን፣ ይደግመን እየ ዘለኹ። የቐንየልና ተስፋይ። تفضل ግርማይ። السؤال ما هو العائق للعمل المشترك؟ هذا ليس هو سؤال يوجه لي فقط، ولكن هو سؤال للكل، والإجابة يجب أن تأتي من الكل. ولكن لو رجعنا إلى تاريخنا، كانت هناك محاولة موجودة، محاولة معتبرة، ولكن لم تكلل بنجاح أو أخفقت أو لم توفق. ولكن هذا لا يعني أن نتوقف، ويجب بالاستمرار أن نعمل محاولة تلو المحاولة حتى الوصول إلى الهدف. في 2013 تم لقاء بين المجلس وتنظيمات أخرى وحزب الشعب الديمقراطي الإريتري، وذكرت في هذا الاجتماع حوالي 40 نقطة أو 40 سبب التي حلت إلى دون تحقيق التقارب أو التحالف أو العمل الوحدوي، وأعتقد أنها كانت سبب وجيزة وصحيحة. ولكن اليوم هذه هي موجودة في سندات كل التنظيمات، ويمكن الرجوع إليها حتى نستفيد منها لحل المشاكل من إخطاءاتنا الماضية. لكن أرى أنه في البداية اليوم يجب أن تكون هنا الثقة متوفرة بيننا، أن نبدأ ببناء الثقة، وهذا أراه أنه هو مدخل صحيح للعمل المشترك وحل المشاكل بالحوار واحترام بعضنا البعض. والشيء الآخر المهم هو أن نقوم باحترام وترجمة ما توافقنا عليه. هذه هي الأشياء اللي ممكن أن تكون مدخل لتحقيق عمل مشترك. وعلينا الرجوع إلى سنداتنا، إلى تجاربنا، واستخلاص الدروس والعبر منها. الشيء الثاني فيما يخص العلاقة بتجراي أولا، أو علاقة مع دول الجوار. أولا، نحن لم نختار جارنا، ونحن موجودين في هذه المنطقة الجوار، وتوجد أيضا علاقات تتخطى الحدود، علاقات ثقافية وعلاقات اجتماعية أخرى يجب أن تكون محترمة. فبالتالي كل ما يجب أن نعمله هو أن نكون خير جيران لبعضنا البعض، وأن نبتعد عن النزاعات فيما بيننا كجيران. فإحنا إذا كان رأينا الجيران، ما نراه اليوم هو أقرب جيران إلينا هم التجراي، في شرق السودان، اليمن، وفي جيبوتي أيضا. فأما كيف تكون هذه العلاقة مقابل الأشياء اللي ذكرها، المصلحة الوطنية أو المصالح الإريترية، أعتقد أنا ذكرت هذا، وللمرة الثانية أذكرها، أنه أي علاقة تقوم سواء كانت مع تجراي أو غير تجراي أن تستند أو أن تكون على أساس ثلاثة نقاط أساسية لا يمكن تجاوزها، وهي أولا سيادة الشعب وسيادة الأرض واحترام استقلال، اعتراف واحترام الاستقلال السياسي، وعدم التدخل في شؤون الغير، وأيضا العمل من أجل إيجاد تجراي لا تشكل خطر لإريتريا ولا إريتريا تشكل خطر لتجراي، ومع الآخرين أيضا إريتريا لا تشكل خطر للمنطقة الشرقية في السودان أو لليمن. فهو هذه العلاقات يجب أن تبنى على هذه الأساس وعلى هذه المفاهيم وعلى هذه المبادئ. شكرا ግርማይ፣ يعطيك العافية. ብርሃነ ኪዳነ ጃለ። ብርሃነ፣ ትሰምዓና እንተለኻ ማይክ ክፈት። የቐንየለይ ኣሚኖ። ሕጂ ኣብ ምምስጋን ገለ መለ ክኣቱ ኣይኮንኩን፣ ኣብታ ሕቶይ ክኣቱ። ኣብዚ ተመክሮ ናይ EPDP ክርኢ እንከለኹ ተስፋይ፣ ኩሉ ግዜ ካብ ነዊሕ እዋን 20 ዓመት ኮይኑ ብግምታይ፣ እዚ ሰፊሕ ጽላል፣ ሰፊሕ ጽላል ምሕዝነት እናተባህለ ክኸይድ ይሪኦ። ሕጂ ኣብቲ ትንተና ከስተብህለልኩም እንከለኹ እውን እቲ ሰፊሕ ጽላል ወይ ምሕዝነት ተባሂሉ ዝጽዋዕ ናብ ምንታይ እንዳድሃበ ኮይኑ ድኸይድ ኮይኑ ስምዓኒ ንዓይ፣ እዚ very structured ዝኾነ፣ ማለት እቲ ውድባት ጥራሕ ብምርኣይ ኮይኑ ይስምዓኒ ንዓይ ብሸነኸይ። ንስኻ ከመይ ትገልጾ ባዕልኻ ተብርሃለይ ኢኻ። ዋይ ካብኡ ደይንወፅእ ማለት እዚ ሜካኒዝም እዚ ኣብ ሓደ ውሱን እዋን ንሕዚ ተመክሮ ናይ ቃልስና ኣብ ውሽጢ 30 ዓመት ፋንክሽን ኣይገበረን። እዚ ሰፊሕ ጽላል እናበልካ ምኻድ፣ ሓደ ሰፊሕ ምሕዝነት ምፍጣር ምባል ንባዕሉ እዚ ሃገራዊ ባይቶን ዲሞክራሲያዊ ለውጥን ንሪኦ ኣለና። 20፣ 21 ውድባት እናኣኻኸበ ክኸይድ ጸኒሑ እዩ። ግን ኣድማዒ ዝኾነ ኢፌክቲቭ ዝኾነ ውፅኢታት ንሪኦሉ የለና። ሕጂ ቁሩብ እዚ ፖሊሲ ናትና ክንቅይር ክንሓስብ ኣየገድደናን ድዩ? ማለትሲ ዋ ደይረኣናዮ ነገር ዶ ኣሎ እዩ ኮይኑ፣ ንኣብነት ስትራክቸርድ ካብ በልክዎ ኣንስትራክቸርድ ዝኾነ ሜካኒዝም ክኾን ይህሉ ዶ ኢልና ክንርኢ ዘገድደና ኮይኑ ይስምዓና። ኣየናይ እቲ ኣንስትራክቸርድ ዝብሎ ዘለኹ ኣነ ሕጂ፣ ህዝቢ ኣለና። ህዝቢ፣ እቲ ዝሰፍሐ ህዝቢ ኣብዚ ደንበ ተቃውሞ ኣሎ። ነብሱ ብኸመይ ይገልጻ እቲ ሰብ ባዕሉ ይፈልጥ። ግን ተቓላሳይ ናይ ፍትሒ ድዩ ዝብል፣ ደላይ ፍትሒ ድዩ ዝብል፣ ደላይ ፍትሕን ዲሞክራሲያዊ ለውጢ ድዩ ዝብል፣ ነናቱ ኣገላልጾ ኣለዎ። ኣብዚ ሕጂ መን ኣሎ? ኩሉ እቲ ኣክቲቪስት ኣሎ፣ ኩሉ እቲ ዩቱበር ኣሎ፣ ኩሉ እቲ ኣብ ዌብሳይት ዝጽሕፍን ግዲኡ ዝጻወትን ኣሎ፣ ኩሉ እቲ ዝሓስብን ኩሉ እቲ ሪሰርች ዝገብርን ብዛዕባ ኤርትራ ዝግደስን፣ እዚ ኩሉ እዚ ኣብቲ ደንበ ተቃውሞ ዘሎ ህዝቢ እዩ። ሕጂ ነዚ ከተዋስኣሉ ትኽእልን ኣብቲ እትሓስቦ ሰፊሕ ጽላል ትብሎ ንስኹም፣ ኣነ ግን ሓደ ሰፊሕ ግንባር ድላይና ንበሎ ከኣ ኢልካ ኢኻ ዓንተወይ፣ ሰፊሕ ግንባር ዝበሃልን ኢንክሉሲቭ ዝኾነሉ መንገድታት ወይ ሜካኒዝም ክረአ ኣለዎ ኣብ ምባል ኣየእትወኩም ዶ? ማለትሲ ነቲ ዝኸደ ኣሰራርሓኹም ዝኸደ እዚ ኩላትና ንብል ኣለና፣ ሓድነት የድሊ ኣሎ፣ ሓደ መሪሕነት የድልየና ኣሎ፣ ብስምና ብስም እቲ ተቃውሞ ክዛረብ ዝኽእል ኣካል የድልየና ኣሎ ንብል ኣለና፣ ወኪል የድልየና ኣሎ ንብል ኣለና። ሕጂ እዚ ወኪል እዚ ኣብ ምምፃእ ኣብ ክንዲ ቬሪ ስትራክቸርድ ኮይኑ ኣብተን ኦርጋኒዜሽንስ ጥራይ ዝሓስብ፣ ነቲ ህዝቢ ዘይሪኦ፣ ነቲ ደላይ ናይ ፍትሒ፣ ተቃላሳይ ንፍትሒ፣ ዩቱበር ድዩ፣ ፓልቶከር ድዩ፣ ከምዚ ናይ ዘተ ቀሪቦምልና ዘለዉ ድዩ፣ ፕላትፎርም ዝተኸፍት ድዩ፣ ኩሉ እቲ ኣብ ቃልሲ ኣለኹ ዝብል ኣካላት ክዋስኣሉ ዝኽእልን ናቱ ግደ ከበርክተላ ዝኽእልን ዋላ እውን ድምፁ ክበላ ዝኽእል። ሓደ ሓሳቡ ምሕታት ኣገዳስነት ኣለዎ። ካልኣይ ዋላ እታ ናይ ድምፂ መሰል እውን ክሕለወሉ ዝኽእል መንገዲ ሓደ መካኒዝም ክረአ ኣለዋ ምባል ኣየእትወካን ዶ? እዚ ካብ ዘይሰርሐስ ካልእ ክሰርሕ ዝኽእል መካኒዝም ክርኢ ኣለና ኣይትብሉን ድያ እታ ሓንቲ ሕቶይ? ነዚኣ ከም ካልኣይቲ ክትንክፋ ትደሊ እንታይ ይመስለካ ተስፋይ? ኣብ EPDP ፖሊሲስ ኣብ ምቕያር ነዊሕ ግዜ ትወስዱ። ንኣብነት እዛ ዓንተወይ ትትንክፋ ዝነበርካ ኣልዒልካ ዝነበረ ጆሽዋ ናይ ሓደ ኣልዒልካ ዝነበረ ናይ ብረታዊ ጎንፂ ብምንታይ ገለ ብዙሕ ኣየገድስ ኣይኮነን። ስለምንታይ ከም ናይ ፈላለዩ ነጥቢ ትውሰድ ድበሃል? 20 ዓመትና ሰሚዕናዮ። EPDP ጥራይ እዩ ብዘይ ጎንፂ ብሰላማዊ ኣገባብ እቲ ጉዳይ ክፍታሕ ኣለዎ ዝበሃል። ሕጂ ነዚ ግዜ ወሲዱልኩም ነዊሕ after 15 16 years ደሓን ባረይ we are ready ንኩሉ ዓይነት ኣገባብ ኣቃላልሳ ክንክተል ኣብ ምባል ኣቲኹም። ሕጂ ንከምዚ ዓይነት ፖሊሲስ ኣብ ምቕያር ክሳብ ከምዚ ግዜ ዝወስደልኩም እንተኮይኑ ነዛ ሕጂ እውን ሰፊሕ ፅላል ሰፊሕ ፅላል እናበልኩም ብዙሕ ግዜ ትዛረቡላን ብዙሕ ትፅሕፉላን ናብዛ ዝብለካ ዘለኹ ሜካኒዝምስ ነቲ ኢንክሉሲቭ ንኩሉ ከሳትፍ ዝኽእል ሰፊሕ ዝኾነ ናይ ቃልሲ መኣዲ ከፊትካ ሓደ ሊደርሽፕ ክወፀሉ ዝኽእል መንገዲ ክረአ ዘይፈትን ሕቶ ኣላትኒ። ምልሰለይ ፅን ኢለ ክሰምዕ። Thank you. Thank you, thank you ብርሃነ። ግርማይ ኣሕፂርካ ደሓን ነተን ቀንዲ ሕቶ እያ። Okay. مظلة واسعة جامعة، سؤال يتكرر وسمعناه لسنوات طويلة، وأيضا هو دائما المظلة الواسعة والجامعة طبعا كلها تنادي أو النداء هو موجه إلى التنظيمات فقط. ألم يكون مجدي ولم يكون مجدي حتى الآن هذا الطرح، فعليه ألا ترى أنه أو ألا ترى أو لا يدفعكم هذا إلى تفتيش شيء آخر غير هذا الطرح، ويمكن أن يتحقق؟ وعند توجيهكم يعني للمظلة تنادون بالتنظيمات فقط، ولكن هناك تنظيمات، مراكز بحوث ومنظمات مجتمع مدني، أشخاص. فلماذا يعني إقصاء هذه الاتجاهات أو عدم مناداة هذه الاتجاهات؟ ألا يجب أن تفكروا إشراك كل هؤلاء، لأنه في جمع هذه وجمعهم في المظلة الواسعة؟ هذه واحدة. وقيادة، دائما نقول أن قيادة واحدة ومتحدث واحد ووكيل واحد. لماذا لا نبحث عن هذه القيادة الواحدة وهذا الجسم الواحد المتحدث باسمنا؟ لماذا لا نبحث عنه بالاشتراك مع الآخرين غير التنظيمات السياسية؟ فهو سؤالين في داخل سؤال. السؤال الثاني. السؤال الثاني هو لماذا EPDP يأخذ وقت طويل حتى يغير سياسته؟ على سبيل المثال إنه قلت يعني أخذ منكم وقت طويل يعني لتغيير من وسائل النضال، تبني وسائل النضال الغير عنفي إلى تبني يعني الخيار المفتوح، أي لكل وسائل النضال هي معتبرة. فلماذا يأخذ هذا كله الوقت لتغيير النظام، لتغيير السياسة من نقطة أو من موقف إلى موقف آخر؟ ኦኬ፣ ተስፋይ ዕድል ክህብ ካልኣይ ሓታቲ፣ ምክንያቱ ኣብቲ ካልኣይ መደብና ክንኣቱ መታን ከክልተ ጌርካ ኣቕርቦ። ኣብርሀ። ሕራይ፣ ጽቡቕ ጌርካ። ያ፣ ኣብርሀ ትሰምዓኒ እንተለኻ? وشكرا ኣሚኖ። أول رمضان مبارك. الله يبارك فيك. ንኩሎም ኣመንቲ ኣሕዋትና ጾም ጾይሞም ዘለዉ፣ ከምኡውን ኣቦ ወንበር EPDP ተስፋይ ደጊጋ፣ ቁሩብ ንፋለጥ ኢና፣ ብዙሕ ኣይኮነን። ግን ኣብቲ ሕቶታተይ ክኣቱ፣ ሓውና ዩሸን ብርሃነ ኪዳነን ቁሩብ ተንኪፎሞን ነይሮም። እታ ቀዳመይቲ ሕቶ፣ እዚ ሰፊሕ ጽላል ካብ ዝበሃል ዳርጋ ከምቲ ተጋዳላይ ተስፋይ ደጊጋ ክብሎ ዝጸንሐ 2 ዓመት ዝያዳ ሓሊፉ ኣሎ። ግዜ ድማ ይኸይድ ኣሎ። እቲ ኣነ ዘገድሰኒ ካብዚ ሰፊሕ ጽላል ዝቆሙ ኣፈኛ ናይ ዕላቓት ኻርጅያ ብዓረብ ንብሎም እሞ ብሓደ ኣፍ ኮይኖም ኣብ ጎረባብቲ ሃገራት ይኹን ኣብ ኣፍሪቃ፣ ኤውሮጳ፣ ካናዳ፣ ኣሜሪካ ብዛዕባ እዚ ኩነታት ናይ ኤርትራ ክገልጹ ዝኽእሉ እንተዝወጹሲ ቅልጡፍ እቲ ነገር ከቐልጥፎ ዶ ኣይምኸኣለን ዝብል ሕቶ ኣሎኒ፣ እንተተኻኢሉ። ግን ቅድሚ ኣብታ ካልኣይቲ ሕቶ ምእታወይ፣ ኣብታ ዩሹ ዝሓተታ እሞ ደጊጋ ዝመለሳ ናይ ምትእምማን ዝበላ፣ ኣብኣ እውን ጠጠው ኣይብልን ኣነ። ሕቶ ናይ ምትእምማን ጥራይ ዘይኮነ፣ ሕቶ ናይ ምትእምማንን ፖለቲካዊ ንጽህናን ስለ ዘየለ እዩ። ኣብቲ ሕቶ ናይ ሓውና ዩሾ ዝጠቐሳ፣ ንምንታይ እዚ ፖለቲካዊ ውድባት ብሓደ ክመጽእ ዘይምኽኣል ዝብል መልሲ ክውስኽ እደሊ፣ እንተ ደኣ ደጊጋ ዝሰማማዓኒ ኮይኑ። ኣብቲ ካልኣይቲ ሕቶይ ክኣቱ፣ እዚ ሰፊሕ ጽላል ሓደ ክተርፍ እውን ኣይንደልን፣ ኩሉ ክኣትዎ ክጽንበሮ ንደሊ ዝብል መብርሂ ሂብና ነይሩ ደጊጋ። ጽቡቕ ሓሳብ እዩ። ግን ኣብኡ ዘየለዉ ኣለዉ፣ ጌና ኣብኡ ዘይበጽሑ። ንኣብነት፣ ጌጋ ከልኣለይ እምበር፣ እዞም ንጋባእ ዝበሃሉ፣ ከምኡውን ሳልሳይ ማዕበል ዝበሃሉ ኣለዉ። ምስኦም እውን መስለኒ ጌጋ ከልኣለይ እምበር፣ ተራኺብኩም ነይርኩም ደጊጋ። ንስኻ ዲኻ ወከልቲ ናይ ሰልፍኹም ድዩ ተራኺብኩም ነይርኩም? ክሳብ ነዚ ናይ ዓለም ለኻዊ ምንቅስቃስ ይኣክል ኣብ ምኹናን ዘለዉ እዮም ንሳቶም፣ እዞም ንጋባእን ሳልሳይ ማዕበልን መስለኒ። እሞ ከምዚ እንተኾይኑ፣ ክሳብ ንዓኹም ብጠለብ ሓቲቶምኩም ንኽትኩንንዎም ንዓለም ለኻዊ ምንቅስቃስ ግን ኣይገበርኩሞን። እሞ ዓለም ለኻዊ ምንቅስቃስ ሕጂ ኣብዚ ሰፊሕ ጽላል ይዋሳእ እንተሎ፣ እሞ እዞም ሰባት እዞም ንብሎም ዘለና ድማ ከም በዓል ንጋባእ፣ ሳልሳይ ማዕበል ጌና ኣብቲ ሰፊሕ ጽላል ዝበሃል ዘሎ ዘይኣተዉ እንተኾይኖም፣ ከመይ ጌርና ኣብ ደገ ክንገድፎም ኢና? እንተ ደኣ እቲ ሕቶይ ተረዲኣትካ ኣላ። Thank you, thank you፣ ኣብርሀ። ግርማይ፣ ቅድሚ ምኻድካ እዚኣ ትርጉማ? دكتور بشير موجود؟ أعطيني إشارة. دكتور بشير؟ ናይ ብሓቂ ነዊሕ ሰዓታት ሒዝናዮ ከማን ግርማይ ምስቲ ዘለዎ ቃንዛ ናይ ሕቑኡ። I know. Yeah. ኦኬ፣ ደሓነይ፣ እስኻ መልሳ እሞኒ፣ እተን ኣቐዲሞም ዝሓተትዎን ድማ ንቕድሚኡ። እወ፣ ኦኬ፣ ደሓን። ጽቡቕ፣ ክልተ ሕቶታት እንድየን ቀሪበን ዘለዋ፣ ናይ ብርሃነ ኪዳነ እንዳብርሀ። መርሓባ ብርሃነ እንዳብርሀ። ሰፊሕ ጽላል ኣይሰርሐን እሞ፣ ካልእ ምርኣይ ዶ ኣየድልን? ካልእ ምርጫታት ምርኣይ ዶ ኣየድልን ይኸውን ትብል እያ ናይ ብርሃነ እታ ቀንዲ። ኣብ ክንዲ unstructured ዝኸውን ሲ ኢሉ ቃል ብቃሉ ከም ዘቕረባ፣ ካልኦት ኣብ ዝተፈላለየ መዳያት ዝንቀሳቐሱ ዘለዉ ምእካብ ዶ ኣይምሓሸን? እያ እታ ሕቶ ማለት እዩ። ወል፣ ኣብ ተመክሮ፣ ሰፊሕ ጽላል ኣይሰርሐን ክንብል፣ እቲ ተመክሮ ወዲእናዮ ዲና ኢና እየ ዝብል ኣነ ማለት እዩ። ኮምፕሊትሊ ኣይሰርሐን ከኣ እንተዘይበልና ሓይሽ። ማለት ሕጂ ካብ መድረኽ ናብ መድረኽ ይጅምር፣ ይፈሽል፣ ምፍልላይ ይርከብ፣ ምፍንጫል ይርከብ እምበር፣ ብስም ጽላላት ኬድና ዝተንቀሳቐስናሉን ዘድማዕናሉን ከኣ ኣሎ ማለት እዩ። ክሳብ ሕጂ ዝሰርሕ ጽላላት ከኣ ኣሎ። ንኣብነት ሕጂ ብቐሊሉ ክንዛረብ ነው። ኣብ ውሽጢ ዘን ሓሙሽተ ፖለቲካል ኤንቲቲስ ንራኸብ ዘለና፣ ሓሙሽተ ፖለቲካዊ ሓይልታት እንብለን ንራኸብ ዘለና፣ ከም ፖለቲካዊ ውድባት ዘለናን ከም ጽላል ዘለውን ኢና ዘለና ማለት እዩ። ከም ግሊ ፖለቲካዊ ውድባት እንድሕር ርኢናዮ ካብ ጥቓ 30 ንበጽሕ ኢና ማለት እዩ። ስለዚ እንታይ እዩ ክንሪኦ ዘለና ንሕና? ሓደ ናይ መወዳእታን ምርጫ ንሱ እዩ። ኣነ ክብል ኣይክእልን፣ ካልእ ክብል እውን ኣይክእልን ማለት እዩ። ግን ካልእ ምርጫታት እንተሎ ክድህሰስ ኣለዎ። ግን እዚ ጉዳይ እዚ ግን ከነዕውቶ እዩ ዘሎና እምበር ኣባንደን ክንገብሮ ኣይግባኣናን እዩ። ምክንያቱ እቲ ሓደ መንገዲ ንሱ እዩ ናብ ስትራክቸር ዝኾነ ተቃውሞ ከምፃልና ዝኽእል። ስትራክቸር ተቃውሞ ምህላው ግን መንገዲ ዓወት እዩ። ምክንያቱ ድማ እንድሕር ስፖንቴኒየስ ኮይኑ ከመይ ጌርካ ኢኻ እሞ ክትውድቦ እዩ ዝመፃካ ማለት እዩ። ካልእ ነጥቢ፣ ኦኬ፣ እዚኣ እንዳበልኩ ከለኹ ንሕና ነቲ ክንገብሮ ንኽእል ከነዋድቆ ዘይኮነስ ከነዐውቶ ክንሰርሕ ኣለና። ስለ ዘይተዓወተስ ንግደፎ ኣይኮናን ንብል። ምክንያቱ ኩሉ እቲ ንክዐውቶ ዝኽእል እንድሕር ቅኑዕ ኮይኑ እቲ ሓሳብ ነቲ ክዐውቶ ዝኽእል ምናልባታት ነማልኣሉ ኢና ንብል። ኦኬ፣ ካልኣይቲ ነጥቢ ንፖሊሲና ብዝምልከት እዩ። ንፖሊሲና ብዝምልከት ካብ ናይ ብርሃነ እየ ዘለኹ ጌና። ንፖሊሲና ብዝምልከት፣ ፖሊሲኹም ክትቅይሩ ሲ ግዜ ይወስደልኩም። ሕጂ ኣብኣ ቁሩብ ከብርሃ ዝደሊ ነገር ኣላ። ኣብ ትሕቲ ዝኾነ ይኹን ኩነታት ንሕና እቲ ናይ ፖሊሲ ምቕያር ተዓፃፃፊ ውድብ ከም ዘለና እንድሕር ክቕየር ኣለዎ ኮይኑ እቲ ፖሊሲ ክንቅይሮ ከም ንኽእል ጥርጥር የብሉን። ቅልጡፍ እዩ። ኢንፋክት ኢፒዲፒ ኣብዚ ቅልጡፍ እየ ዝብሎ ኣነ በኣንፃሩ ማለት እዩ። ዝኾነ ይኹን ነገር ሓድሽ ነገር ክመፅእ ከሎ ሓድሽ ስጉምቲ ክንወስድ ሓንቲ ይፅግመናን እዩ ማለት እዩ። ነዛ ጉዳይ ናይ ፖሊሲ ናይ ዘይጎነፃዊ ቃልሲ እትብል ግን ዋላ ሕጂ እውን እታ ዘይጎነፃዊ ቃልሲ ኢፒዲፒ ኣምነላ እዩ። ውሳኔ ናይ ጉባኤ ውሳ እያ ማለት እዩ። ግን እንታይ እዩ ኣብሪህናዮ ክንብል ንኽእል። ኣብሪህና ቅድሚ ሕጂ እዚ ዘይጎነፃዊ ቃልሲ ኣዳፕት ካብ ንገብሮ ክንደይ ጌርና ኣለና? ኣብ ክትዕ ካብ ዝኣቱ ካብ 2004 እዩ። ኣብ ክትዕ ካብ ዝኣቱ፣ ካብ ዝፀድቕ ከዓ ካብ 2010 እዩ። ምክንያቱ ንሕና ንባዕልና ጎነፃዊ ቃልሲ እዩ ዘዐውት ኢልና ምስ ተኸልከልና ኣብ ኩሉ ሰራዊትና ካብ ዶባት ሱዳን ዝነበረ ናብ ኢትዮጵያ ዘእተና ኢና ማለት እዩ። ኣብ ኢትዮጵያ ኮይንና ክንቃለስ ዝፈተና ኢና ማለት እዩ። ምስ ረኣናዮ እቲ ኩነታት ብ2010 ግን ክንቅይር ኣለና ኢልና ዝቐየርና ኢና ማለት እዩ። ኣገባብ ናብ ዓወት ከብፅሓና ዝኽእል መንገዲ እዚ ሒዝናዮ ዘለና መንገዲ ይኮነ። 20 ሰብ ንቕበል፣ ብረት ነዕጥቖም፣ 20 ሰብ ይኸዱ፣ ከምኡ ይኮነን ዘዋፅኣና። ምክንያቱ ድማ ምስኡ ዝተኣሳሰረ መዓት ሓላፍነታት ኣለዎ። ናይ ወታደራዊ ኮማንድ ናይ ምግባር ጀሚርካ፣ ናይ ድልየት ናይ ህዝብን ናይ ምስላፍን ርኢኻ፣ ናይ ዕጥቂ ገዲፍካ፣ እዚ ኩሉ ስለ ዘሎ ንሕና ከም ሰልፊ ቀይርና። ግን ንሕና ክንቅይር ከለና ኣብ ኪዳን ነርና፣ ኣብ ምሕዝነት ነርና፣ ኣይኣበናን። ንፖለቲካዊ ንሓቢ ፅላል እንድሕር ቀውም ኮይኑ ኩሉ ግዜ ኣለና ኣብኡ። ናይ ሓባር ወታደራዊ ኮማንድ ግበሩ እንዳበልና ከማን እቲ ወታደራዊ ምህላውኩም ሲ ፅቡቕ፣ ግን እቶም ወታደራዊ ዘለኩም ናይ ሓባር ኮማንድ ክትገብሩ ነተባብዕ እንዳበልና ምስኡ ኢና ነርና። ባይ ዘ ወይ እቶም ሓበሬታ ዘይብልኩም ኣብኡ ኢና ነርና። ንሕና ከም ሰልፊ ግን ንሕና እቲ ወሲድናዮ ፈቲናዮ ዘይሰለጠን ዘዋፅእ ዝበልናዮን ስለ ዝኾነ እቲ ኩን ኣገባብና ናብ ሓደ ርእሱ ክከላኸል ዝኽእል ምክልኻሉ ዘዕቆበ ዓይነት ሰራዊት ኢና ጌርናዮ ማለት እዩ። እዚ ኢልና ከለና ካብ 100 ግዜ ንላዕሊ ዕጡቕ ሰራዊት ናብ ውሽጢ ኤርትራ ዝለኣኽናን መፅሄታትና ዝዘርጋሕናን ኢና ከዓ ከም ሰልፊ ማለት እዩ። ስለዚ ግዜ ኣይወሰድናን። ምናልባት እቲ ኢንፎርሜሽን ግዜ ናብቲ ቦታታቱ ንክበፅሕ ግዜ ወሲዱ ክኸውን ይኽእል እዩ ማለት እዩ። እንተዘይኮይኑ ንዕውት እዩ ንዝተባህለ ነገር ምትዕፅፃፍ ጥርጥር ከማን የለን፣ ክንተዓፃፀፍ ኢና። ኣይክዕንቅፈናን እዩ ከዓ ኢልና ኢና። እዚ ጉዳይ እዚ ኣይክዕንቅፈናን እዩ። እዚ ደንበ ተቃውሞ ብጎነፃውን ዘይጎነፃውን ክካታዕ ክነብር ኣይንገድፎን ኢና። ንስገሮ እዚ ጉዳይ እዚ። ጎነፅ ክገብር ዝኽእል ሃየ፣ ጎነፅ ክገብር ዘይክእል በታ በርዑ ገይሩ ይቃለስ እንዳበልና ክንከይድ ፀኒሕና ማለት እዩ። ካብዚኣ ናብ ሕቶ ናይ ኣብርሃ ከስግረኩም ማለት እዩ። ኣብ መጀመርያ ንኣብርሃ ቴንክ ዩ። እታ ምትእምማንን ፖለቲካዊ ንፅህናን ትብል ተትውሰኻ ትብል ፅቡቅ ፀገም ኣይኮነን። ፖለቲካዊ ንፅህና ክህሉ ኣለዎ ማለት እዩ። ፖለቲካዊ ንፅህና ንኸተረጋግፅ መን እዩ ንፁህን ዘይንፁህን ዝብል እዩ እቲ ሕቶ ዝመፅእ እምበር ፖለቲካዊ ንፅህና ክህሉ ጠለብና እዩ፣ ጠለብ ኩሉ እዩ። ቅብልቲ እያ ክብለካ ደልየ እየ ማለት እዩ። እቲ ሰፊሕ ፅላል ግን ኣፈኛ እንተተገብረ ዝሓሽ፣ ብኣፈኛ ጥራሕ ዘይንኸይድ ናብ ፅላል ምግባር ኩሉ ዝሳተፎ። እታ ሕቶ እኳ ኣብቲ ፖለቲካዊ ውሳኔ ተሳትፎ ምርግጋፅ እያ። ሓደ ኣፈኛ ንግበር እንድሕር ኢልካ መን እዩ እቲ ኣፈኛ ንገብሮ ከማን ኣብ ውግእን ኣብ ክርክርን ከእትወና ክእል እዩ። ስለዚ እቲ መስርሕ ናይ ሰፊሕ ፅላል ምፍጣር እቲ መንገዲ እንድሕር ሒዝናዮ ከይድና እንድሕር ዕዊትናዮ እቲ ኣፈኛ ሽዑ ክመፅእ እዩ። ካልኣይ መድረኽ እዩ ማለት እዩ። ግን ሕጂ እንታይ ከይድና ብምውሃድ ከይድና ማለት እዩ። እስከ ፅላል ከይበልናስ ነዋህዶ ስራሕና ኢልና። ስለዚ ታስክ ግሩፕ ጌርና፣ ታስክ ግሩፕ ጌርና፣ ዘን ታስክ ግሩፕ ከዓኒ ናይ ዲፕሎማሲ ታስክ ግሩፕ ጌርና ኣፍርዩ ከዓ ብዙሕ ከዓ ሰሪሑ ማለት እዩ። ናብ ሕቡራት መንግስታት ድዩ፣ ናብ UNHCR ድዩ፣ ብጉዳይ ስደተኛ ድዩ፣ ብጉዳይ ኮቪድ ድዩ፣ ዝተፈላለየ መዘክራት ብሓባር ክንከይድ ክኢልና። ግን እቲ ፅላልን ስለ ዘይቆምናዮ እሞ ኩልና ነናብ ውድባትና ስለ እንምለስ እዚ ሓንሳብ ውግእ ኣብ ውሽጢ ከባቢና ምስ ተወልዐ እሞ ዘዝተፈላለየ መርገፃት ምስ ተፈጥረ እቲ መርገፃት ከዓ ብኡ ክፅሎ ጀሚሩ ማለት እዩ። ነዚ ምእንቲ ክንሰግር ክንክእል ነቲ ፅላል ነቑሞ። ፅላል ክንብሎ ከለና ግን ከምቲ ዓንቶ ብርሃነ እውን ጠቕሳ ዝነበረ ማለት እዩ። ዝኾነ ንበ ግንባር ዲና ንብሎ ኢትስ ኦኬ። ንኹሉ ዝሓቆፈ ክኸውን ነስፍሓዮ። ኦኬ፣ ፀገም የብልና። ግን እቲ መሳርሕታት ባህርያዊ መበገስናን መእተውናን ዝኸውን እዩ። ንሕናስከ እቶም ፖለቲካዊ ውድባት ኣለና ንበሃል፣ እቶም ተሰሪዕና ኣለና ንበሃል፣ ብሓባር እሞ ንጠርንፎ። ድሕሪኡ ኩሉ እቲ ኣካል ከዓ ብሓባር ንክጥርነፍ መንገዲ ክኽፈተሉ እዩ። ግን እቲ ኣንስትራክቸርድ ካብ ዝኸውን ግን ኣንስትራክቸርድ እንድሕር ኮይኑ መን ንመን ንረኽቦ ከማን ኣይፈልጥን እዩ። መን እዩ እቲ ሓላፍነት ዝስከሞ ከማን ኣይፍለጥን እዩ። ስለዚ ንሕና እዚ ናብ ስትራክቸር ክንገብሮ ግን ክንፅዕር ኣለና። ኩሉ ግዜ ቃልስና ዘይተወደበ ኣይከድምዕን እዩ ክንብል ክንበቅዕ ኣለና። እታ መወዳእታ ናይ ልዑላውነት ናይ ሳልሳይ ማዕበል፣ ምስ ርኽክብ ከም EPDP ኣካይድና ኢሉ ዘቕረበ ኣብርሀ ሓቂ እዩ። ኣካይድና ነርና ኢና ርክባት ማለት እዩ። እቲ ርክባት ከዓ ኣብ ክሊ ኮኣሊሽን ምግባር እታ ጉዳይ ኣብ ክሊ ኮኣሊሽን ምግባር እያ ትኸይድ ነይራ ማለት እዩ። ዝተፈላለየ ርእይቶታት ምስ ዘለዎ ርክብ ምግባር ከዓ ምስ ኩሉ EPDP ምስ ኩሉ እዩ ዝራኸብ። እንድሕር ኣሎ እንዳተራኸብና ምስ ኩሉ ንኸይድ ማለት እዩ። እቲ ዝፈረምናሉ ኣብ ስምምዕ ዝበፃሕናሉ ከዓ እንዳኸብርናን እንዳተማእዘዝናዮን ንኸይድ፣ ግን ንዕኡ ንምስፋሕ ዝሃቀነ እዩ ማለት እዩ። ግን ንኦ ንግሎባል ይኣክል ክትኩንንዎም ጠሊቦምኹም ትብል ነጥቢ ግን ኣብቲ ዘተ ኣብቲ ርኽክብ ኣይነበረትን ማለት እዩ። ንግሎባል ይኣክል ክንኩንኖም ኣይጠለቡናን። ኣብኡ ከዓ ኣይኮነን ፍልልይና። ነናትና መርገፅ ክንሕዝ ንኽእል ኢና ኣይትርደና። ነናትና መርገፅ ክንሕዝ ንኽእል ኢና። ነናትና መርገፅ ሒዝና ግን ኣብ መንጎና ዘሎ ዝምድና ተፃራፊ ነንሕድሕዱ ተሃራራሚ ክኸውን የብሉን ኢልና ኢና ኸድና ማለት እዩ። ግን ሕጂ ናይ ልዑላውነት ወይ ናይ ሳልሳይ ማዕበል ፍልይ ዝበለ መርገፅ ኣለዎም። ንሕና ንኸዶ ዘለና መርገፅ ከዓኒ እዚ ምስ ፖለቲካዊ ሓይልታት ሰፊሕ ፅላል ናብ ምቋም ንኸይድ ኣለና። ምናልባት በብግዚኡ በብኣጀንድኡ ከነልዕሎ ንኽእል ንኸውን፣ ግን ምስ ኩሉ ሰላማዊ ዝምድና ከም ዘለና ከረጋግፀልኩም እፈቱ። እታ ኮሚትመንት ኣቲናላ ዘለና እዛ ምቋም ሰፊሕ ፅላል ናይ ፖለቲካዊ ሓይልታት ካብኣ ተበጊሳ ከዓኒ ምስ ልዑላውነት ምስ ግሎባል ይኣክል ጀሚርናዮ ዘለና ናይ ሓባር ዘተ ናብ ዝሰፍሐ ክንከይድ ብኡ ኣቢልና ከዓ እቲ ኣብ ደገ ዘሎ እውን ማለት ወፃኢ ካብዚ ዘሎ እውን ክንቀርቦ ክንራኸቦ ክንከውን ክንከይድ ከም እንኽእል እዚ እቲ ሓባራዊ ስምምዕ ናይ ኩልና ዘሎ እዩ። ኣብዚኣ ከብርሃ ፈቱ። Thank you, thank you። የቐንየልና ተጋዳላይ ተስፋይ። بالنسبة الناس اللي انتوا تنتظروا مننا الترجمة للعربي، أخونا قرماي عنده مشاكل في ظهره، وكنا حاطين اثنين أشخاص احتياطي على أساس يتعاونوا معاه، للأسف اثنينهم طلعوا، فما عندنا أحد دحين جاهز على أستاذ أمينو. أيوة عزيز. نشوف أستاذ ناصر، أستاذ ناصر إذا بالإمكان يساعدنا في الترجمة. نشوف كذا لو هم مستعدين من الحين ممكن يعني يترجموا لنا. يبدو معنا في الترجمة. عبد الرحمن الأمين، ناصر، أي واحد اللي ممكن يتعاون معانا. أيوة، متعاون معانا في الترجمة يا أخوان لو سمحتوا. إن شاء الله لو سمحتوا. حتى نلاقي أي واحد يتعاون. أستاذ عبد الرحمن طه، الأمين عبد الله. خلاص، لو ما في بدون ترجمة مشكلة ما في. طيب. ده المتاح. أوكي، ቀፂለ أستاذ عبد الرحمن تفضل. معلش، أنا طبعا ما تابعت لحد هسي. تحية لك وللأستاذ تسفاي. يا هلا والله. الشبكة قاعد تطلعني، بس من هنا ورايح إن شاء الله أحاول لحد ما يجي. شكرا، شكرا جزيلا أستاذ. شكرا أستاذنا أبو طه. أوكي. إن شاء الله من بعد كذا أستاذ عبد الرحمن حيتعاون معانا إن شاء الله. حاليا نستمر في الناس اللي رافعين أيديهم. ጸጋ ህይወት ፍትዊ፣ ዕድል ናባኺ። ፈትያ ማይክ። ማይክ፣ ማይክ ፈትያ። ቪድዮ ከፊትኪ ኣለኺ፣ ማይክ ክፈትያ፣ ተዓፅያ ዘላ። ጸጋ ህይወት፣ ነታ ማይክ፣ ነታ ሰማዓ ትቆጥያ ንዓኣ ክፈትያ በጃ። ኦኬ፣ ጎይትኦም ዕድል ክበካ እሞ ክሳብ ንሳ ማይካ ተመሓይሽ። ጎይትኦም። ክፈታ ማይክ፣ ያ። ሰላም፣ ሰላም ኩልኹም። መርሓባ፣ መርሓባ። ኦኬ። Go ahead፣ ጸጋ መፅያ ኣላ። ያ፣ تفضل። ጎይትኦም ተዛረብ። ቀጽሊ ደሓን። ቀጽሊ። ደሓን ናባኺ፣ ቅድሜኺ ይኮንኩን። ድምፂ ደቂ ኣንስትዮ ድማ ክንሰምዕ። تفضل። ኣነ እኳ ንፍስሃየ ኢዱ ልዒሉ፣ ግን ኣብኡ ከለኹ ፅቡቕ ይኸይድ ኣሎ። ብጣዕሚ ዘሐጉስ እዩ። ሓፃር ተዛሪበ ክወፅእ እየ። ግን በዓል ቤተይ ክዛረብ ደልዩ ስለ ዘሎ ብናተይ ኣትዩ ኣሎ። ቴንክ ዩ። ዝኸይድ ዘሎ ብጣዕሚ ዘሐጉስ እዩ። ከምኡ ክንቅፅሎ ኣለና። ይብል። ሶሪ። ኖ ፕሮብለም። እንካ። ኖ፣ ኖ፣ ንስኺ ተዛረቢ እኮ ኢሎምኒ። ከዛስ። السلام عليكم. وعليكم السلام. ከመይ ኣምሲኹም? ረመዳን ከሪም። الله أكبر. ንኩሎም ኣመንቲ ክርስትና፣ ኣመንቲ ምስልምና ኣብ ጾም ኢና ዘለና እሞ፣ ሓው ብጻይ ደጊጋ፣ ኩልኹም ኣባላት ኣሕዋት ኣብ ዝተፈላለዩ ኩርናዓት ዓለም ዘለኹም ከመይ ኣለና? ከመይ ኣለኹም? ካብ ዘሎ ህልው ሕማማት ከዓ ደሓን ክንህሉ ተስፋ ገብር። ይቕሬታ ተጎርቢተ ኣትየ ዘለኹ ደንጉየ ስለ ዝመጻኹ። ናተይ ሕቶ ዳርጋ ኩሎም ወሲዶምለይ እንድዮም። ግን እንታይ እየ ክብል ዝደሊ፣ እዚ ፈተነ ከምዚ ኩሉ ክጥቀስ ዝጸንሐ ነዊሕ ከይዲ እዩ። ምእንቲ ሓድነት ድሕር ጸብጺብናዮ ነዊሕ እዩ። እቲ ፈተነ ኣሎ ግን ኣይተዓወተን። ኣይተዓወተን ኢልና ከዓ ጠጠው ኣይበልናን ማለት እዩ። ብሰንኪ ዘይምዕዋትና፣ ብሰንኪ ግን ደይንሰርሕ ዘለና ዝመስሎም ከዓ ብዙሓት ኣሎ። ከምዚ ምስ ረኸቡ ቦታትና እንታይ ይብሉ? ክንዳኻ ዘይኣኽላስ ብኣኻ ወዓላ ዝበሃል ኣሎ ማለት እዩ። እሞ ነዚ ኩነታት ናይ ሃገርና ህፁፅ ኩነታት ሃዋፂ ርቡፅ ዝኾነ፣ ካብ ቁፅርና ወፃ ዝኾነሉ እውን ሓደ ሓደ ግዜ ስለ ዘሎሲ፣ እዚ ተጠርኒፉ ዝኸይድ ዘሎ ሓይሊ ነዚ ኩነታት ኣብ ገምጋም ኣእትዩ ንጥፈታቱ ቅልጣፌኡ ናህሩ ክውስኸሉ ዝኽእል ገለ መደባት ኣለና ዶ ክብል እየ ዝደሊ። ወይ የቐንየለይ፣ ወዲአ ኣለኹ። Thank you፣ የቐንየልና። Okay، عبد الرحمن، ترجمها هذه الأول ولا؟ أي ممكن. تفضل. طيب، في الأول أحييكم وأحيي الأستاذ تسفاي دقيقة وكل القيادات الموجودة. سؤال الأستاذ فسهاية بيقول، طبعا الأسئلة كانت متكررة في موضوع الوحدة، والكثير يعني من التجارب يعني تمت، لكن لحد الآن ما تم التوفيق في مسألة الوحدة. فالكثير من الناس بيعتقدوا إنه ما في عمل قاعد تقوم به المقاومة أو التنظيمات الإريترية بشكل واضح. فالسؤال بيقول إن إحنا الآن في وضع متسارع جدا على المستوى المنطقة وعلى المستوى الوطن. فهل هناك برامج تواكب الآن الأمور المتسارعة دي والمستجدات الموجودة؟ ده سؤاله بمختصر. شكرا أستاذ عبد الرحمن. أضيف إلى سؤاله أنا إن شاء الله بترجمها للتقرينيا. طبعا كل المحاولات قاعد تمشي، يعني إذا كان التحالف ولا المظلة والأمور هذه كلها ماشية، واجتماعات، وكل واحد مننا يتكلم ويقول أهمية الوحدة للمعارضة الإريترية. لكن للأسف الشديد يعني المشي حقنا بطيء جدا، يعني الاجتماعات والتحالف مجرد ما يبدأ وسنين وسنين تمشي، بالرغم من الأوضاع في بلدنا أو في المنطقة قاعد يمشي بسرعة فائقة جدا، وإحنا مشوارنا صار بطيء جدا. ليش؟ إيش هو السبب يعني؟ ነዚኣ ነታ ኣቐዲሙ ሓውና ዘምፀኣ ተወሳኺት ክትከውን እያ ኣነ ናብ ተጋዳላይ ተስፋይ ዘቕርባ ዘለኹ። እንተ ደኣ ተመሊስና ክንሪኦ ኮይንና ሲ እቲ ፅላል ምግባር ይኹን እቲ ሓድነታት ገለ ከምቲ ኣቐዲሙ ሓውና ዝገለፆ ናይ ብሓቂ ብዙሕ ፃዕርታትን ሓያል ዝኾነ ቃልስን ይካየድ ኣሎ። ኮይኑ ግን እቲ ንግንዘቦ ዘለና ብጣዕሚ ዝሑል ዝኾነ ኣካይዳ ኢና ንኸይድ ዘለና። እቲ ክግበር ዝግብኦ ምስቲ ምዕብልናታት ኣብ ሃገርና ኣብ ከባቢና ዝረአ ዘሎ፣ ብፍላይ እቲ ኣብ ሃገርና ዘሎ ስርዓት ንግሆ ንግሆ ቀልጢፉ ክገማጠልን ተቓላጢፉ ብዙሕ ለውጥታት ክገብር እንከሎ፣ ተቃውሞ ደንበ ግን ኣካይድኡ ብጣዕሚ ዝሑል ኣሎ። እንታይ እቲ ፀገም ኣበይ ዘሎ? ነዚኣ እውን ንእግሪ መንገድኻ ተስፋይ ንክትምልሳ ንጎይትኦም ዕድል ክህቦ። መጀመርያ ፅቡቅ ምሸት ኣምሲና። እዚ ገዛ ከዓ ብጣዕሚ ዝምስገን ገዛ፣ ዝዓሞ ዘሎ ዕማማት ብቐሊል ዝረአ ኣይኮነን። ምስ ኣልግባ ኣቢለ ሓወይ ተስፋይ ብጣዕሚ ሕጉስ ምሸት ኣምሲና። ኣዳልየያ ዝነበርኩ ሕቶ እዚ ግዜ ኣብ ግምት እትየ ገዲፈያ ኣለኹ። ኢደይ ኣልዒለ ኣውሪደ ኣልዒለ ኣውሪደ፣ ግን ሓንቲ ምናልባት ሓሊፋህኒ እንተኾይና እንድዒ እምበር ተስፋይ ብዛዕባ እዞም ስደተኛታት ኤርትራውያን ስደተኛታት ኣብ ትግራይ ዝነበሩ ዝወረዶም ሓደጋን ዝበፅሕዎ ደረጃን ዘይዘከርካ ኮይኑ ትሰምዐኒ። ሓሊፋህኒ እንተኾይና ይቕሬታ፣ ከምኡ እንተዘይኮይና ከዓ ትንክፍ እንተተብላ ፅቡቕ ነይሩ። Thank you. شكرا. Thank you. طبعا الأخ جويتوم قاعد يقول هو تكرار ما رفع يده ونزلها، وكان عنده أسئلة وبعض الناس كانوا يسبقوه بها، وما هو متأكد إذا ذكر الأستاذ تسفاي دقيقة ولا ما ذكرها، وهي وضع الإريتريين اللاجئين اللي موجودين في تجراي أو في إثيوبيا. إذا ذكرها في الحديث حقه ما مشكلة، إذا ما ذكرها نبغى نسمع منه بالنسبة لوضع الإريتريين اللاجئين في إثيوبيا. ክንሕግዘካ أستاذ عبد الرحمن. تفضل ተስፋይ። Thank you, thank you. ፅቡቅ። ኣነ እውን ምስጋና ነቲ ምምሕዳር ንዓኻትኩም ከቕርብ፣ ብሓቂ እቲ እንዳተርጎምኩም ንኩሉ ብሓንሳብ ክተካይድዎ ከምዚ ምኽኣልኩም ሲ ዓብይ ፀጋ እዩ ንባዕሉ። Thank you. ኦኬ፣ እተን ሕጂ ቀሪበን ዘለዋ ሕቶታት ሓንቲ ብፀጋ ህይወት፣ thank you። ፅቡቅ ምንዮት እዩ ማለት እዩ። ብፍስሃየ ዝቐረበት ሕቶ ናይ ኣሚንን ናይ ፍስሃየን ብሓንሳብ ኣለዋ። ናይ ጎይትኦም ከዓ ከም ካልኣይቲ ሕቶ ማለት እዩ። ሕጂ ሓንቲ እንታይ ፈተነታት ይኸይድ ኣሎ? መደባት ነካይድ ኣለና ዶ ትብል ሕቶ። ሓንቲ ነገር ኣነ ኣብዘን ዝሓለፋ 2 ዓመታት ብፍላይ ሓንቲ ነገር ለውጢ ዝረኣናዮ ዘሎ ኮይኑ ይስምዓኒ። ንሱ ከዓ እንታይ እዩ? ቀዳማይ ነገር ነንሕድሕድና ዘፈላለ ርእይቶታት ክመፅእ እንከሎ ምስምማዕ ደሓን ኣሎ፣ ክንሰማማዕ ክኢልና ማለት ሲ እንታይ እዩ ዝብል ዘሎ፣ ካበየናይ መንገዲ እዩ ዝነቅል ዘሎ፣ እንታይ ክሕግዞ ክእል ኣነ ነቲ ብድሕሪት ክገጥሞ ዝኽእል ሽግራት ናብ ምባል ካብ ዝሓለፈ መድረኻት ዝሓሸ መድረኽ ዝበፃሕና ኮይኑ ይረኣየኒ ማለት እዩ። እንታይ ኣብቲ ርክክባት እነካይዶ እስከ ክልተ ኪወርድስ ኣለዋ ማለት እዩ። ክልተ፣ ሓንቲ እስከ ካብታ ንሕናሲ በብውድባትናን በብኣካይዳናን ነናትና ሓፁር ጌርና ክንከውን ንኽእል ኢና፣ ንዓና ሸል ጌርና ክንከውን ንኽእል ኢና። እስከ ነዚ ሸል ጌርና ሰይርና ንውፃእ እሞ እቲ ካልእ ከ እንታይ ይሓስብ ኣሎ ንርአ ማለት ዝብል ንጥቀመላ ኢና ብዙሕ ግዜ። ካልኣይቲ እስከ ኣብቲ ጫማ ናይቲ ብፃይ ኮይነ ይሕሰብ። እዛ ነገር እዚኣ ከምፃ ከሎሲ ኣብ ክንዲ ኣነ ናተይ ኣረኣእያ ክቕበል ንሪኦ ከመይ ጌርና ኣብቲ ናቱ ሃለዋት ኣቲና ንሓስብ ነቲ ጉዳይ። እዚኣ ሓንቲ እያ ማለት። እታ ካልኣይቲ ክሳብ ሕጂ ምናልባት ከይተሸግረና ንብላ እንታይ እያ? ሕቶ ሓድነት ሕቶ ሬፕሬዘንቴሽን ምዃኑ ንኣምን ኢና። ከመይ ኢና ሪፕሬዘንት ንገብሮ? ታቐድም ዝበልኩኹም እያ። ኣነ ከመይ እየ ክውከል ኣብኡ ዝብል ኣተሓሳስባ ብዙሕ ስለ ዘሎ ሕጂ ብቕዓት ዶ ውክልና ይወዳደራ እየን ዘለዋ ኣብቲ ኣሰራርሓና ማለት እዩ። ከመይ ጌርና ኢና ነዘን ክልቲአን ብሓደ ነምፀን? ውክልና ክህልወና ኣለዎ፣ እቶም ዝወክሉ ከዓ ብቑዓት ክኾኑ ኣለዎም። ስ ከመይ ንገብር? እታ ቻሌንጅ ዘላትና ማለት እዩ። ስለዚ ንምቅልጣፍ ግን ብዙሕ ነገር ንገድፎ ኣለና ማለት እዩ። ሕቶ ምስምማዕ እንድሕር ኮይና ንምቅልጣፉ ኢልና ክሳብ ሕጂ ኣብ ምንታይ ጌርና ኣለና? ንድንጉ ከም ዘለና እውን ንርዳእና እንድዩ። ኣነ ባዕለይ ንድንጉ ዘለና ኮይኑስ እስምዓኒ እዩ። ግን ሪዝነብል ድዩ? ምኽኑይ ድዩ? እቲ ዘደንጎየና ክሳብ ሕጂ ሲ ምኽኑይ ድዩ እንድሕር ኢልና ምስቲ ፀገማትና ምስቲ ተሃላልዋና ምኽኑይ ዝገብሮ ብዙሕ ኣለዎ ማለት እዩ። ንምቅልጣፍ ግን ሕጂ ንኩልና ዝውክሉ ናይ ሓባር ሽማግለ ውፂናስ ናይ ሓባር ፍልይቲ ሽማግለ ንብላ ኣብቲ ግዜ እንተኮይኑ ሓፂር ግዜ ኢና ሂብናዮም ዘለና። ሓፂር ግዜ መፅናዕቲ ገይሮም እታ መንገዲ ከመይ ገይራ እያ ናብ ዝተብፅሓና ኣብ ዝርዝር ምእታው፣ ኣብተን ቀንዲ ቀንዲ ሕቶታት ክፈላልያና ዝኽእላ ፍታሕ ክገብሩልና ዝኽእሉ መደብ ሰሪዕና ንኸይድ ኣለና። ካልኣይቲ እቲ ፈተነታት ክኸይድ ከም ዘሎስ ንሪኦ ኣለና ኢሉ ኣሚኑ። ሓቁ እዩ። ፈተነታት ይኸይድ ኣሎ፣ ይድንጉ ግን ኣሎ። ሕጂ ኣብዚ ናይ ምድንጓይ ተራ ናይ ምሕጋዝ የድልየና እዩ ኩለን እተን ውድባት። እቲ ኩሉ ኣባል ናብ ነብሱ ከዓ ክመልሳ እሓትት ኣለኹ። እዚኣ ኣነ ሕጂ ኣነሲ እንታይ ክገብር? ኣኼባ ክፅዋዕ ከሎ እቲ ግዜ መፅእ ዶ? ዕማም ክወሃብ ከሎ እዚኣ ይገብራ ዶ? ፕሮጀክት እንድሕር ተዋሂባ ይሰልጣ ዶ? ከመይ እየ እቲ ግዜ? ክንደይ ግዜ ሂበዮ ኣለኹ ነዚ ናይ ሓባር ስራሕ ክንብል ኣለና ሓደ። ስለዚ ናብ ኩሉ ኣባል ክመልሳ ደሊ ማለት እዩ። ካልኣይ ከዓኒ በብወገና ኣብ ውድባትና ቃልን ድምፅን ኣለና ኩልና። ኣብዚ ንሳተፍ ዘለና እንድሕር ሪኢኹም እንተ ብርሑቕ እንተ ብቐረባሲ ድምፂ ኣለዎ እዩ እቲ ሰብ። ስለዚ ንኩልና ድማ ክንድፋእ የድልየና። ኣይትደንጉዩና፣ እዚ ጌርና ኣለና ብወገንና ነዚኣ ሃቡና ምባል የድልየና ኸውን ማለት እዩ። ግን ነንሕድሕድና እንድሕር ተሓባቢርና እታ ናይ መወዳእታ ሽቶ ክንበፅሓ ኢና። ኣብ ቀረባ ኢና ዘለና። ከቢድ እዩ እቲ ጉዳይ፣ ቀሊል ኣይኮነን። ቀሊል ከም ዘይኮነ በቃ ንፍለጣ። ግን ክንቀላጠፍ ክንጎይ ከድልየና ምዃኑ ኣነ ምሳኹም ኣለኹ። ንኽእሎ ክንገብር እዩ። ኣብ ገሊኡ ጉዳያት እምበር ውድባዊ ስራሕ ገዲፍና ናብ ሓባራዊ ስራሕ ንኺድ ንብለሉ መድረኽ በፂሕና ኢና ሕጂ። ስለዚ ንዕኡ ነቀላጥፎ፣ ውድባዊ ስራሕና ከዓኒ ኣብ ክልተ ሓባራዊ ስራሕ ክቀላጠፍ እዩ ማለት እዩ። ናይ ጎይትኦም ሕቶ ኣላ ሳልሰይቲ መወዳእታ፣ ኣብ ትግራይ ዘለዉ ዝወረዶም ሓደጋ ጠቒሰያ ነይረ ከም ነጥቢ። ብዝርዝር እንታይ ገጢምዎም ኣይተዛረብኩን። ግን ናብ ወፃእን ናብ ውሽጥን ኡይ ምባል፣ ኣቤቱታ ምቕራብ፣ ብዛዕባ ኩነታቶም ምቕራብ፣ ሓገዝ ምቕራብ ዝብል ኣቕሪብና ኣለና። ጥቕስ እውን ኣቢለዮ ነይረ። ብሓቂ ሕማቕ እዮም ረኺቦም ስደተኛታትና ኣብ ትግራይ ዝነበሩ። ተን መደበራት ተዓፅየን። ንሕና ፍሉይ ኣካል ብፍላይ በቲ ማሕበራዊ ጉዳያት ቤት ፅሕፈት ዝበሃል ቤት ፅሕፈት ናይ ሰልፊ ዴሞክራሲ ህዝቢ ኤርትራ ኣብ ቀፃሊ ኣኼባታት፣ ፍሉይ ኣኼባታት ብቐጥታ ምስቶም ኣብኡ ዘለዉ ኣባላት እንዳተራኸበ ፍሉይ መፅናዕቲ ሓቂ ዝኾነ ነገር ከነቕርበሎም ንፅዕር ኣለና። ናብ ዓለም ከነቕርብ፣ ንህዝብና ከነቕርብ። ግን እዚ ስደተኛ ተጋፊዑ፣ ተጋፊዑ፣ ተጨውዮም ናብ ኤርትራ ዝኸዱ ከም ዘለዉ እውን ፈሊጥና ኣለና ማለት እዩ። ዝርዝር ኣለና ፀገም ናይ ርኽክብ ተዓፅዩ ከም ዝነበረ እቲ ዞና ኩልና ንፈልጦ ኢና ማለት እዩ። ናይ ርኽክብ ንዓና ጥራሕ ዘይኮነስ ንብዙሓት ተዓፅይዎም እዩ ማለት እዩ። ገለ ዝጠፍኡና ሸነኻት ኣለዉ እዮም፣ ደሃዮም ዘይረኸብና ክሳብ ሕጂ። እዚ ግን ከም ውድባት እንዳሰራሕናሉ ኢና ንኸይድ። ብሓባር እንተንሰርሕ ግን ምተፈትሐልና ነይሩ። ስለዚ ብኣያ እታ ኣደ ናይ ኩሉ ፍታሓትሲ ብሓባር ምስራሕ እያ ዝብል እዛ ምቅልጣፍ ትብልዋ ነገር ብወገንና ክንደፍኣላ ኢና። ኣምን እየ ኩሎም ቶም ምሳና ዝሰርሑ፣ ምሳይ ዝሰርሑ ዘለዉ ኣትሊስት ሲ በዛ እምነት እዚኣ ከዱ ከም ዘለዉ እምነት ኣለኒ። እዚኣ ናብ ኩሉ ነውርዳ። ሽዑ ኩሉ ዋላ እቲ ዓንተወይ ብርሃነ ዝብሎ ዝነበረ ናብቶም ብደገ ዘለዉ ኣብ ሜድያ ዘለዉ ክሰግርን ክንተሓባበርን ናቶም ርእይቶ እንዳኽበርና ዝዓበየ ብስምና ዝኸይድ ሓደ ድምፂ ክንገብር ወኪል ኣፈኛ ክንገብር ክበሃል ዝነበረ እዚ ኩሉ ፅቡቕ ርእይቶታት እዩ ማለት እዩ። መንገዲ ግን የድልዮ። ነዚ መንገዲ እዚ ምእንቲ ክንፈጥረሉ ማለት ሓደ ሕረስ ክትብሎስ ማሕረሻ ከተቕርበሉ ኣለካ እንድዩ። ምእንቲ ክንሰርሓሉ ነዛ ፅላል ነቑማ ነበርትዓያ ማለት እዩ። የቐንየልና። Thank you, thank you. የቐንየልና ተስፋይ። ኦኬ ኡስታዝ ዓብዱራሕማን። ኦኬ። تفضل حبيبي. طيب، بالنسبة للسؤال الأول، بعد الثناء عليه من الأخ فسهاي بيقول صحيح، يعني في تباطؤ ممكن يكون سبب إحراج كثير بالنسبة لنا نظرا للأوضاع والمشاكل اللي كلنا قاعدين نشاهدها ونعاني منها، لكن على حسب اعتقادي أنا قال المرحلة دي ممكن يكون في بعض الإيجابيات كثيرة مع التباطؤ الموجود. يعني الآن لو نظرنا لوضع المعارضة في مراحلها السابقة والآن، قال بنجد إنه في على الأقل في نفس بتاعت إنه الناس تستمع لبعض وتاخد وتدي مع بعض، وبقى يعني المنظور يتغير في وجهة نظرنا للحوار نفسه أكتر مما كان عليه في السابق. فبدل ما الآن، يعني في السابق الناس بتشوف مين اللي بيتحدث وإيه الرأي الصادر من الشخص وغيره، لا، بقينا نحن ننظر نكمل بعضنا البعض كيف. وإذا انتقلنا لمرحلة أخرى أكثر من إنه نحن نقدر نتفهم وجهة نظر الطرف الآخر أو طرحه، ممكن نكون حققنا شيء كثير يعني. لكن الآن يعني مع التباطؤ ومع يعني الإشكال اللي نحن ممكن ما قادرين نواكب التطورات مع الأحداث والشيء الملحوظ اللي بتتكلم عنه الأخ فسهاي وآخرين. الآن في وجهة، يعني في بعض الإيجابيات في ممارستنا، وأعتقد إنه موضوع الوحدة مع أهميته هو بيطرح موضوع التمثيل. ففي قضايا كثيرة مرتبطة مع القضايا دي الناس ناقشتها كثير، يعني التمثيل أم الكفاءة والتوازن ما بين التمثيل والكفاءة. ففي نقاط زي دي الناس يعني حاولت تتماشى فيها على الأقل من أجل التسريع، فالوصول لتوافق حول نقاط معينة يعني كان مثمر، ممكن الناس تؤسس عليه الآن بشيء يقدر ينقلنا لمرحلة أكبر. فهل التأخير ده هو مبرر؟ إذا الناس، يعني أنا من وجهة نظري قال نعم، هناك يعني ممكن يكون مبرر، لكن برضو ما وقفنا باعتبار إنه يعني في تبرير للتباطؤ أو عملية الجمود اللي قاعدين نعاني منها بشكل كبير. رغم كده بيقول في شغل كبير تم الآن، يعني في لجنة ماشية، لجنة مختصة، ويعني بذلت جهد كبير في التوفيق ما بين الآراء، وصلت لنقاط توافق حول المبادئ والقضايا الأساسية. فبيقول في محاولات وفي إنجازات، رغم إنه العملية ما ماشية ببطء لكن ماشية. لكن الكلام ده خلينا نرجعه لأساسه. قال يعني ما مفروض الموضوع ده يترك للقوى السياسية أو القيادات أو اللجان القائمة بالعمل ده فقط. يعني المفروض تكون مسؤولية شخصية من كل واحد فينا يسأل نفسه شنو اللي قدمه من أجل الوصول للعمل ده أو تفعيل العمل ده والخروج من دائرة الجمود لإنه نحن ننفذ برامجنا بشكل أفضل. فالآن قال يعني برضو في نواحي إيجابية، على الأقل في تغليب للعمل الجماعي على حساب العمل التنظيمي. فإذا أي واحد أخذ المسؤولية دي مسؤولية فردية وانتقلنا بالمسؤولية الفردية لمسؤولية جماعية، فموضوع الالتزام، ابتداء من الالتزام والحضور وكم من الوقت أنت تضحي من أجل إنجاح العمل الجماعي، فبيقول نحن نكون حققنا الشيء كبير جدا جدا. مع ذلك بيقول يعني التباطؤ ده إن شاء الله حيكون يعني مقدور عليه. بالنسبة للأخ جويتوم بخصوص اللاجئين الإريتريين في أثيوبيا، بيقول أنا صحيح اتطرقت للموضوع ده من خلال استعراضي، لكن ما أخذت فيه بتوسع يعني. فبيقول قمنا صحيح الوضع سيء ويعني ومؤسف بشكل كبير، لكن في تعتيم وفي برضو في قصور في الوصول للمعلومات واللاجئين وفي مشاكل بنسمع عنها كثير، لكن ድምፂ عبد الرحمن طه. صوت ما في أستاذ عبد الرحمن. قطع. ضعيف عنده كان قال. حق النت فعلا. ትቆርፀኒ ብል ነይሩ እዩ። معلش ዳርጋ ወዲእዋ እዩ። ቀፅል። ወዲእዋ። يا هم يعني كحزب الشعب الديمقراطي هم ما زالوا يعني قاعد يبحثوا الموضوع هذا ويتدارسوه وكيف ممكن يوصلوه إلى الجهات مختصة حتى يراعوا اللاجئين الإريتريين، حتى المعسكرات اللي كانت موجودة حاليا ما موجودة قال. وعندنا برضو خبر إنه عدد كثير من اللاجئين إنه اصطادهم النظام وحتى أخذهم لإريتريا، وبنسمع أشياء كثيرة بالرغم كل الأمور كانت مقفلة، حتى المعلومات عنهم كان صعب إنك تحصل عليها يقول. شكرا. ኦኬ፣ ቀፂለ ናብቲ ካልኣይ መደብና ክኣቱ እየ። ንሱ ከዓኒ ነናይ 3 ደቂቕ ዕድል ክህልወኩም እዩ ማለት እዩ። ኣብተን 3 ደቂቕ ሕቶ ዘለዎ ይኹን ወይ ከዓኒ ዝኾነ ርእይቶኹም ክተፍስሱ ትኽእሉ። ኦልሬዲ ዳርጋ ክንደይ ሰዓት ከድና ኣለና? 4 ሰዓት ጌርና ኣለና ማለት እዩ። ክቡር ጋሻና ከዓ ንነዊሕ ሰዓታት ኢና ሒዝናካ ዘለና። ሶሪ። ደሓን፣ ኢንጆይ ገይረ ኣለኹ። ፅቡቅ። Thank you, thank you. ብርሃነ ረዳእ። ብርሃነ ክፈታያ። ኣለኹ፣ ኣለኹ። መጀመርያ ሰላምታ እሞ ንተስፋይ፣ ኣብ ርእሲኻቶም ድሒርኩም ዝመጻኩም ሓንቶይ ሰላም ዘይበልኩም ሕጂ ከዓ ሰላምታ የቕርበልኩም። የቐንየለይ። ብዝተረፈ ኣብ ሕቶይ ክኣቱ እየ። ቀዳማይ እዚ ኣወሃሃዲ ሽማግለ ቁይምናዮ ኣለና፣ ሕጂ ናብ ጽላል ክንኣቱ ኢና ዝበልካዮ፣ ግደ ናይ ደቂ ኣንስትዮ ኣይርእየሉን እየ። ኣነ ጓል ኣንስተይቲ እኳ ተዘይኮንኩሲ ምናልባት ቁሩብ ቴክስት ኣይገብረኒ እዩ። ስለዚ ግደአንሲ ዳሕራይ ጽላል ምስ ኮነ ዋላ ከም ኣቦ ወንበር ድየን ናይ ደቂ ኣንስትዮ ሓላፊት ገለመለ ዝበሃል እዚ ናይ ቀደም ኣዘራርባ ዘይኮነስ ግቡእ ዝኾነ ፖለቲካዊ ስልጣናት ክወሃበን ዝኽእላ ደቂ ኣንስትዮ ስለ ዘለዋና ሲ ከመይ ክኸውን እዩ? እዚኣ ሓንቲ እያ ቀዳመይቲ። እታ ካልኣይቲ ሕቶይ፣ እዚ ወያኔ ምስ ወይ ድማ TDF ክንብሎ ምስ ኣብይ ሰላም ገብር ኣሎ ኢልካ ነጊርካና ነርካ። ምስ ብዙሕ ይቕረታ እዩ፣ የዋህነት ገይረ እየ ዝወስዶ። የዋህ ዝኾነ ኣረኣእያ ኢለ እየ ዝወስዶ። ስለምንታይ ሲ ሪኦ እየ እቲ ኩሉ ግርጭታት ዝመፅእ ዘሎ። ሕጂ ሓደ ካብቲ ቀንዲ ከዓኒ TDF ኮነ ዋላ ኢሳያስ ክነብሩ እንተ ደኣ ኮይኖም ኣብ ውግእ እዮም ዝነብሩ፣ ኣብ ካልእ ኣይነብሩን እዮም። ሕጂ ብዝብልዎ ከዓ ኣብ ኤርትራ ክንዋጋእ ኢና እዮም ዝብሉ ዘለዉ። ሕጂ እዚኣ እንተ ደኣ እቶም ገለገለ ኣባላት ናይ ጽላል ዝኾኑ ወያኔ ናብ ኤርትራ ኣትዩሲ ምስኡ ክንከይድ ኢና ዝብሉ እንተ ደኣ ተረኺቦምሲ እንታይ ደኣ ክኸውን እዩ ማለት እዩ? እቲ ምፍንጫል እንደገና ክመጽእ እዩ ማለት እዩ። ሕጂ እታ ሕቶይ እንታይ እያ? እስከ እዚ ጽላል ክግበር እዩ፣ ገለ ክግበር እዩ ዝበሃል ዘሎ ነገር እናረኣኻ ምፍንጫላት ከዓ ይመጽእ። ዋላ ቅድሚ ሕጂ ዝነበሩ ምፍንጫላት እውን ንርኢ። ብዙሕ ግዜ፣ ኩሉ ግዜ ምፍንጫላት፣ ምፍንጫላት ኢና ንርኢ። ስለምንታይ ንፈናጨልሲ መጽናዕቲ ዶ ተወሲድሉ? ቢዮንድ እቲ ስልጣን ናይ ደቂ ሰባት ማለት እዩ። ኣነ ኣቦ ወንበር ክኸውን እየ፣ ኣነ ፈፃሚት ኣካል ክኣቱ እየ፣ ኣይኣተኹም ኢለ ክፍንጨል እየ፣ ከምታት ዓይነት ዘረባታት ኣሎ እንድዩ። ሕጂ ናብቶም ውልቀ ሰባት ደይኮንኩሲ ኣብቲ ስትራክቸር እየ ዝዛረብ ዘሎ። ኣብቲ ቅርፃ ስርዒት ናይቲ ክጠምረካ ዝኽእል ባይታ ምትእምማን ዝበሃል ነገር ክሳብ ከምቲ ዝረአ ኣይኮነን፣ ኣንለስ እቲ ቅርፃ ስርዒት ፅቡቕ ኮይኑ እንተ ዘይተሰሪሑ። ብምትእምማን ጥራሕ ክኸይድ ኣይክእልን እዩ። ኣክቹዋሊ ፖለቲከኛታት ኣይተኣማመኑን እዮም ኩሎም፣ ንፍቶ ንፅላእ። እዚአን እየን እተን ክልተ ሕቶይ። ነዚአን ክትምልሰለይ ተስፋ ገብር። ወዲኤ ኣለኹ ዘረባይ። Thank you. Thank you, برهانة. طبعا عنده اثنين أسئلة. هي السؤال الأول هو بالنسبة للمرأة الإريترية، في كل التحالفات أو المظلة اللي قاعد تعملوها، ما قاعد نرى يعني دور المرأة، أو المرأة ما قاعد تلاقي مكانها الصحيح. فإيش هو الإشكالية، أو كيف ممكن توضح لنا الموضوع هذا؟ يقول. والسؤال الثاني هو، هل هناك أي دراسة، هل تم دراسة الموضوع انشقاقات اللي بتحصل في التنظيمات؟ هذه صارت يعني كعادة دائم مستمرة وما زالت موجودة يعني. فلذلك هل هناك أي دراسة لأسباب هذه الانشقاقات، وكيف ممكن توقف هذه الانشقاقات اللي بتحصل يعني؟ ኦኬ፣ ተስፋይ፣ ኦኬ፣ ናባይ ድያ ዋላ ካልእ? ወላ ንካልኣይ ክህብ ንባሻይ ዕድል። ሕራይ። ኦኬ፣ ባሻይ። ኦኬ፣ ስማዕ ዶ ኣለኹ? ስማዕ ኣለኻ ባሻይ። እወ፣ ስማዕ ኣለኻ። እሺ፣ ጽቡቕ። መጀመርያ ከመይ ቀኒኹም? ሰላማት። እንደገና ረመዳን ከሪም። መጋየሽቲ፣ ከምኡ ከዓ ጋሻ፣ እንቋዕ ደሓን መጻእካ። ተስፋይ ደጊጋ። ናተይ ሕቶ እንታይ እዩ? ኣብ ኣገላልጻኻ፣ ኣብ ካልኣይቲ ርእስትኻ መርገጻትና እንድያ ትብል። ሕጂ መርገጽ ብጣዕሚ ኣገዳሲ እዩ ማለት እዩ። ኣብ ኣገላልጻኻ ግን እንታይ ነይሩ? ኩሉ ዝበለ ይበል መሰሉ እዩ ዝብል ከዓ ነይሩ ማለት እዩ። ስለዚ ምስቲ መርገጻት ዓቢ ሽግር ዝፈጥር ኮይኑ ይስምዓኒ። ምክንያቱ እቲ መርገጽ ኣዝዩ ኣገዳሲ እዩ። ብዛዕባ ህዝቢ ዘለካ ተገዳስነት ወይ EPDP ዘለዎ ተገዳስነት ብዛዕባ ህዝቢ ትግራይ ማለት እዩ፣ ፖዚቲቭ ጽቡቕ እዩ። ኣይኮነን ዶ ፖለቲካዊ ውድብ ወይ ከዓ ፓርቲ፣ ዋላ ውልቀ ሰብ እውን ይኹን እንተ ደኣ እንዶ ናይ ፖለቲካ ኣልይዎ ምስ ህዝቢ ጠጠው ክብል ባህርያዊ እዩ ማለት እዩ። እቲ ቀንዲ ሕቶ ግን ምስቲ ውድባት እዩ ማለት እዩ፣ ወይ ምስ መንግስቲ ወይ ምስ ውድባት ከምቲ ዝበልካዮ ማለት እዩ። ስለዚ እቲ ቀንዲ ነዚ ደንበ ተቃውሞና ግምዕምዕ ዘበለ ነገር ብግቡእ ኣዕሚቕካ ዝገለጽካዮ ኮይኑ ኣይተሰምዓንን እሞ፣ እንታይ እቲ ፋሕፋሕ ዘበለና? ኣብ ክልተ ሰለስተ ክገማምዓና ዝኸኣለ ነገርሲ ከርሰ ነገር እንታይ እዩ? እዚኣ ንምንታይ እየ ዝሓታ ዘለኹ? ኣብ ነፍሲ ወከፍ ኣኼባታት ዳርጋ ብሃሳስ ትሓልፍ ስለ ዝኾነት በቶም መቕረብቲ እያ። ብቐዳማይ እውን ከምኡ ነይሩ፣ ቅድሚኡ እውን ከምኡ ነይሩ። ዳርጋ ብሸፈፍ ይሓልፈዋ እሞ ንህዝቢ ጠጠው ብምባል ሚስቲፋይ ገይሮም ይኸዱ ወይ ኮንፊውዝድ ብዝኾነ መግለፂ ትኸይድ ማለት እዩ። ስለዚ እዚ ምእንቲ ከይከውን እቲ ምስ ትግራይ፣ ምስ ውድብ ህወሓት ዝገበርኩሞ ዘተ ክሳዕ ክንደይ ዝወጠጠ እዩ ነይሩ ማለት እዩ። ኣብኡ ከሎ ጥራይ ንኤርትራ ነፃነት ስለ ዝኣምኑ ልኡላውነትና ወዘተረፈ እንበልካ ክልተ ሰለስተ ነጥብታት ዴንሲ ኣብ ተግባራዊ ኣይተማይዜሽን ከ እንታይ ኣለዎ? እንታይ ኣለዎ? እቲ ዝርዝራት ናቱሲ እንታይ እዩ ማለት እዩ? እቲ ዝዘተኹሞ ማለት እዩ። ምክንያቱ ቀሊል ነገር ኣይኮነን መርገፅ ማለት። እዚኣ ሓንቲ እያ ማለት እዩ። ካልኣይቲ ሕቶ እንታይ እያ? ናብቲ ዓለም ለኻዊ ዘድሃብካሉ መጀመርያ ነጥቢ ማለት እዩ፣ ናምበር 1። ንሳ ከዓ እንታይ እያ? ሮል ናይ ኩለን ሓያላን መንግስታት ዝቐረባን ዝረሓቓን ኣብቲ ዞናና ኣገዳስነት ናይ ኤርትራ ማለት ዓቢ ኣገዳስነት ስለ ዘለዎ ኩላተን ክዕስክራ ስለ ዝደልያ ናብኡ ኣብኡ ኮይነን ከዓኒ ድሌታተን ከማልኣ ክምዝምዛ ከም ዝደልያ ማለት እዩ። ስለዚ ቦታና ኣገዳሲ ስለ ዝኾነ ተወራሪ ተጠማቲ እዩ ዝበልካዮ ሓቂ እዩ። እዚ ናይ ሕጂ መርገፅ ዘይኮነስ ዋላ ቅድሚ ሰውራን ሰውራ ክንጅምር ከለናን መባእታዊ ዝኾነ ፖለቲካዊ ኦሪንቴሽን ናትና እዩ ማለት እዩ። ሓድሽ ነገር ኣይኮነን። እሞ ክሳብ እውን ናይ ካኘው ስቴሽን ኣብ ማእኸል ኣስመራ ከም ዝነበረን እሞ ናይ ፀጥታ ሓለዋታት ይገብርሉ ከም ዝነበሩን እዚ ርኢና፣ እዚ እውን ገሊፅካዮ ዘኪርካዮ ማለት እዩ። ልክዕ እዩ፣ ኣርኪብናሉ ኢና ማለት እዩ። ኣብዚ እዋን እዚ ምስ ዩክሬን ኣተሓሒዝካ ክትገልፅ ከለካ ከይዱ ዘሎ ኩነታት እውን ልክዕ ናይ ሓያላን መንግስታት ቅድድም ኢና ንርኢ ዘለና ማለት እዩ። እሞ ንስኻ ከም ኣቦ ወንበር ናይ EPDP ከም ውልቀ ሰብ፣ ከምኡ እውን ከም EPDP ከም ውድብ፣ ኣብዚ ሕጂ ዝኸይድ ዘሎ ናይ ዩክሬን ራሽያን ማለት ሲ ምስፍሕፋሕ ናይ ኔቶ ንርኢ ኣለና። እዚ ርጉፅ እዩ ማለት ሲ ኖርዝ ኣትላንቲክ ትሪቲ ኦርጋናይዜሽን ከምኡ እውን ሲያቶ፣ ሳውዝ ኢስት ኤሽያን ትሪቲ ኦርጋናይዜሽን፣ እዚ ማለት እዩ። ነዚ ምስፍሕፋሕ ናይ ኔቶ ከም ዝምባሌ ንዓይ ተለይተጋግየ ኣብ ምዕራባዊ እንታይ ዝበሃል ዘዘንበልካ ኮይኑ ተሰሚዑኒ ኣሎ ማለት እዩ። እንድሕር ተጋግየ ከዓ ተጋግየ ማለት እዩ፣ ቅሬታ ሓትት ማለት እዩ። ተዘይኮይኑ ግን ናብኡ ገፅካ ዝዛዘኻ ኮይኑ ስምዓኒ ስለ ዘሎ ምስፍሕፋሕ ናይ ኔቶ ኣብ ዓለም ትድግፎ ዲኻ? ምክንያቱ እዚ ምስፍሕፋሕ ናይ ኔቶ ንባዕሉ ሓይሊ ናይ ኣሜሪካ ንባዕሉ ክሳብ ካኘው ስቴሽን ዝመፀ ንዓና ብዙሕ ኣኽፊሉና እዩ። ናብ ማሕበረ ኣንድነት ወጢጡ ማሕበረ ኣንድነት ከም ተሸንፍ ገይሩና እዩ። ምስ ኢትዮጵያ ከም ንሕወስ ገይሩና እዩ። ብዘይ ድሌትና ፌደሬሽን፣ ብዘይ ድሌትና ከዓ ኣነክሴሽን መፂኡ ማለት እዩ። ንሶም እውን ባዕሎም ዝኣምኑሉ እዩ በዓል ኣሜሪካውያን። ምክንያቱ ድማ ነፃ ክኾኑ ምተገብአ ነይሩ፣ ግን ንጥቕሚ ኣሜሪካ ኣይኮነን ኢሎም እዮም ደምዲሞሞ ማለት እዩ። ሕጂ ንሕና ናትና ዝንባሌ ወይ ናትካ ዝንባሌን ናይ ውድብካን እንተ ደኣ ከምኡ ክኸውን ኮይኑ፣ ናብ ምዕራባዊ ዓለም ዘዘንበለ ክኸውን ኮይኑ፣ እቲ ቅድሚ ሕጂ ዝረኸብናዮ ኩነታት ከመይ ክትሪኦ ኢኻ? ነዚ ምስፍሕፋሕ ናይ ኔቶ ትድግፎ ዲኻ? እዚኣ እታ ካልኣይቲ እያ ማለት እዩ። የቐንየለይ። የቐንየልና ኣቶ ባሻይ። Thank you. ግርማይ، إن شاء الله قاعد تستمع، إذا في مجال يعني، بس الأسئلة إذا تقدر تترجمها، لأنه أستاذ عبد الرحمن طلع. أوكي. سؤال لبرهانة كان مكانة النساء في المظلة. الثاني، مسألة الحرب والسلام، يقول أنا بالنسبة لي هذه لعب ورؤية ساذجة، لا يوجد هناك سلام. والنظام في أسمرة وأيضا الحكومة في تجراي لا يعيشون دون الحرب، فهذه هي كلها أوهام، بيقول. الموقف، السؤال الثاني لبشاي هو: الموقف هو مهم، لكن أيضا أنا لا أراه يستقيم. كل يمشي في الاتجاه الذي يراه، وموقفنا يعني يكون لا يتبدل حسب مواقفه واتجاهاته. فأرى في هذا عدم الاستقامة في هذا الموقف. لواحد. الشيء الثاني، ما هي الأسباب التي أدت إلى الانشقاقات؟ كثيرا الناس يأتوا هنا للتحدث حول هذه المسألة، لكن يمر عليها مرور الكرام، لا يتحدثون في صلب الموضوع. فبالتالي أيضا أنا لم أرى أيضا اليوم أنت لم توليها هذا الاهتمام حول ذكر الأسباب التي أدت إلى الانشقاقات. فأرجو، سواء كان وجهة نظرك أو من وجهة نظرك ومن وجهة نظر حزبك، ممكن إعطاء أسباب يعني مقنعة لأسباب الانشقاقات. الشيء الثاني هو، ذكرت حول مسألة أوكرانيا والاتحاد السوفيتي، لا، الاتحاد السوفيتي، أعوذ بالله، ما الاتحاد السوفيتي، لا، والاتحاد الروسي. اللي طبعا هنا التمست من حديثك أو فهمت من حديثك كأنه اتجاهك هو مؤيد للغرب ومؤيد للتوسع الأطلسي. هل يعني توافق أن يتوسع حزب الأطلسي على حساب الدول الأخرى أو الشعوب الأخرى؟ وهذا التوسع الغربي طبعا، يعني، نحن بالأمس إنه دفعنا ثمن غالي لوجود ما ذكرته، قانيو ستيشن أو وجود الغربي، فبالتالي، ونزلنا من أجله. فألا يتناقض إذا كان هو موقفك مؤيد مع المعاناة التي تسببت، التي أتت من الغرب للمعاناة الإريترية في الفترة ما قبل التحرير؟ هي هذه الأسئلة تقريبا. شكرا، شكرا ግርማይ። ኦኬ፣ ናባኻ እያ ተስፋይ። ኦኬ፣ የቐንየለይ። ሰለስተ ሰባት እዮም ኣእዳዎም ሓፍ ኣቢሎም ዘለዉ። እናታቶም ምስ ወዳእና ክንዓጹ ኢና። እቲ ዝበልናካ 4 ሰዓት ኦልሬዲ ሓሊፉ ኣሎ። ሰለስተ ሰባት ክተርፉና እዮም። Thank you. ኦኬ፣ thank you. ሕራይ፣ ኦኬ፣ ደሓን ነቶም ሰለስተ እውን ከነስተናግድ ኢና ማለት እዩ። ድሕሪኣ ክንዓጹ። ሕጂ ናብዘን ሕፅር ሕፅር ኣቢለ ናይ ብርሃነን ናይ ባሻይን ሕቶታት ናብአን ከተኩር ማለት እዩ። ናይ ብርሃነ ሕቶታት ሰለስተ እየን ነይረን ማለት እዩ። ሓንቲ ኣብ ኣዋሃዲት ሽማግለስ ግደ ደቂ ኣንስትዮ ከመይ ይመስል? ዋላ ኣብዚ ተቕምዎ ዘለኹም ኣብ ዝመፅእ ከመይ ክኸውን እዩ? ኣይርእን ኣለኹ ትብል ነጥቢ ነይራ ማለት እዩ። ኣብዚ ሕጂ ኣብ ኣዋሃዲ ሽማግለ ብሓፂሩ ኣነ፣ ዋላ እታ ኣርእስቲ ናብዚ ዘምፃእትኒ፣ ብስም ሰልፊ ዲሞክራሲ ህዝቢ ኤርትራ ምዝራብ እያ ማለት እዩ። ሰልፊ ዲሞክራሲ ህዝቢ ኤርትራ ኸ እንታይ እዩ ርእይቶኹም እንተ ናብ ትብል ገይረ ክወስዳ ደሊ ማለት እዩ። ብዛዕባ ተራ ደቂ ኣንስትዮ፣ ወይ፣ ኣብ ክንዲ ኩሎም ኮይነ ክዛረብ ኣየጥዕመለይን እዩ ሕጂ ክንዲ ኩሉ ውድባት። ምክንያቱ ኣብ ዘተ ኢና ፀኒሕና፣ ኣብ ዘተ ኢና ዘለና። ኣብቲ ዘተ ከዓ ቅድመ ኩነት ኣይነበሮን ክብል ደሊ። መን የምፅእ? ደቂ ኣንስትዮ ድዮም ደቂ ተባዕትዮ ድዮም? ኣብ ፆታ ዘተኮረ ቅድመ ኩነት ኣይነበሮን። ነቲ ትካል ነቲ ኣካል መን ይውክሎ ናብ ዝብል እዩ ነይሩ። ከም ሰልፊ ህዝቢ ድሕር ክሪኦ ኮይነ ግን ንሕና ብወገንና ደቂ ኣንስትዮ ወኪልና ኢና ማለት እዩ። ኣብ ኩለን ዋላ ኣብ ኩሉ ኣተሃላልዋ ደቂ ኣንስትዮ ክህልዋ ንደሊ፣ ክንውክል ከዓ ንፅዕር ማለት እዩ። በቲ ዘለና ዓቕምን በቲ ዘለና ተሳትፎ ናይ ደቂ ኣንስትዮ። ንኣብነት ናይ ኣዋሃዲት ሽማግለ ምኽትል ኣቦ ወንበር ዘላ ሕጂ ደቂ ኣንስትዮ እያ፣ ኣባል EPDP እያ ከዓ ትፈልጥዋ ኢኹም ማለት እዩ። ኣድያም ተፈራ እያ ማለት እዩ። ግን እንታይ እቲ ሕቶ ናይ ደቂ ኣንስትዮ ኣብ መላእ ሰውራ ዋላ ኣብ መላእ ደንበ ተቃውሞና ቀሊል ብድሆ ኣይኮነን ዘሎ ክንሪኦ ምእንቲ ማለት እዩ። ሓደ እምነት ግን ኣለና። ንሕና እንታይ ኢልና ጉዳይ ናይ ደቂ ኣንስትዮ ኣብ ቦታ ናይ ውሳኔ እንድሕር ምብፃሕ እቲ ሓደ መንገዲ ናይ ተሳትፎ መንገዲ ኣብ ምውሳን። ሕጂ in principle 50 ካብ ሚእቲ ናይ መሪሕነት ደቂ ኣንስትዮ ክኾና ኣለወን ዝብል ውሳኔ የለና። እዚ መዓስ ኢና ንበፅሖ? ዋላ ኣብ ዓለም እውን ዘይተበፅሐ ነገር ኣሎ። ኣብ መብዛሕትአን ሃገራት ናይ ዓለም ዘይተበፅሐ እዩ ማለት እዩ። ግን ከምኡ በቲ ሕልና እቲ ክንከይድ ኣለና። እንተወሓደ ግን እቲ ቲዮሪ ናይ ክሪቲካል ማስ ከነረጋግፅ ኣለና። ኣብቲ ክሪቲካል ማስ ከመይ እዩ ማለት እዩ? እቲ ብዝሒ ናይተን ደቂ ኣንስትዮ ኣብ መሪሕነት ዝመፅእ ንውሳኔ ዝፀሉ ክኸውን ኣለዎ። ሕጂ ብዝተኻእለ መጠን እቲ ፃዕሪ ካብቲ ዘለካ ሪሶርስስን ካብቲ ዘለካ እምነትን ተበጊስካ ኣብ EPDP ንኣብነት ኣብ መሪሕነት 26 ካብ ሚእቲ በፂሕና ኣለና ደቂ ኣንስትዮ ክንከውን። እንተወሓደ ግን 33 ካብ ሚእቲ ክንበፅሓ ኣለና። እዚኣ ነጥቢ እዚኣ ንብላ ኢና ማለት እዩ። ክሪቲካል ማስ ምእንቲ ከነረጋግፅ ማለት እዩ። ድሕሪኡ ደቂ ኣንስትዮ ዝበልኦ ብድምፂ ኣይዕብለል፣ ብገለ ኣይዕብለል ማለት እቲ ድምፂ ሓያል ይኸውን፣ እቲ ማስ ከቢድ እዩ ማለት እዩ፣ ክሪቲካል እዩ ዝኸውን። በዚ መንገዲ እዚ ክንከይድ ኣለና። እዚ ኣገባብ እዚ እንተተጠቒምና ደሓር ከድና ከድና ከምቲ ኣብ ሕብረተሰብ ዘለወን ተራ ወይ ፍርቂ ወይ ልዕሊኡ ከምኡ ከዓ ኣብተን ውድባትና ክህልወን ተራ ተራና ንፃወት። ግን ናይ ቃልሲ ሕቶ እዩ፣ ምስቲ ኩሉ ድኽመታትና ማለት እዩ። ከም ሰባት፣ ከም ደቂ ተባዕትዮ፣ ከም ናይ ሂውማን ራይትስ ኩሉ ምስቲ ኩሉ ድኽመታትና ግን ናይዛ መድረክ እዚኣ እንተወሓደ እንተኽኢልና እታ ክሪቲካል ማስ ንህረማ በሃልቲ ኢና። ሓደ እዚ እዩ ማለት እዩ። ካልኣይ ብዛዕባ TDFን ብዛዕባ ብልፅግና ፓርቲ ወይ ማእከላይ መንግስቲ ክዛረብ ከለኹ ሲ TDF ሰላም ይደልዩ ከም ዘለዉ ሲ ተዛሪብካ እሞ የዋህ ዝኾነ ተሓሳስባ ኢሉኒ ብርሃነ ማለት እዩ። Thank you። የዋህ ምኳን ፅቡቅ እንድዩ፣ ግን እዚኣ የዋህ ኣይኮነትን። ከምኡ ይኮንኩን ኢለ፣ ከምኡ ይኮንኩን ዝሓስብ። ናይ ሰላም ምልክታት ኣሎ፣ ናይ ውግእ ኣሎ፣ እንዳተባራረያ ቦታታት ይሒዛ ኣለዋ። ሰላም ከዓ ቀላል ኣይኮነትን። ምናልባት እቲ ውሽጣዊ ተሓሳሳብ ኣዕሚቑና ኣይከድና ናብኡ። ሰላም ክመፅእ እዩ ብዛዕባ ዝብል ሕቶ፣ ውግእ ጠጠው ኢሉ ሰላም ከይመፀ እውን ክነብር ስለ ዝኽእል፣ ስለዚ ኩሉ ግዜ ሰላም ከቢድ ምዃኑ እንዳተረዳእና ኢና። እታ ቋንቋ ምምፃኣ ግን ኣገዳሲት እያ። ግን ሕጂ ከምዚ ሕንፃፅ ኣብ ሑፃ ዝብልዎ ማለት እዩ፣ ላይን ኦን ዘ ሳንድ እንታይ እዩ ንርአ ማለት እዩ። እንታይ እዩ እቲ ሑፃ ዘሎ ሕንፃፅ? ዘይስገር ሕንፃፅ ማለት ብሸነኽ TPLF እንድሕር ርኢና ወይ ብሸነኽ TDF እንድሕር ርኢና፣ TPLF ነው ይቕረታ፣ ምስቲ TDF እንድሕር ርኢና እንተወሓደ እቲ ኣብ ምዕራባዊ ቦታ ዘሎ ናይ ምቁፅፃር መደብ ኣለዎም፣ ገትዋ ዘይደልዩ ማለት ናይ ራያን ናይ ወልቃይትን ሕቶ ኣሎ ማለት ሽዑ መሰልና ባዕልና ምታት ትብል ኣላቶም ማለት። ብሸነኽ እቲ ማእከላይ መንግስቲ ኸ እዚ ማእከላይ መንግስቲ ክወዳደርዎ ብዘይክእሉ መንገዲ ክቕበልዎ ኣለዎም ዝብል ሕንፃፅ ኣሎ ማለት። እዚ ክልቲኡ ከተራኽቦ ከቢድ ምዃኑ ይረኣየና። እሱ ጥራሕ እውን ኣይኮነን፣ ናይ ካልኦት ብሄራት ከ ናይ ካልኦት ኣካላት ከ ኣሎ እዩ፣ ንሪኦ ነገር ኣሎ እዩ ማለት። ግን እቲ ሕቶ ብዛዕባኡ ምትንታን ኣይኮነን ነይሩ፣ ብዛዕባ መርገፃትና ምግላፅ ስለ ዝነበረ እቲ መርገፃትና እየ ዝገልፅ ነይረ። ሰላም ኢና ክንፅውዕ ፀኒሕና እሞ ናይ ሰላም ድምፂ ከም መጀመርያ ስጉምቲ ምግባሩ ኣወንታዊ እዩ። እቲ ሰላም መፂኡ ማለት ግን ገና እዩ፣ ክፀዓረሉ ክስርሓሉ ኣለዎ ማለት እዩ። ካልእ ብዛዕባ ፅላል እናበልካስ ምፍንጫል ይርከብ። ምፍንጫል ጠጠው ከነብሎ ንኽእል ዲና? ሕጂ ምፍንጫል ከመይ ጠጠው ነብሎ? ከመይ ጠጠው ነብሎ? በቲ ዓይነት ይኮና እናሓስብ ዘለና ሕጂ። ምክንያቱ ምፍንጫል ክህሉ እዩ። ኩሉ ግዜ ምፍንጫል ኣሎ። ትሩኣውት ሂስትሪ ብምፍንጫል እዩ ዝኸይድ ማለት። ብምፍንጫልን ብሓድነትን፣ ብምፍንጫልን ብሓድነትን እዩ። ኣባና ጥራሕ ዘይኮነ መላእ ዓለም እዩ ማለት። ግን እቲ ተፈናጪሉ ዘሎ ሓይልታት ሲ ከመይ ብሓደ ነምፅኦ እያ እታ ፃዕሪ ዘላ ሕጂ። ምፍንጫል ክንክልክል ንኽእል ዲና? ፅቡቕ ነይሩ ንኽእል ተንኾን። ግን ሕጂ እስከ እታ መበገሲ ንውሰዳ፣ እታ ንእሽቶ ቀዳመይቲ ስጉምቲ እስከ ንውሰዳ። እዚ ፋሕፋሕ ኢልናሉ ዘለና ቦታ ከከም ዘለናዮ ከለናስ ብሓደ ንስራሕ ኢና ንብል ዘለና። እቲ ምፍንጫል ኢልና ፀዊዕናዮ ዘለና ነናትና እምነት ምክብባር ንብሎ ዘለና ንሱ እያ ማለት እዩ። ስለዚ እንታይ እዩ ፅላል? ፅላል ክንብል ከለና ሕጂ ነቲ ኣተሃላልዋና እንዳኽበርና ከለና ብሓባር ክንሰርሓሉ እንኽእል መንገዲ ንፍጠር። ዓለም ብኸምኡ ክኸይድ ይኽእል እዩ። ዝረኣናዮ ኣሎ፣ ናይ ሓባር ብሓባር ክኸይድ ዝረኣናዮ ስለ ዘሎ ማለት እዩ። ምስ ኣተሓሒዘ ናብታ ናይ ባሻይ ክሰግር ማለት እዩ። ንባሻይ ክገልፆ ከሎ፣ ኦኬ፣ ፅቡቅ ገሊፅዎ ኣብቲ መርገፃትና። ግን ሓንቲ ነገር ከም ግርጭት ዘላ ዝተሰማዓቶ ከብርሃ ደሊ እዚኣ ማለት እዩ። ማለት ንሕና መርገፃትናን ኩሉ ከዓ መርገፃቱ በብዝመሰሎ ክሕዝ መሰል ኣለዎ ምባልሲ ይጋራጨዋ ከም ዝመስላ ገሊፁ ነይሩ ማለት እዩ። ክደግማ እንደገና፣ ኣይጋራጨዋን እየን። እታ መርገፅናን ነፍሲ ወከፍ ናቱ መርገፅ ክሕዝ መሰል ከም ዝህልዎን ኣይጋራጨዋን። እቲ ሓንቲ ብዛዕባ መሰል እያ። እቲ ሓንቲ ብዛዕባ ናትና መሰል እያ፣ ኣብ ክልቲ ካልእ መሰላት ማለት እዩ። ንሕና ከም ፖለቲካዊ ውደባ መሰል ኣለና ብዝመስለና ክንርኢ፣ እቲ ካልእ ከዓ መሰል ኣለዎ። ስለዚ ክልተ መርገፃት እዩ። ንሕና ክንሰግሮ ዘለና ሓንቲ ነገር ኣሎ። ኣብ ተመክሮ ከዓ ዝተረኣየ ኣብ ሓንቲ ሃገር ኣብ ግዜ ቃልሲ ከለና ናይ ላቲን ኣሜሪካ ግርጭታት እሞ ከዓ እቲ ሰውራ ኣብ ዝበሃለሉ ዝነበረ እዋን ኣብ ካቶሊክስ ኤንድ ኤቴይስትስ ኮይኖም ኣብ ዝተመቃቀሉሉ እዋን ካብ ካቶሊክ ቸርች ልኡኻት ሰዲዶም ከተዓርቅዎም ምስ ከዱ፣ እስከ ዕርቂ ሓድነት ግበሩ ከም ሃገራውያን ኢሎሞም ማለት እዩ። እቲ ካቶሊክ ካቶሊክ ኮይኑ ይፅናሕ፣ እቲ ኮሙኒስት ከዓ ኮሙኒስት ከሎ በታ ናይ ሃገር ትራኸቡ ዶ? ከምኡ ኢና ክንብል ዘለና። ኣስላማይ ኣስላማይ ምዃኑ ኣነ ክቕይሮ ክፅዕር የብለይን። ክስታናይ ክስታናይ ምዃኑ እቲ እስላማይ ክቕይሮ ነቲ ክስታናይ ክፅዕር ኣይኮነን ዘለዎ። ዝራኸቦ ብሓንሳብ ዘሎ ፖለቲካዊ ረኣያታት፣ ዝተፈላለየ ፖለቲካዊ ረኣያታት ኣሎ። ኣነ ክቕይረካ ኢለ እንድሕር ሓስብ ኣለኹ ኮይነ ሽግር ኣለኒ። ኣነ ክቕይረካ ኣይኮንኩን ዝመፅእ፣ ምሳኻ ክሰርሕ እየ ዝመፅእ። ከምቲ ዘለኽዎ እሞ ግደፈኒ፣ ከምቲ ዝእምኖ እሞ እመን። ድላይካ እንዳኣመንካ ከለኻ ብሓንሳብ ግን ንስራሕ ንብል ማለት እዩ። እዚኣ ስለዚ ዘጋራጩ የብላን ማለት እዩ። ካልኣይቲ ብዛዕባ ህዝቢ ትግራይ ምስ ውድባት ዘለዋ ንርኽክብ ትምልከት እያ ነይራ እታ ሕቶ ማለት እዩ። እታ ኪወርድ ብኣ ተጠቕመላ ኣይተማይዝ ዶ ትገብርዎ እያ ማለት እዩ። ኣይተማይዝ ክንገብሮ ንኽእል ዶ? ኦኬ፣ እቲ ክሳብ ሕጂ ናይ ፕሪንሲፕል ሕቶ ኢና ኣልዒልና ዘለና። ኣይተማይዝድ ዝኾነ ዝምድና ዋላ ሓንቲ የለን። ንሕና ከም ሰልፊ ክንሪኦ ከለና እንታይ ኢና ርኽክብ ክንገብር ከለና፣ ክንገብር እንተኾይንና እቲ ርኽክብ ኣብዘን ፕሪንሲፕልስ እዚአን ይትኮር። እዚአን ነቲ ኣይተምስ የነፅሮ እየን። ሽዑ ኢና ኣይተማይዝ ንገብር። እንታይ? ኦኬ፣ ሓንቲ መዐቀኒ ክንገብር ከለና፣ እዛ ዝምድና እዚኣ ክንገብር ከለና ኣብታ መዐቀኒ ኢና ነእትዋ። ንሓድነትና ትፈታትን ድያ? ንልዑላውነትና ትፈታትን ድያ? ንፖለቲካዊ ናፅነትና ትፈታትን ድያ? ኣብ ውሽጣዊ ጉዳይና ወይ ኣብ ውሽጣዊ ጉዳይ እትእቱ ድያ ዝብል ንዕቅና ማለት እዩ። ኣብዚኣ ዝተመርኮሰት ዝምድና ንግበር ንብል ማለት እዩ። ክሳብ ሕጂ ኣብ ዘሎ ዝምድና ግን እንታይ ኣሎ ትብል? ክሳብ ሕጂ ኣይተማይዝድ ዝኾነ፣ ካብዚ ሓፈሻዊ ናይ ምርድዳእ ሓሊፉ ኣይተማይዝድ ዝኾነ ዝምድና የለን እዩ ማለት እዩ። ቅድም እውን ይሓይሽ ነይሩ ማለት እዩ። ብፍላይ ኣይተማይዝ ክግበር ዝከኣል ምናልባት ምስ ደንበ ተቃውሞ ቅድሚ ዝውግእ ምጅማሩን ኢህወደግ ኣብ ስልጣን ከለውን ኣይተማይዝ ክኸውን ዝኽእል ነገራት ነይሩ። ኣብ ገዛ ክራይ ዝሕግዝዎ ነይሩ። ነቲ ሰራዊት ዘለዎ ሓይልታት ስንቂ ዝህብዎ ነይሩ። ናይ ገንዘብ ሓገዝ ዝገብርዎ ነይሩ። ቦታ ጉባኤ ክግበር ከሎ ቦታ ምሃብ ነይሩ። እዚ ኣይተማይዜሽን ነይሩ እዩ። ሕጂ ግን ንሕና ብንፈልጦ ከም EPDP እዚ የለን እዩ። ናይ ፕሪንሲፕል ሕቶ ነልዕል ኣለና። ናይ ፕሪንሲፕል ሕቶ ሒዝና ግን ኣብ ግብሪ ከነውዕሎ ከዓ ክንፅዕር ኢና ማለት እዩ። ሳልሰይትን መወዳእታን ግደ ሓያላት መንግስታት እያ ማለት እዩ። ማለት ናቶ እንስያቶ ኣልዒሉ ንሕና ከም ሰልፊ ከመይ ኢና ንሪኦ መስለካ? ምስ ጉዳይና ኢና ንኣሳስሮ። ምስ ጉዳይና ክንኣሳስሮ ከለና ሩስያ ንዩክሬን ምውራራ ጌጋን ዘይቅቡልን እዩ። ዲክታቶር ሓያል ስለ ዝኾነ እዩ ወሪርዋ። ናይ ፑቲን መርገፅ ሓይሊ ስለ ዝኾነ ነተስፋሕፊሓ ምኽንያት እዩ። ንኽትበልዓ ዝደለኻ ኣባ ጉንባሕሲ ዛግራ በላ ዓይነት እዩ። ከምኡ ድዩ ዝበሃል? ይቕረታ፣ ኣነ ብዙሕ ኣይፈልጣን እየ። ባሻ ይሕግዘኒ ማለት እዩ። ብዓይኒ ረብሓና ከም ኤርትራውያን ኣበይ ኣሎ ኢና ንርኢ። ስለዚ እታ ብሓባር ዘውፃናያ ኩልና ኢና ባይዘወይ ኣውፂናያ ማለት እዩ። EPDP ጥራሕ ዘይኮነስ ፖለቲካዊ ሓይልታት ምስ ናይ ይኣክል ብሓባር ሓደ መግለፂ ውፂና ማለት እዩ። ንሱ ከዓ እንታይ እዩ? ወራር ናይ ሩስያ ኣብ ልዕሊ ሓንቲ ዝደኸመት ሃገር ምግባሩ ኩኑን ወይ ከዓ ኤርትራ ዝወሰዶ መርገፅ ሻራ እንተወሓደ ሻራ ከርኢ ከማን ኣይነበሮን ዝብል ብንፁር መርገፅ ኣለና። ብዛዕባ ናይ ናቶ ምስፍሕፋሖም ከመይ ኣሎ እቲ ስርርዕ ኣይኮነን እቲ መርገፅ ተወሲዱ። ንሱ ፍሉይ መፅናዕቲ የድልዮ። ብደረጃ ሰልፊ እውን ኣብ ኣጀንዳ ኣየውረድናዮን፣ ብሕጂ ከነውርዶ ንኽእል ኢና። ብዛዕባ ናቶ ስያቶ እንታይ ክንገብር ከም ዘለና እንድሕር ኣድላይነትን ምስ ሃገርና ምትእስሳር ኣለዎ እንድሕር ኮይኑ ንሪኦ ንኽእል ኢና። ከም ሰብ ክሪኦ ከለኹ ግን ብዙሕ ዝተምሃርናዮ ነገር ኣሎ ኣብዚ ጉዳይ እዚ። ብዙሕ ዝተምሃርናዮ ነገራት ህዝብና ስደተኛታትና ንምዕራብ ሃገር ወጊንካ እንድሕር ተባሂለ ክኽሰሲ ኣየሕፍረንን እዩ ማለት እዩ። ንባዕለይ ኣብ ምዕራብ ሃገር ኮፍ ኢለ ኣለኹ። ብቴሌፎኖም ኣብ ካውች ናቶም ኮይነ እየ ዝቃለስ ዘለኹ። ትምህርቲ ዝወሰደ መብዛሕትኡ ኤርትራዊ ኣብ ምዕራብ እዩ። ናይ ትምህርቲ ዕድል ዝረኸበ፣ ናይ ዕቑባ ዕድል ዝረኸበ ኣብ ምዕራብ እዩ። ደቅና ተሰዲዶም ምዕራብ እዩ ዝቕበሎም ዘሎ። እንድሕር ብኸምኡ ኮይኑ ማለት ኣብ ሩስያ እቲ ዝኸፍአ ዓሌትነት ኣብ ሩስያ ኣሎ፣ ርኢናዮ። እዚ ፐርሰናል እየ ዝብለኩም ዘለኹ፣ ይቕረታ፣ ናብኡ እውን ክኣቱ ይግባኣንን እዩ ነይሩ። ግን እንድሕር ኣብ ምዕራብ ወጊንካ ማለት ሲ ክሲ ከይመስለኩም። ቅድሚ ሕጂ ሩስያ ከምኡ ዝበሰለ ነገር የለን። ብሪዘነቭ ክመውት ከሎ ዝበኸናሉ ነይሩ ግዜ። እዚ ተዛዚሙ ተደምዲሙ ድሓር እቲ ናይ ብሓቂ ዕርቃን ወፂ እዩ ማለት። እዚ ክብል ከለኹ ድላየን ይግበራ ምዕራባውያን ኣብ ልዕሊ ኤርትራ ኣይኮነን ማለት እዩ። ንዕኡ እንዳተቃወምና ንኸይድ ኣለና፣ ንኸይድ ግን ዘሕንኽ ነገር ኣይኮነን፣ ዘፍርሕ ነገር ኣይኮነን። ዲክታተርሺፕ እዩ። ልክዕ ከምቲ ኣብ ዓድና ንሪኦ ዘለና ኣብ ሩስያ ኣሎ። እንተወሓደ እታ ምርጫ ድምፅና ከማን ክንገብረላ ንኽእል። ኣብ ምዕራብ ጣኒ ገለ ኤርትራውያን ወረ ኣባላት መሪሕነት ኮይኖም ኣባላት ፓርላማ የለውን ድዮም ኣብ ሽወደን ኤርትራውያን? ዋላ ኣብ ካናዳ ዝወዳደሩ፣ ኣብ ኣሜሪካ፣ ኣብ ፓርላማ የለውን ድዮም ኤርትራውያን ዝመበቆሎም ትውልዲ ኤርትራ? እስከ ንርአ ኣሎ ዶ ኣብቲ ምብራቕ ንብሎ ክንበኽየሉ ንኽእል ሕጂ? ስለዚ ናይ ናቶም ምስፍሕፋሕ ናይ ገለ ክንብል ዲና ሕጂ? ናይ ናቶም ምስፍሕፋሕ ውሳኔ ከማን የለን እዩ። ናይ ምስፍሕፋሕ በዚ መስለኒ ኣነ፣ this is personal፣ ግን ክፅናዕ ኣለዎ። ኣብኡ ኤክስትሪም ኣይከይድን እየ። ምስፍሕፋሕ እውን ፅቡቕ ኣይኮነን እዩ። ከስፋሕፍሑ የብሎምን። እታ ውዕል መጀመርያ ዝገበርዋ ኣይከነስፋሕፍሕን ኢና ዝበልዋ ከኽብርዋ ኣለዎ። ምክንያቱ ኣብ ሓደጋ ናይ ኑክሊየር ክንኣቱ ከዓ የብልናን እዩ። ስለዚ እቲ ጉዳይ ብድርት ዝበለ ንመርገፅና ብዝምልከት ኢና ኣልዒልናዮ። ግን ንሓብኦ የብልና፣ ንሃድመሉ የብልና እቲ ጉዳይ ማለት እዩ። ልክዕ we hit the nail on the head። እሳ እያ ማለት እዩ። ስለዚ እዚ እየ ክብል ዝደሊ። የቐንየለይ። I hope እተን ነጥብታት ኣድረስ ገይረየን ክኸውን። Thank you, thank you ተስፋይ፣ የቐንየልና። ምናልባት መግለፂ ሰፊሕ እዩ ነይሩ፣ ግን ሙለኸስ እንተ ደኣ ኣዳሊኻ ኣለኻ ግርማይ። دور المرأة في اللجنة التنسيقية مغيب. أنا أولا جئت إلى هنا لكي أشرح تقييم موقف الحزب، ولا أمثل ولا يحق لي أن أتحدث باسم التنظيمات الأخرى، لكن كحزب نقدم المرأة بقدر المستطاع. وإذا أردت أن أسرد بعض الأشياء، أنه نائبة التنسيقية الموجودة، تنسيقية القوى السياسية، هي امرأة وهي من حزب الشعب الديمقراطي، عضو لجنة تنفيذية، وهي السيدة أديام تفرى. أما نحن نرى التمثيل أن تكون المرأة في ليس عددا أو رقما أو تكون في مجال ما أو في تنظيم ما، ولكن يجب أن تكون في صناعة القرار. هنا قد يمكن القول أن المرأة تمثلت عندما تكون في صناعة القرار، لكن قضية المرأة ليس هي معضلة تنظيمية أو معضلة إريترية، بل هي معضلة عالمية. في كثير من الدول لم يتوفقوا لإيصال المرأة إلى درجة التي نراها نحن، أن المرأة عندما تكون يعني تمثل عن قرارها وتمثل نفسها وتكون بوجود ند للضد، ند للند مع العنصر الآخر، فهنا نقدر أن نقول تم تمثيل المرأة. فالتمثيل هو أن تكون في صناعة القرار، وهذا ما نسعى إليه. حتى الآن نحن في تنظيمنا قد قلنا وصلنا إلى 26% من المرأة قد تكون موجودة في صناعة القرار، ولكن نأمل أن يصل هذا إلى 36%، وفي حينها نقدر نكون تمكنا أن المرأة تمثلت وليس رقما أو عددا، بل إنما صناعة قرار والدفاع عن مصالحها ومصالح الوطن. وهذا ما نسعى إليه. أما فيما يخص السلام، أنا لم آتي هنا أن أتحدث عن السلام الذي يقومون به، سلام جبهة تحرير تجراي أو إثيوبيا، بل إنما يعني في سياق الكلام أتى، ونحن دائما نسعى للسلام وتناولنا هذه المسألة، فعلى لم تكن سجازة تناولي لها، بل كان بفهم عميق، لأنه تناولته في معرض حديثي كحزب أو كمقاومة ندعو للسلام. أيضا لما رأينا بصيص من الأمل من السلام قدمته أنا، ولكن قلت في حديثي توجد هنالك سلام وهنالك بندقية أو مدفع، فبالتالي ولكن بصيص من الأمل من السلام حبيت أن أعطيه الضوء حتى ينتصر السلام. وفي مناطق الخلاف بين الحكومة المركزية والأقليم، ولكن أنا لم آتي لشرح هذه المسائل. كثير من المسائل فيها خلافات، وبالتالي يجب أن نأخذ كما ورد في معرض حديثي السلام، وليس كنت متحدثا عن السلام الذي لم نرى له إلى هذا، يعني بهذا القدر يتحقق، لأنه الحروب موجودة هنا وهناك، وهذا ذكرته. أما بالنسبة للسؤال الآخر، سؤال باشاي، الانشقاق موجودة ولا يمكن إيقافه عمليا. ليس لدينا القدرة لإيقاف أي انشقاق، ولكن يجب أن نعمل لتأمين الوحدة أو لتوحيد ما انشق، ولو على أقل تقدير، فأن نعمل فيما نتفق عليه ونترك ما لا نتفق عليه حتى أن نأتي باتفاق كامل الدسم. وأما أخذ كل حسب ما يراه من موقف، هذا أيضا لا أراه عيبا. هو أولا أن يكون له موقفه حسب ما يراه، هذا هو حق مبدئي يجب أن يكفل ويجب أن نؤمن به على هذا الحق. لا، وإيمانا مننا بأنه الكل له الحق في اتخاذ ما يراه مناسب، لا يمكن أن نجبر الآخر أو أن نكره الآخر ليتخذ ما نراه من موقف، حتى إذا كان هناك شيوعيا أو متدينا، ولكن يجمعهم الوطن. على الأقل إذا اختلفوا في رؤياهم للاهوت، على الأقل أن يتفقوا في وحدة الوطن وأن يجتمعوا، أن يعملوا مع بعض. ويجب أن نقوم، ويجب علينا أيضا أن لا نقوم بتغيير الآخر إلى ما نريده، بل أن نقبله كما هو وأن نعمل معه فيما يمكن أن نعمل معه، هو كما هو والآخر كما هو، حتى أن يأتي التوحد والكل ينصهر في إطار واحد. نحن تناولنا مبدأ التحالف، يعني، وتقييمنا لم يأتي، حتى لم يأتي في التفاصيل أو على التفاصيل، سواء كان مع تجراي أو مع غيرهم، ولكن في تقييمنا لا توجد، وفيما قمنا به حتى الآن لا توجد أي تفاصيل نذكرها، لأنه حتى الآن لم نتناول الأشياء، ما بعد الأشياء العامة وإظهار مبدأنا للعمل للتحالف من أجل مصالح كل منا لتأمين مصالحه. فقد تناولنا من التحالف مواقفنا في القوى الدولية دائما تربطها مصالحنا. هذه السؤال الثاني، مواقفنا بالقوى الدولية دائما تربطها مصالحنا، وننظر إلى أي ارتباط أو علاقة من خلال مصالحنا. وأما احتلال توسع وما هو، أما فيما نراه الاحتلال والتوسع ما فعلته روسيا هو مرفوض أيضا من الناحية الإنسانية ومن الناحية المبدئية، لأنه الروس جعلوا مسألة توسع الناتو سبب لكي يغزوا دولة ضعيفة مستخدمين قواهم. فهذا أيضا مبدئيا هو مرفوض، لأنه اعتداء القوي على الضعيف هذا لا يستقيم فيه الإنسان أن يراه هو شيء جيد. على مستوى الحزب أيضا نتناول الأشياء بمنظار المبدأ والمصلحة. أما مسألة أنه الانحياز للغرب غير موجود، ولكن نحن أيضا موجودين في الغرب، وإذا رأينا كل تعليم أبنائنا وتأمين أمننا وصحتنا كلها هي مرتبطة بالغرب. إذا عدنا، إذا كان هي مسألة إنه مفادلة، عاوزين نجي نرى الروس، الروس هم يعني من الناس يعني الذين يقومون بممارسات عنصرية بغيضة، فبالتالي لا يمكن مقارنتهم بالغرب. وهذا الموقف تأييد أو عدم تأييد ما قاموا به الروس ليس هو شيء مخجل أو معيب. الروس يمارسون ممارسات ممكن وإن كانت تختلف، لكن ما نعاني منها من ممارسات القمعية هم أيضا يمارسونها على شعوبهم وعلى شعوب الآخرين. ولا أرى أنا، هذا هو تقييم شخصي، لا أرى وجود توسع الناتو بقدر ما هو شماعة للانقضاض على الآخرين. وأما في تقييمنا لكل علاقاتنا يجب أن تضع في الاعتبار مصالحنا الوطنية، وهذا ليس عيب في ذلك أيا كان هذا الاتجاه، ومتى كان بالأمس وماذا هو فاعل اليوم، لا يهم بقدر ما يهم إنه هل تتحقق مصالح شعبنا من خلال هذه العلاقة التي نقيمها. يجب أن تقاس الأمور بهذه الطريقة. شكرا جزيلا أستاذ ግርማይ። የቐንየልና ከዓኒ ተስፋይ ደጊጋ። እስኪ ክልተ ሰባት ተስፋይ ከምኡ እውን ኣብርሄ ነናይ 2 ደቂቕ ዕድል ክበኩም እየ። ንናቶም ክትትርጉም ከለኻ ግርማይ ከዓኒ ናትካ ርእይቶ ድማ ክትገልፅ ዕድል ክህልወካ እዩ ማለት እዩ። ተስፋይ። ኣነ ድሕሪ ተስፋይ እየ ዘለኹ መስለኒ። እወ፣ ላ፣ ንክልቲኦም ዝተዛረብዎ ተርጒምካ ሽዑ ናትካ ሓሳብ ርእይቶ ትህብ። ተስፋይ ይሰምዓ እንተለኻ እያ። ኣሚኖ፣ ሰምዕ ኣለኹ። ሓንቲ ደቂቕ ካብ ግልካልና ማለት እዩ። ብዝኾነ፣ ኖ፣ ንጋሻ 4 ሰዓት ነዊሕ እዩ። ደሓን ንግደፎ፣ ደሓን ነዊሕ እንዲ ኩሉ ሳዕ ናትና ትኸውን እዩ። ብዝኾነ ኮይኑ ግን ታዲያ እንታይ ክብል ደልየ፣ መጀመርያ ሰላም ንኩልኹም፣ ብምቕፃል ከዓኒ ንፀወምቲ ረመዳን ከሪም፣ ንኣመንቲ ናይ ክርስትና ፀወምቲ ኩልኹም ከዓኒ፣ እንሻላ እግዚኣብሔር ጸሎትኩም ሰሚዑ ሰላምን ቅሳነትን ንሃገርና፣ ንዓይድ ፍልቤት ዳ ክንብል ከቢድ እንዲ ኣብ ሓፂር ግዜ፣ ግን ናይ ኣምላኽ ነገር ከዓ ክኸውን ይኽእል እዩ። ካልእ ናይ ጋሻ ተስፋይ ናይ ብሓቂ ኣነ ካብ ትንተና ካብቲ መጀመርያ ክሳብ ሕጂ ዝሃቦ መብርሂ ብጣዕሚ ፅቡቕ ይብል ማለት እዩ። ብዝኾነ ግን 100 ኣይኮነ ሕጂ ኣብዚ ናይ መወዳእታ ካብ ዝበሎ ግን ብዛዕባ ራሽያን ኣሜሪካን ንዝብል ኣዘራርባ ኣብኡ ናይ ብሓቂ ዝሃርሞ 17 ዓመት ራሽያ ካብ ኣፍ ደገ ናፅነት ዝመለሱና ናይ ራሽያ ገበንን በደልን ነዚ ረሲዑ ሰብ ራሽያ ሕጂ ምድጋፍ ዝብል ኣዘራርባታት እንድዒ ከቢድ እዩ። እዚ 17 ዓመት ምስ ደርጊ ኮይኖም ክቕጥቅጡና ከለዉ ኣብ ምዕራባውያን ሃገራት ኮይና ኢና ከማን ነዚ ኩሉ ነካይዶ ነርና። እዚ ክረአ ዘለዎ ማለት እዩ። ግን ዋርሶን ይኹን ናቶ ግን ክልቲኦም ንዓና ሓደ፣ ኩሎም ሓደ እዮም። ኣነ ሕጂ እንታይ ክብል ደሊ ኣብቲ ደሓንታ ናይቲ ካልእ ርእይቶታት ደሓን ካልእ መዓልቲ ወይ ካልእ ግዜ ኣይክልን እዩ። ከም ሕቶይ ዘሎ ውድባት ወይ ምንቅስቃሳት ኤርትራ ምትእማን ስለ ዘይብለን ድየን ወይስ ብሕጊ ስለ ዘይቅየዳ ክዕወታ ዘይከኣላ? ዕላማኻ ንምዕዋት ቀዳምነት ክወሃብ ዘለዎ እምነት ድዩ ወይስ ብሕጊ ተቐይድካ ምስራሕ? ድያ፣ ከም ክስታት ተተሓሓዘ ክልቲአን። ካልእ ካብ ጎረባብትና ብሓፈሻ ካብ ወያነ ከዓ ብፍላይ እንታይ ክንምሃር ንኽእል? ናይ ወያነ ስለምንታይ ኣምፅኦ ኣለኹ? ወያነ ድሕሪ ከም ብረታዊ ቃልስን ከም ኩሉን ድሕርና ጀሚሮም እዞም ሕጂ ገዳይም ኣብ ዝሞም መፂኦም ዝምህሩ ዘለዉ መማህራን ናቶም ዝነበሩ እዮም። ወያነ ግን ከም ገድሊ ኮይኖም መንግስቲ ኮይኖም ንኢትዮጵያ ኣመሓዲሮም ኣብ ትግራይ ናብ ኢትዮጵያውያን ዝገበርዎ ምዕባለን ለውጥን ምስ ጉድለታቱ ኣብ ህዝቢ ኤርትራ ግን ውድባት ኤርትራ ግን ናፅነት ኤርትራ ደኣ ይምፃእ እምበር ኣብቲ ናይ ሓፋሽ ውድባት ኣሰራርሓ ንህዝቢ ክሓልቦ እምበር ንህዝቢ ዘስረፆ ነገራት የለን። እቲ ኣብ ዓዲ ዝኣተወ ሓይሊ ተስፋይ፣ ኖ፣ ኖ፣ ስምዓኒ እሞኒ፣ እዚ ኣርእስትና ኣይኮነን። ንሕና እንታይ እዩ እቲ ኣረኣእያ ናይ ሰልፊ ዲሞክራሲ ህዝቢ ኤርትራ እዩ ክገልጽ ኣምስዩ፣ ኣብ እንታይ ክንምሃር ንኽእል ካብቲ ናይ ወያነ ወይ ገለገለ ትብሎ ዘለኻ ኣብቲ ርእስና የለን። ፕሊዝ። እሱ ዘይምልሳ እንተ ኣሚን ሓወይ። ኖ፣ ኖ፣ እቲ ግዜ እምበር ከም ትሪኦ ንዕኡ ነዊሕ ሒዝናየልና። እዛ ንካታዓ፣ እዛ ንስኻ ንካታዓ ዘለኻ ነዋሕ ሕጂ። ንሱ ሲ ነዚኣ ግን ውድባት ሕጂ ደሓን ብሓጺሩ ሕጂ ንሕና እኮ ኣብ ትንተናን ህዝቢ ኤርትራ ይጠፍእን ይጸንትን ኣሎ። እሳቶም ግን ጎረባብትና ሃገራት ግን ከሲሮም፣ ተዓዊቶም፣ ከሲሮም ኣብ ክስራን ከዓ ይለዉ። ንሕና ግን ኣብ ከምዚ እዋናት እዚ ኣብ ምንታይ ኣለና? ብዛዕባ ገምጋም ናይ ህሉ ኩነታት ቀርኒ ኣፍሪቃ፣ እዚ ኩሉ ክበሃል ከሎ ቀርኒ ኣፍሪቃ እንታይ ማለት ድዩ? ስለዚ ምናልባት እታ ወያነ ትብል ኣለርጂ ዝገብረሉ ሰብ ብዙሕ እዩ። ብፍላይ ኣብዚ ገዛ እዚ ከማን ከም ኣሚኖ፣ ከም ኣሚኖ ከማን ሕጂ ነዚኣ ኸ ኣሳት ጌርካያ እዚኣ። ወዲአ ኣለኹ፣ ደሓን ይቐንየለይ። ተስፋይ። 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 ምክንያቱ ሙሉእ እቲ ዝነበረ ዘተ ኣሚን፣ ክልተ ሕቶ እኮ እየን ነይረን። ተስፋይ ክልተ ሕቶ ሓቲቱ እኮ እዩ። ኻላስ ተወዲኣ። ቀዳመይቲ ሕቶ ኣላቶ፣ ካልኣይቲ ሕቶ ንምንታይ፣ እንታይ ንምሃር ካብ ወያነ? እታ ቀዳመይቲ ሕቶ ኸኣ እምነት ዘይብልኩም ዲኹ ኮይንኩም ወይስ ዓቕሚ የብልኩም ኮይንኩም ሓድነት ክምስረት ዘይተኻእለ ኢሉ። ግርማይ፣ ኩለን ዘን ዝሓተን ዘሎ ሲ ብዓሚቕ ክዛረበለን ኣምስዩ፣ ብሕልፊ እታ ቀዳመይቲ። ነቲ ሕቶ ካልኣይቲ ሕቶ ከኣኒ ንሕና ኣብ ኣርእስትና የለን። ስለዚ ሸንኮለል ክንብል ኣይኮንናን። እንታይ ነገር ኢና ንምሃር ካብኦም? ንሶም ድዮም ክምህሩና ወላ ንሕና ምሂርናዮም? ኣርእስትና ኣይኮነን ሎሚ። ንነዊሕ ግዜ ብተደጋጋሚ ኣብ ዝኾነ ሰሚናርና ዝደግመን ዘረባ እዩ። ኩላቶም ኣጋይሽና መሊሶምሉ እዮም ቅድሚ ሕጂ። ሶሪ፣ ኣብ ዘየድሊ ጉዳይ ኣእቲና ተስፋይ። ኦኬ፣ ኣብርሀ ዕድል ናባኻ። ሹክረን ኣሚኖ። ኣነ ትግራይ ዋላ ወያነ ክብል ኣይኮንኩን ሕጂ። ኣብቲ ኣዋልን ኣብቲ ንሓውና ደጊጋ ቁሩብ መእተዊ ክገብር እየ። ኣቦ ወንበር ናይ ፒዲፒ ካብ ዝኸውን ይከታተሎ ጸኒሐ፣ ምክንያቱ ፖለቲካ ስለ ዝፈቱ። ከም ሰብ ህዱእ፣ መስተውዓሊ፣ ናይ ምስማዕ ክእለት ዘለዎ፣ ዕኑፍ ዘይጥቀም፣ ትግርኛ I don't know እንታይ ትበሃል ዕኑፍ ብዓረቢ ተቐለኒ። እዚ ኣመራርሓ እዚ ነቲ ሰልፊ እውን ኣብ ውሽጡ ዓመትን ፈረቓን 2 ዓመት በዚ ጉዳይ ናይ ትግራይ ብዙሕ ጸገማት ከም ዝነበሮ ንፈልጥ ኢና፣ ብሩህ እዩ። ግን ተኣልዩ። እዚ ዓቕሚ ናይ ደጊጋ እዩ በሃላይ ኣነ። ስለዚ ኣብዚ ከመጉሶ ደሊ። ከም ሰብ ብዙሕ ኣይንፋለጥን ኢና፣ ግን ኣብ ኣሰራርሓ ይከታተሎ ጸኒሐ ማለት እዩ። ሕጂ ኣብቲ መጨረሻ ዝበሎ እዚ ብቕዓትን ውክልናን ዝብል ኣብኡ ታዕሊቕ ክህብ እየ። ብረታዊ ቃልሲ 30 ዓመት ተቓሊስና፣ ፖለቲካዊ ቃልሲ 30 ዓመት ተቓሊስና፣ ብሓፈሽኡ 60 ዓመት ኮይኑ ኣሎ። ስለዚ ኣብዚ ክፍለ ዘመን እዚ ዘለናዮ ብውክልና ክንዛረብ ፈሺልና ማለት እዩ ብሓጺሩ። ዋላ እቲ ፖለቲካዊ ሰልፍታት፣ ውድባት፣ ዋላ እቶም መሰረታት ኣብቲ ውድባት ዘለዉ፣ ኣብ ውዳበ ዘለዉ፣ ዘየለዉ፣ ብሓፈሽኡ እቲ ህዝቢ ኤርትራ ብናተይ ኣረኣእያ ሎሚ ብውክልና ክንዛረብ ፈሺልና ማለት እዩ። ብቕዓት እዩ እቲ ቀዳምነት ዘለዎ ሎሚ። ማለት ንቑሕ፣ ብሱል፣ ሃገራዊ፣ ንህዝቢ ዘገልግል ሰብ ክምረጽ ከሎ፣ ኣብ መሪሕነት ክመጽእ ከሎ፣ እዚ ዘድሊ ሎሚ። ስለዚ ብውክልና ክንዛረብ ልሳዕ ኣብ 1960 ወ70 ተመሊስና ማለት እዩ። ስለዚ እዚ ነቐፌታ ንመሪሕነታት ናይ ሰልፍታት ወይ ውድባት ኣይኮነን። እንታይ ደኣ እቶም መሰረታት ኣብ ውደባ ዘለዉ፣ ኣብ ውደባ ዘየለዉ፣ ብሓፈሽኡ እቲ ህዝቢ ኤርትራ ነዚ ክቃለሰሉ ኣለዎ። ነቲ ውድባት፣ ሰልፍታት ነዚ ውክልና ዝበሃል ጠፊኡ ብቕዓት ክመጽእ ክንቃለስ ኣሎና። ኣነ ውድባ የለኹን፣ ካብ 94 ኣብ ውድባ የለኹን፣ ግን ሓላፍነት ኣሎኒ ከም ኤርትራዊ። ስለዚ ለበዋ ነቶም መሰረታት ኣብቲ ውድባት ዘለዉ፣ ኣብቲ ሰልፍታት ዘለዉ፣ በጃኻትኩም ኩላትና ብሓባር ብቕዓት ኣገዳስነት ከም ዘለዎ ክንቃለስ፣ ንመሪሕነታትና ክንዕግብ ክንቃለስ ኣሎና። የቐንየለይ። ሹክረን። ሹክረን፣ ሹክረን ኣብርሀ። ኦኬ፣ ግርማይ ናባኻ ዕድል። ኦኬ። ኣነ እውን ከምዛ ናይ እታ ሽሙ ሕፅር ዝበለት أولا هو للترجمة قال إنه في مسألة التمثيل على، يعني، الكلام اللي تكلموا عن تسفاي طبعا سمعناه كلنا، لكن قال، ذكر شيئين مهمين، إنه نحن يجب أن نركز في التمثيل على الكفاءة بدلا من أنه يعني لازم هذا مقابل ذا يكون يتمثل، لكن إذا كان ركزنا على الكفاءة، والكفاءة طبعا هذه ممكن أن توصلنا إلى غايتنا، فنعطي أيضا أهمية للكفاءة. هذه اللي ممكن اللي هو حط عليها نقاط. أنا ما عاوز أرى أنه يعني كان يقال إنه نحن حاولنا، ንሕና ድሓን ድሕሪ ዓረብ ክብለ ንሕና ፈቲና፣ ኪዳን ጌርና፣ ባይቶ ጌርና፣ ውድባት ተኣኪበን፣ ክንሰርሕ ኣይከኣልናን፣ ክዕወት ኣይከኣለን። ስለዚ እዚ ገዲፍና ካልእ ነገራት ክንገብር ኣሎና ንዝብል ኣነ ናብዚ ቁርብ ርእይተይ ክህብ። እሱ እንታይ እዩ? ሓደ እንግሊዛዊ ናይ ታሪክ ተመራማሪ ኣብ 50ታት፣ ኣብ 70ታት ሞይቱ፣ ኣርኖልድ ቶይንቢ፣ 10 ዝኾና ስልጣኔታት ናይ ዓለም ኣፅኒዑ ገለ ኣርባዕተ ዝኾነ ሓሙሽተ ሕግታት ንስልጣኔ ንሽግር ምፍታሕ ናይ ሕብረተሰብ ክፈትሓ ዝኽእላ ሕግታት ኣቐሚጡ። እዘን ሕግታት እዚኣተን እንተተጠቒምናለን ኣብዚ ዘለና ኩነታት ኣብ ክንዲ ዝፈቲናዮ ይሰርሕን እዩ ንግደፎ ንዝብል ተመሊስና ክንሰርሓለንን ክንግልገለንን የኽእላና እየን። ንሰን ከዓ እቲ ሓደ ሕጊ ብድሆን ምግጣምን ዝብል እዩ። ብድሆ ኣለካ፣ ክትገጥሞ ከዓ ኣለካ። እዚ ብድሆን ምግጣምን፣ እቲ ብድሆኻ ዘይከኣል እንተ ደኣ ኮይኑ ምዕብልና ክመፅእ ኣይክእልን እዩ። እቲ ብድሆኻ ዚሮ እንተ ደኣ ኮይኑ ከዓ እቲ ምዕብልና ክመፅእ ኣይክእልን። ነዚኦም ክልቲኦም ከም ኤግዛምፕል ዝወስደሎ፣ እስኪሞስ ሽግሮም ንክፈትሑ ብዙሕ ፅዒሮም፣ ግን ሎሚ ይፀርግዎ በረድ፣ ፅባሕ ጎቦ ናይ በረድ ዝፀንሑ እዮም። እዚኣ ካላስ ትግበር ነገር የላን። እዞም ኣኽላባትና ንወዛ ትጉተትን እያ ጥራሕ፣ ካልእ መዋፅኦ የለን። እታ ዓግነት ትመስል ንእሽቶ ይከኣል። ኣጌን ብድሕሪ እዚ እውን ኣብ ቬኔዙዌላ ርእዩ እቶም ኣብኡ ዘለዉ ተቐማጦ ከምታ ዘለውዋ እዮም። ምክንያቱ እቲ ብድሆ ዚሮ ኮይኑ ከዓ ረኪብዎ፣ ኣብቲ ካልእ ኣብቲ ልዕሊ ዓቕሞም ኮይኑ ረኪብዎ፣ ኣብቲ ዚሮ ኮይኑ ረኪብዎ። እቲ ልዕሊ ዓቕሞም ዝኾነ ውድብ ርኢናዮ፣ እቲ ዚሮ ብድሆ ከዓ ኩሉ እቲ ዝደልይዎ ኣብ ትሕቲ እግሮም ወይ ኣብ ርእሶም ወይ ገለ ኣሎ። ማይ በዚ ይሓልፍ፣ መግቢ በዚ ኣሎ፣ ራንሺ በዚ ኣሎ፣ መንደሪን በዚ ኣሎ። ስለዚ ምግጣም ንብድሆ ኣየድልዮምን። ኣብቲ ካልእ ግን ክትገጥሞ ዘለካ እሞ ክትዕወተሉ ዘለካ ብድሆ ኣብ ዝተራእየሉ ግን ዋላ እዚ ኩሉ ካልኦት ካብዚኦም ክልቲኣቶም ወፃኢ እንተ ደኣ ርኢናዮም፣ ውሕጅ እንተ ደኣ ንክልተ ዓዲ ፈላልይወን ቢንቶ ይሰርሑ፣ ኣብቲ መጀመርታ ይፈርስ፣ ፈሪሱ ኢሎም ኣይገድፍዎን እዮም። ናይ ግድን ክራኸቡ ኣለዎም። እንደገና ነቲ ቢንቶ ብካልእ መንገዲ ይሰርሕዎ፣ እምኒ ድዮም ዕንጨይቲ ድዮም እንዳቀያየሩ፣ ኣብ መወዳእትኡ ግን እቲ ድልድል ተሰሪሑ፣ እቲ ቢንቶ ተሰሪሑ ክሰግሩ ከም ዝኽእሉ ይገብሮም። ስለዚ ኣብዚኣ እንታይ እዮም ተጠቒሞም? እታ ካልኣይቲ ሕጊ ናይ ኣርኖልድ ቶይንቢ እዮም ተጠቒሞም። ንሳ ከዓ ወርቃዊ ኣገባብ፣ ትፍትኖ ሓደ ነገር ይኣብየካ፣ ትደግሞ፣ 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 ኣብ መወዳእታ እውን ትሕል። ስለዚ እዚ ንሕና ዘለና ብድሆ እውን ከም ተቃውሞ ክንፈትሖ እንኽእል ብድሆ እዩ። ግን ጥራሕ እታ ብድሆን ምግጣምን እሞ እዚኣ ኣይትከኣልን እያ ኢልና ናብ ካልእ ምኻድ፣ እታ ጎልደን ሚንስ ወይ ጎልደን ኣገባብ፣ ወርቃዊ ኣገባብ ክንጥቀም ኣሎና። ንፍትን፣ ንወድቕ፣ ንፍትን፣ ንወድቕ፣ ኣብ መወዳእታኡ ግን ክንበፅሕ ኢና። ስለዚ እዚኣ ጌርና ኣይሰርሐትን ካላስ ካብዚኣ ተስፋ ቆሪፅና ካልእ ንድለ ክንብል እቲኣ እውን ኣይትሰርሕን ከምኡ ኢልና ስታይ ክንብል ንኽእል ኢና። ስለዚ ከምቲ ዝድለ እቲ ጎልደን ኣገባብ ኣይተጠቐምናሉ። ክንደይ እየን እተን ተጠቐምናለን? ክልተ ግዜ ድየን? ሰለስተ ግዜ ድየን እተን ፈተና? ብዓብዩ ማፅቶን ካብ ነዚ ኩሉ ናይ ቻይና ሽግር ኣጋጢምዎ ሰራሕተኛት ብዘይብሉ ናይ ማሕበረሰብ ናይ ፕሮሌታርያት ቃልሲ ከካይድ ደልዩ ይከኣለን፣ ናብ ሓረስቶት ንኺድ ኢሉ ይከኣለን፣ እንደገና ክንምዕብል ኣይከኣልናን ኢሉ ካልእ ካልእ ነገራት ስጋብ እቲ ማሕበራዊ ሰውራ ኣካይዱ እዚ ናይ ምዕራብ መፃሕፍትን ናቶም ምሁራት እዮም ከምዚ ዝገብር ዘሎ ኢሉ ተኣሽሙ ቢሉ እዚ ኩሉ ፈተናታት ነይሩ። At the end ግን after the so many golden means ብምጥቃሞም where is China today? ሕጂ እዚ ወርቃዊ ኣገባብ ክንጥቀመሉ ኣለና። ጥራሕ ብድሆን ምግጣምን ጌርና ምስራሕ ኣብያሂና ኣለና ዶ ክንብል የብልናን። ኣንዊሐ መስለኒ፣ የቐንየለይ፣ ወዲአ ኣለኹ። Thank you, thank you ግርማይ። እቲ መጨረሻ ዝወርድ ዘሎ ዳርጋ ለበዋን ሓሳብን እዩ። ምናልባት ኣብኡ ክትብሎ ትደሊ እንተሎ ተስፋይ ኮመንት ክትህብ ትኽእል። ቀፂልና ግን ኣብቲ ምድምዳም ናይዚ ናይ ሎም መዓልቲ ሰሚናርና ክንኣቱ ዕድል ናባኻ ተስፋ። እወ፣ thank you። እቲ ምስጋና እንደገና ብቐፃሊ ከቕርቦ ፈቱ። ዳርጋ እተን መብዛሕትአን ዝቐረባ ሕጂ ኣብ መወዳእታ ብፍላይ ናይ ግርማይ ርእይቶ ከም ምኽርን ፅቡቕ ሓሳባትን እዩ ዝቐረበ። ናይ ተስፋይን ናይ ኣብርሀን እውን ነቲ ጉዳይ ዳርጋ ዝያዳ ከመይ ነተኩረሉ ዝደፍእ እዩ ነይሩ ማለት እዩ። ሕጂ by the way ኣብርሃ ዝሃብካዮ ኮመንትስ ከዓኒ ምስጋና ከቕርብ ፈቱ። ሕጉስ እየ፣ at least ተኸታቲሉስ ከምዚ ትገብር ኣለኻ ዝብለካ ፅቡቕ እዩ። ንዓና ይጠቕመና፣ ዕርየና እውን ይኽእል እዩ ማለት እዩ። ሕጂ እተን ክልተ ነጥብታት እየ ናብአን ናብ መወዳእታ ከተኩር ዝደሊ ማለት እዩ። ሓንቲ መቸስ ብዛዕባ ካብ ጎረባብትና ኮነ ካብ ካልእ ምምሃር ዝብል፣ ምምሃር ኩሉ ግዜ ጠቓሚ እዩ። ኩልና እንዳተምሃርናሉ ክንከይድ ዘለና እንታይ ነይሩ ናይ ዝኾነ ተመክሮ ዋላ ካባና ካብ ነብስና እውን ንመሃረሉ መዓት ተመክሮታት ኣሎ። ኣብዚ ናይ ትምህርቲ ጉዳይ ክርኢ ከለኹ እቲ ተመክሮና እንድሕር ርኢኹሞ ፈተነታት ብዙሕ እዩ ዝፍተን። ብዙሓት ፎረም ናይ ምትዕራቕ እውን ወፂ። ከነራኽቦም ኣለና ነዞም ሓይልታት ዝብል መዓት እዩ ወፂኡ ማለት እዩ። እዚ ፈተነታት እዚ ፅቡቕ እዩ። ኣብ ገሊኡ ግን ሓደ ሽማግለ ወይ ሓደ ኣካል ዘራኽብ ዘቀራርብ ክኸውን ከሎ ሃይሉ from zero, from scratch ይጅምር ማለት እዩ። ሃይሉ እዩ ዝጅምር ኩሉ። ስለዚ ገሊኡ ብዙሕ ተሰሪሑ ከሎስ እንደገና ናብ ሓድሽ ድኻምን ናብ ሓድሽ ፃዕርን ይእቱ። እንተረኣኻዮ እቲ ናይ መወዳእታ ገምጋም ምስቲ ቀዲሙ ቀሪቡ ዝነበረ ገምጋም ዝመሳሰል ናይ ቃላት ለውጢ፣ ናይ ገለ ኣተሓሳስባታት ለውጢ እንተዘይኮይኑ ዝመሳሰል ኮይኑ ኢኻ ትረኽቦ። ስለዚ እንታይ እየ ዝብል ኣብኡ፣ ንሕና እተን ውድባት ኮነ ዋላ እቶም ንምቅርራብ ፎረምስ ዝቖሙ ቅድሚ ሕጂ እንታይ ተገይሩ ነይሩ ኢልካ ምርኣይ የድሊ እዩ። ከምዚ ኣብ ኢንጂነሪንግ reinventing the wheel ኣየድልን እዩ ዝበሃል፣ ከምኡ ሓንቲ መርኮርኮር ተሰሪሓ እንተላሲ ሓድሽ ዲዛይን ወይ ከዓ ሓድሽ ኢንቨንሽን ኣይኮነን ዘድልያ። ዲዛይን እኳ ከተመሓይሻ ትኽእል ኢኻ ማለት እዩ። እታ ካልኣይቲ ነጥቢ ካብ ተስፋይ ዝቐረበት ኣገዳሲት ዝነበረት እንታይ እያ? ምትእምማን ፅቡቕ እዩ ኢልና ኣለና። እዚኣ ካብኣ ከዓ ብዝተሰማማዕናሉ ነገር ምቕያድ ትብል ነጥቢ ፅብቕቲ ነጥቢ እያ ማለት እዩ። እንድሕር ተሰማሚዕናሲ ነኽብራ ኩልና። እንድሕር ተሰማሚዕናላ፣ ዘይተሰማማዕናላ እንተለና ማለሽ ማለት፣ እንድሕር ተሰማሚዕና ግን ኩልና ከነኽብር ኣለና ማለት እዩ። ካብ ናይ ኣብርሀ ዝመፀት ሓንቲ ብብቕዓትን ውክልናን። እዚአን ብቕዓትን ውክልናን ጎኒ ጎኒ ከይደን ክኸዳ ዘለወን ተደላይነት ኣለወን። ከም ስምዒት፣ ከም ድልየት እንተኮይኑ፣ ዝኾነ ሰብ ብብቕዓት ክንብል ፅቡቕ እዩ። ግን ነቲ ብቕዓት ዝዕቅኖ መን እዩ ዝብል ውክልና የምፅእ ማለት እዩ። ብዓይኒ መን እዩ እቲ ብቕዓት? መልትካል የብልናን ብቕዓት ዝመዝን። እዚ ንርኣዮ ንሕና ምእንቲ ኣብ ቃላት ክስታይ ከይንኸውን ማለት እዩ። ካልኣይሲ ሓደ ዓብ ሰብኣይ የዕልሉኒ ነይሮም። ካብዚ ሕጂ ዘለኹም ሲ እቲ መጀመርያ ፓርላማ ምስ ቆመ፣ ናይ ኤርትራ ፓርላማ ምስ ቆነ ኣብ ግዜ ፌደሬሽን ሓንቲ ክትዕ ዝነበረት መን ኢና ንሸይም ማለት ኣብቲ ታሕተዎት ኣካላት ማለት እዩ። መን እዩ እቲ ኮሎኔል ዝኸውን? መን እዩ እቲ ሜጀር ዝኸውን? መን እዩ እቲ ኣብ ናይ ፀጥታ፣ ኣብ ናይ ሙኒሲፓሊቲ፣ ኣብ ገለ? እዚ ሲ እንታይ ኢልና፣ ኦኬ፣ ብሕጂ ትምህርቲ ዘለዎ ፊደል ዝቆፀረ እንድሕር ኢልና፣ ዋ፣ እቲ ፊደል ክቆፅር ዕድል ዘይረኸበ ኸ ናይ ገጠር ሰብ ከ? ሕጂ እንታይ ጌርና ይብሉ ማለት እዩ። ኦኬ፣ ካብ ኩሉ ነምፅእ፣ እቲ ብቕዓት ነጥርዮ። ንኣብነት እንድሕር ሓደ ወታደር ጌርናዮ፣ ድሕሪ 2 ዓመት ኣብታ ናይ ወታደር ባዕሉ ትምህርቲ ክኸውን እዩ። በታ ተመክሮ እንድሕር ማዕቢሉ፣ እዚ ወታደር እዚ ናብ 10 ሓለቓ ድዩ ናብ ሜጀር ክሰግር ከሎ፣ ደሞዙ ከዓ መሓየሽ ኣሎ፣ ደቁ ከዓ የምህር ኣሎ። In the process እቲ ብቕዓት ናይ ኩሉ ከዓ ክመፅእ ይኽእል እዩ። ስለዚ ውክልናስ ንሪኣ ነርና ኢሎምኒ ማለት እዩ። ከምኡ ከዓ ኢንፎርሜሽን ኣይነበረንን ማለት እዩ። ከምኡ ፖሊሲ ከም ዝነበረ ካብ ኩሉ ኤርትራ፣ ካብ ከበሳ፣ ካብ መታሕት፣ ካብ ምብራቕ፣ ካብ ምዕራብ፣ ካብ ክርስትና፣ ካብ ምስልምና፣ ካብ ኩሉ ሲ ኣብቲ ኣድሚኒስትራቲቭ ኦርጋንስ ከነእቱ ክንክእል ኣለና። ኣብ ናይ ውሳኔ ዝገብሩን ኣብ ናይ ውሳኔ ዘተግብሩን ክንገብር ኣለና ምባሎም ኣወንታዊ ነይሩ። ነዚ ኢና ኣብ ግምት ከነእትዎ ዘለና ሕጂ ማለት እዩ፣ ብቕዓት ክንብል ከለና። እምበር ሓቂ እዩ፣ 60 ዓመት ሃኒፅናሉ ተንኸውን ሕጂ ኣብ ብቕዓት ጥራሕ ምተመኮስና ነርና። ግን ሕጂ ነታ ብቕዓት ኳሊፋይ ክንገብራ ክንግደድ ኢና። መን እዩ ብቑዕ ብዓይኒ መን ትብል ነገር ኣብ ግምት ስለ ነእቱ፣ ነዚኣ እያ እታ ውክልና ትኣቱ። ግን ከማን ኤክስትሪም ዝኾነ ኣተሓሳስባ ከዓ ክንህልወና የብሉን ማለት እዩ። ስለዚ ብኡ እየ ሓደ ኣብ ቅድሜና ብድሆ ኣለና፣ ስራሕ ኣለና ኣብ ቅድሜና። እዚ ስራሕ እዚ ከዓኒ ኣበየነይቲ እያ እታ ኢንተርሴክሽን ፖይንት ብቕዓትን እቲ ውክልናን ማለት ብቕዓትን ውክልናን ዝራኸባላ ኢንተርሰክት ዝገበራ እታ ኣይዲየል ፖይንት ሲ ኣበይ እያ ዘላ ኢልናስ ከናድያ ኣለና ማለት እዩ። ከምዚ ግዝኣት ሕግን ዴሞክራሲን ማለት ሲ ፍሪ፣ ኩሉ ነፃ፣ ሰብ ድላዩ ክገብርን ሰብ ድላዩ ንኸይገብር ከዓ ግዝኣተ ሕጊ ማለት ድላይካ ምግባር ማለት ሲ ነቲ ካልእ ብፃይካ ምጉዳእ ማለት ኣይኮነትን እንድያ እታ ዴሞክራሲ ትብል። ኣበይ እየን ዝራኸባ? ፍሪደም ኤንድ ዲሞክራሲ። እዚኣ እንድሕር ባላንስ ክንገብራ ክኢልና ትዕወት ኢኻ፣ ንቕድሚት ትኸይድ ኢኻ። ንዓና ከዓ ሕጂ ውክልናን ብቕዓትን ባላንስ እንድሕር ጌርናየን እሞ ከዓ ምትእምማን ከምዚ ዝተባሃልኩሞ እንድሕር ጌርና ነቲ ተመክሮና ተመሊስና ርኢናዮ፣ ኣይ እዚኣስ ኣይንድገማ እንድሕር ክንብል በቂዕና፣ ድሕሪኡ እታ ናብ ግርማይ ዝበላ ጽቡቕ ገይሩ እሞ ደምደምታ ገይሩልና ኣሎ። እታ ጎልደን ሚንስ ናይ መነባብሮናን ናይ ሓባራዊ ስራሕናን ክንብል ይቐንየልና። ንሕና ከም EPDP ከም ፖለቲካዊ መስመር ክንሪኦ ከለና ሶሻል ዴሞክራቲክ ፖለቲካዊ መስመር ኢና ንብል ማለት እዩ፣ ወይ ሊበራል ሶሻል ዴሞክራቲክ ኢና ንብል። ናብ ህዝቢ ዘትኮረ፣ ህዝቢ ዝረብሓሉ ኢና ክንገብር ንደሊ። ነዚ ኩሉ ኣኮሞዴት ምእንቲ ክንገብር ከዓ ምስ ኩሎም እቶም መሳርሕትና ንዓና ፈተውትና እዮም። ኣብቲ ዲል ሜኪንግ መሳርሕቲ፣ ኣብቲ ብሓባር ምስራሕ መሻርክቲ፣ ኣብቲ ሪሶርስስ ናይቲ ሃገር ምክፋል መሻርክቲ ኮይና ኢና ንኣምን። ተስፋ ገብር ክንዕወት። ኣነ ኣብዚ ክዛዝም ዕድል ግበሩለይ፣ ይቐንየለይ። ብድሕሪ እዚ ንኣሚኖ ዕድል ክህቦ። ብጣዕሚ እየ ዘመስግነኩም። ጽቡቕ መዓልቲ ውዒልና ኢለ ኣምን ማለት። Thank you, thank you ተጋዳላይ ተስፋይ ደጊጋ። ናይ ብሓቂ ነቲ ንሎም ምሸት ዘዳለናዮ ኣረኣእያ EPDP ወይ ሰልፊ ዲሞክራሲ ህዝቢ ኤርትራ ዘቕረብካዮ መግለጺ ይኹን ወላ እውን ነቲ ዝቐረበ ሕቶታት ዝሃብካዮ መልሲ ብጣዕሚ ዝነኣድ ዝኾነ ትሕዝቶ እዩ ነይርዎ። ብሽመይን ብሽም ኩሎም ብጾተይ ልባዊ ምስጋና ነቕርበልካ። ካብቲ ዝበልናካ ግዜ ንላዕሊ እውን ሰዓት ዝያዳ ሒዝናካ ኣብዚ ገዛ ልሙድ እዩ። Thank you very much። የቐንየልና ክቡር ተስፋይ ደጊጋ። Thank you። Thank you, thank you። የቐንየለይ ኩልኹም። ኦኬ፣ ከምቲ ልሙድ ኣብቲ ናይ ገምጋም ምግባርን እቲ ናይ ደርደሻ ኢልና ንገልጾ ኣብኡ ክንቅጽል ኢና። ተስፋይ ክትከይድ ትኽእል ኢኻ ወይ ከዓ ንዕድል ተለካ እውን ትሰምዕ ትኽእል። ኦኬ፣ ኣነ ክኸይድ ሕጂ ቁሩብ ግዜ ከይዳትኒ ኣላ መዓልቲ። Thank you። ንዓኻትኩም ወጊሕኩም ንዓይ ከዓ ትመስየኒ ኣላ ሕጂ። ኦኬ። أبو ناصر، نوقف البث.